سبحان الله بكرة وأصيلا. لا إله إلا الله وحده، صدق وعده، ونصر عبده، وأعز جنده، وهزم الأحزاب وحده. لا إله إلا الله. الله أكبر، الله أكبر، الله أكبر. لا إله إلا الله. الله أكبر، الله أكبر، ولله الحمد. الله أكبر، الله أكبر، الله أكبر. لا إله إلا الله. الله أكبر، الله أكبر، ولله الحمد. الله أكبر، الله أكبر، الله أكبر. لا إله إلا الله. الله أكبر، الله أكبر، ولله الحمد. الله أكبر كبيرا، والحمد لله كثيرا، وسبحان الله بكرة وأصيلا. لا إله إلا الله وحده، صدق وعده، ونصر عبده، وأعز جنده، وهزم الأحزاب وحده. لا إله إلا الله. الله أكبر، الله أكبر، الله أكبر. لا إله إلا الله. الله أكبر، الله أكبر، ولله الحمد. الله أكبر، الله أكبر، الله أكبر. لا إله إلا الله. الله أكبر، الله أكبر، ولله الحمد. الله أكبر، الله أكبر، الله أكبر. لا إله إلا الله. الله أكبر، الله أكبر، ولله الحمد. الله أكبر كبيرا، والحمد لله كثيرا، وسبحان الله بكرة وأصيلا. بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. تقبل الله منا ومنكم صالح الأعمال. ዒድ ሙባረክ። ኩልኹም ተስፋ ይገብር ብጽቡቕ ግዜ እንዳሕለፍኩሞ ትህልዉ። በርዱ ከልዓዳ ኣይትሓዙለይ ደንጉየ መጺአኩም። በርዱ ቴክኒክ ኣቢኒ እንድዒ ሕጂ ከማን ኣለኹም ኣየለኹም ኣይረኣየንን ዘሎ። እስከ በዚ ክርእዮ እየ ማለት እዩ። እንሻኣላህ ይህሉ ክኸውን ተስፋ ይገብር። ኦኬ፣ ኣሎ፣ መጺኡ ኣሎ ማለት እዩ። ሼር በልዎ ኢኹም። ከምዚ ዓንቶ ተሰማማዕናዮ ሼር በልዎ ኢኹም። ቆጸሮ ክንሕዝ ከለና በስ ኣነ ቆጸሮ ዘይኽብር ኮይኑ ረቢ ይሳምሐኒ። እንሻኣላህ እስከ ኣብዚ ኣብቲ ፌስቡክ ኣይረኣይን ዘሎ ከም ዘለኹም ግን በዚ ይነግረኒ ኣሎ። እንሻኣላህ نحبك في الله ሳልሕ፣ الله يعطيك العافية، بارك الله فيك. ዒድ ሙባረክ ኩልኹም ትብሉ ኣለኹም። ሎማዓንቲ ሕጂ ጠብዓን ናይ ሙዓየደ ስለ ዝኾነ ድሩስ ኣይኮነን ናይ ሎማዓንቲ። ናይ ሕጂ፣ ከምቲ ረኣኹሞ ርእስቲ ማለት እዩ፣ መን እያ ሱዓድ? ብዛዕባኡ ኢና ክንዛረብ። ወጠብዓን ሕቶን መልስን መፍቱሕ ክኸውን እዩ። ኩሉ ሰብ እንዳደወለ በቲ ሙዓየዳ ምሳኻትኩም ዒደይ ከሕልፎ ስለ ዝደለኹ ኣህለን ወሳህለን ፊኩም። ካልኣይ ከዓኒ ቁሩብ ታሪኽ ናተይ ክትፈልጡ፣ ለኣኑ ብዙሕ ሰብ ስለ ዝሓተኒ ማለት እዩ። ሓደ ይርኢ ኣለኹ፣ እሱ እንድሕር ኮይኑ ምሳይ ኣብዚ ተማሃራይ ኣብ ጂምናስዮም ዝነበረ፣ ኣለኺ ኡስታዛ። ኦኬ፣ ባረከላ ፊኩም። እስከ እቲ ሰብ ዝጋብ ዝኣቱ፣ እንሻኣላ ቁሩብ ክኣቱ፣ ማዓይኑ ቆጸራ ጌርናሉ ነርና፣ ሕጂ መጽእ ይኸውን እንሻኣላ ተዓላ። ጠይብ። ከመይ ሓልፍ ኣሎ ዒድ? ጠብዓን ኩሉ ሰብ ኣይኮነን ዒድ ብሓንሳብ ዝበጽሐሉ። ኦኬ። ተማም፣ ኣብ ክልቲኡ ጽቡቕ ኢኻ ኣሎ። ሸር በልዎ እሞኒ። ሸር በልዎ። ተቀበለ ላሁ ሚና ወሚንኩም ሳሊሕ ኣልኣዕማል። ብጣዕሚ እየ ዘመስግነኩም። ዓንተ እውን ኣትየ ነይረ። ዓላ ኣሳስ እዚ ቆጸራ እዚ ክሕዝ ማለት እዩ። ደርደሻ፣ ሓትኩን ደርደሻ ጀሚላ። ስእሊ ዝረኣኹሞ ጠብዓን ካብ መጀመርታ ዝገበርክዎ ሓደ ሓደ ኣጋጣሚ ሕጂ ዝዘከርክዎ እየ ከማነይ ንሱ። ካብ መጀመርታ ፕሮግራም ዝገበርክዎ ተዘኸውን ዝሓሸ ምገበርክዎ። በስ ኣጋጣሚ ትዝ ኢሉኒ ሲ ሓደ ሓደ መዓይኑ፣ እቶም ስእሊ ሓራም ዝብሉ ንዖም፣ እንሻላህ ያዕኒ ማይረክዙ ዓለይና። ላኪን፣ الصور أصبحت جزء من حياتنا كلهم ኣለኹም። ኦኬ። እቲ ጠብዓን ተዓሊጉ ዝነበረ ስእሊ ብዛዕባኡ ክነግረኩም ቁሩብትለይ። እስኪ ኣብዚ ስእለዮ ስለ ዘለኹ ተመሊሰ ኣየናይ ናይ ስእሊ እየ ገይረ ክነግረኩም። ጠብዓን፣ እቲ ኣብ ማእኸል ዘላ፣ ቆልዓ መንጎና ማለት እዩ። ንእሽተይ ሓወይ እዩ። ናይ ገዛና ሕሳስ ልደ ዓብድልዓዚዝ ሽሙ ንእሽተይ። ሕጂ ጠብዓን ዓቢ እዩ። እቲ ዕማማ ገይሩ ኸ ኣቦይ ማለት እዩ። ዓብዱ ሸኽና ይበሃል። ክፍለጥ ከሎ ዓብዱ ሸኽና ይበሃል። እቲ ኣብ ምሳና ዘላ ከዓኒ ኣደ እያ። ደሓር ከዓኒ እቲ ድርዕ ዝረኣኹማ ናይ ጃምዓተ ዘርቃ ኣልኣህልያ ሸሪዓ ተማሃርኩሉ። እዚ ከዓኒ ተሸሊመ ጠብዓን ሓንቲ ካብቶም ኣዋኢል ወፂአ ኣብቲ እዋንቲ፣ ናይቲ ዓላማታት ወከማን ናይ መስራሕያ ጽሒፈ ነይረ። ብኡ እውን ኣቢለ ማለት እዩ። ካልኣይ ከኣ እቲ ስእሊ ማእኸል ዘሎ ከዓኒ በርዶ ኣነ፣ ሱዓድ ዓብዱ ብዓረብ ተጻሒፍዎ ዘሎ ተኸሩጅ ማለት እዩ። ሽዑ ሸሪዓ ክኽረጅ ከለኹ ምን ድምኑ ኣብቲ ከኣ ከመይ ንእሽተይ ከም ዝነበርኩ ከርእየኩም። ኣብቲ ጠብዓ ቆልዓ እየ ነይረ። ካብዚ ስቕ ኢለ ኣብ ቀረባ ዝረኸብክዎ ማለት እየ። ካልእ ስእልታት ነይሩ ሰራሕተን ከርእየኩም ዝደለኹ ናይ ስዊድን ጂምናስዮም ዝወዳእኩሉ ማለት እዩ። ሕጂ ብኸምዚ ገይረ ከርእየኩም ምናልባት ተኽኢለ ጽቡቕ እዩ። እስከ ተተራእየኩም እንሻኣላህ ተዓላ። እዚ ረኣይዎ። እዚ ጂምናዝዮም ክውድእ እንከለኹ ኣብዚ ዓዲ ማለት እዩ። ኣነ ሓንቲ ሙሓጀባ እየ ዳርጋ ኣብቲ ቤት ትምህርቲ ብምሉእ ነይረ። ጓለይ ጓል ዓመት ነይራ። ትሪእዋ ኣለኹም፣ ጥጦ እንዳጠበበት ከምዚ ኢልና ወፂና። እቲ መጀመርታ መሓጀባ ኮይነሲ ከመይ ጌርኪ እንታይ ክትክደኒ ኢኺ ብጣዕሚ ጨኒቕዎም። ከመይ ጌርኪ ደኣ፣ ክትምረቂ ኢኺ ገሊኦም እንታይ ሽግር ኣለዎ ኢለዮም። ድሕሪኡ ጻዕዳ እንዲኻ ትኽደን፣ ጻዕዳ ክዳን ነዊሕ ኣስፊሓ ወይ ሰፊለይ፣ ንፉዕ እዩ ነይሩ። ሰፊለይ ቆቢዕ ገይረ ብልዕሊ ሕጃብ፣ ወፅየ ማለት እዩ። ድሓር ኣብዚ እዋን እዚ ጠብዓን፣ ኣብ ጋዜጣ ወፅየ ነይረ ከማነይ። ሓደ ካብቲ ሙሂም እዚ፣ ኣብዚ ኸኣ ጠብዓን ኣደይ ነይራ፣ ኣላህ ይርሓምሃ። شخصية مهمة في حياتي طبعا، زي أي واحد، الله يرحمها. ቦርድ ብዝሳ ማለት እያ። እዚ ኣብ ቴንስታ ጂምናዝዮም ይበሃል፣ ኣብ ስዊድን እዩ። ኣለኹም ዶ ትከታተሉ ዘለኹም? ኦኬ። ካልእ ኸይናይ ከርእየኩም ደልየ ነይረ። ኣብዚ ኸኣ ጠብዓን፣ እቲኣ ዓባይ ጓለይ ማለት እያ፣ ጓል 26 ዓመት ከለኹ ሲ ኣርባዕተ ቆልዑት ወዲአ ነይረ ማለት እዩ። ይረኣየኩም ኣሎ? ኦኬ። ድሓር ካልእ ኣየላይ ነይሩ። ኣብዚ ኸ ጠብዓን ንሕና፣ ክሕክየልኩም እየ። ጠብዓን ስእሊ ረኣይዎ እሞ ሕጂ ንምንታይ እቲ ታእሽሙ ዳሕራይ እውን ክዕለኩም እየ። ኣብዚ ምስቲ ኣክባል ክላሰይ ማለት እዩ ነይሩ። ኦኬ፣ ይኣቱ ዶ ኣሎ ሰብ? ኦኬ፣ ይኣቱ ኣሎ ሰብ ሕጂ። ተማም። ካብ ምንታይ ኢና ክንጅምር ሕጂ? ክትድውሉ ኢኹም ጠብዓን። በስ ኣነ ጠብዓን ክገልጸልኩም እየ። ይምኪን ሓቲትኩም እውን ትኾኑ ትህልዉ ኣብዚ። እንታይ እዩ ሙናሰባ እዚ? ያዕኒ ሙምኪን ትብሉ ሰባት ሕጂ ሲ እንታይ እሞ ኣገዳሲ ንዓና ሲ፣ ብዛዕባ ናሃትኪ ገሊጽክልናስ እሽ ልሙሂም ኢልኩም ክትሓቱ ትኽእሉ ኢኹም። ኣነ ስለ ኣገዳሲት ሰብ ስለ ዝኾንኩ ኣይኮንኩን ክገልጸልኩም ሓሲበ። ኣወለን፣ ከምቲ ዓንተወ ዝበልኩኹም ማለት እዩ፣ ዝኾነ ሰብ፣ ናሃተይ ኢልካ ሰብ እንታይ ሽሙ እሞ ብሕልፊ ከዓኒ፣ ብብዙሕ ብሕልፊ ንደቂ ኣንስትዮ ማለት እዩ፣ ብሕልፊ ንደቂ ኣንስትዮ፣ ብሕልፊ ንሸባብ፣ በቲ ኣነ ተመክሮ ዘሕለፍክዎ፣ ቀድ የንፋዕ፣ ክነፍዕ ይኽእል፣ ዘይክነፍዕ ይኽእል እዩ ጠብዓን፣ እቲ ኣነ ሓሳብ ናሃተይ። ወኣነ ካብ ቅድም ኣትሒዘ ከማነይ፣ ምኽንያቱ፣ በቲ ትገብሮ ናይ ዳዕዋ ነገርሲ ብዙሕ ነገር ክተትርፎ። እዚ ጽባሕ ንግሆ ወላ ነቲ ናተይ፣ ደቀይ ድዮም፣ ደቂ ደቀይ ድዮም ነቲ ዘሎ ጀነሬሽን ዝመጽእ ሲ፣ ንሕና ከሙስሊሚን ከመይ ጌርና ኢና ኣብዚ መጺና? እንታይ እዩ፣ ያዕኒ፣ እሽ ልሙናበሳት ከመይ ጌርካ ኢኻ? ምኽንያቱ ብዙሕ ሰብ ዝሓተካ ሓደ ሓደ ሰብ ኣሎ ኣጥቢቑ ዝሓትት። ከመይ ኮይኑ ከምዚ ናትኪ? ሙሽ ዶ ንኢ፣ ያዕኒ፣ እቲ ኣስላማይ፣ ወላ እቲኦም ስዊድን ከማነይ፣ ስብሓንላ፣ ክረኽቡኒ ከለዉ ኩሉ ግዜ ይሓቱኒ ማለት እዮም። ያዕኒ፣ እቲ ናተይ ፐርሶናሊቲ ካብ ምንታይ ተበጊሱ እዩ ከምኡ ኮይኑ? ካብ ምንታይ እዩ ከምኡ ኮይኑ ኣተሓሳስባ ዝብል፣ ካብ ሓለፍተይ ይኹን ኣብ ስራሕ ይኹና ወይ ካልእ ይኹን። ያዕኒ፣ ኣነ ዘይ ኣይ ዋሕድ ከምቲ ካልእ ሰብ ማለት እዩ። ላኪን እንድሕር ኣብ ብዙሕ ሰብ ትበል ኮንካ፣ ናይ ግድን እቲ ሰብ ክፈልጥ ይደሊ፣ መን እዩ፣ መን እዩ እዚ ሰብ እዚ፣ እንታይ እዩ? ድሓር ኣነ ንብዙሕ ሰብ ኩሉ ግዜ ከምዚ፣ እንታይ ክብለኩም፣ እዚኣ ካብዚኣ፣ እዚኣ ካብዚኣ፣ እዚ ከምዚኣ ስለ ዝበሃል ብዙሕ ግዜ፣ ኣነ ኩሉ ግዜ ናሃተይ፣ ኣነ ባዕለይ መን ምዃነይ፣ እንታይ ምዃነይ ካባይ ክሰምዕ ይደሊ ማለት እዩ። ድሕሪኡ እቲ ካልእ፣ ብኻልእ ዝሰምዖ ከዓኒ ከም ድላዩ፣ ተደልዩ ይቕበሎ፣ ተደልዩ ኣይቅበሎን፣ ናሃቱ ምርጫ ኸውን ማለት እዩ። ኣነ ግን፣ ኣነ ከምቲ ኣነ ነብሰይ ትርድኣኒ፣ ከመይ ኮይነ፣ ንምንታይ ኮይነ ግን ከፍልጠኩም ይደሊ ማለት እዩ። ኦኬ፣ ኣበይ ኣለዋ በዓል ሜሪ፣ በዓል ኣልማዝ ኣቲኽን ዶ ንኢ? እስከ ደውላ እንድሕር ኣቲኽን ኮንክን። በኖት ኩልኻትክን ኣለኽን? ኣልማዝ ኣለኺ? እስከ ደውሊ። ሙዓየደ ኢልክባ ደውሊ፣ ዓንተወ ደዊልኪ ነይርኪ። ወላ እስኪ ጅምረልኩም ስቕ ኢለ ክዛረብ። ጠይብ፣ ደሓን ኣነ ንእሽተይ ክብል እሞ ደውሉ ኢኹም። ኣብ መንጎ ደውሉ። ቴሌፎን ደውሉ ኢኹም፣ ብመሰንጀር ደውሉ። ብቐዳምነት እቲ ወዲ ሰብ ኩሉ ግዜ፣ እቲ እስልምና፣ ኣልሓምዱሊላህ ዓላ ኒዕመት ልእስላም፣ እቲ መሰረትካ፣ እቲ ኣስልኻ፣ እቲ ቋንቋኻ፣ ኩሉ ነገር፣ ረብል ዓለሚን ንወዲ ሰብ ኣኽቢሩሉ ማለት እዩ። ኣላህ ስብሓን ወተዓላ እንታይ ኢሉና? ወኸለቅናኩም ምን ዘከሪን ወኡንሳ ወጀዓልናኩም ሽዑበን ወቀባኢለ ሊተዓረፉ ኢነ ኣክረመኩም ዒንደላሂ ኣትቃኩም። እዚ ቃዒዳ ናይ እስልምና ማለት እዩ። ድሕሪኡ ወዲ ሰብ እቲ ዝዓበየሉ ጽልዋ ይገብረሉ፣ እቲ ኣተሓሳስብኡ ካብቲ ከባቢ ዝመጽኦ ጽልዋ ይገብረሉ። ያኒ ኣነ ዳኢመን፣ ዳኢመን እቲ ንዓኻትኩም ክበጽሓኩም ዝደሊ ቀንዲ እቲ እስልምና ጀማል ልእስላም ከመይ ምዃኑ፣ ጀሚል ምዃኑ፣ ቀሊል ምዃኑ፣ ዓንተዎ ኣብ ዝሓለፈ ኣብቲ ናይ ዓንተወይ ኣትየዮ ዝነበርኩ ኢላትኒ መን እያ፣ ምን ኣልኣኸዋት፣ ያኒ ኣነ ንዓኺ ደስ ይብለኒ፣ ለኣኑ እንቲ ዲን ወሰጥያ ስለ ዝኾንኪ። ኣነ ኢለ ኣነ ኣይኮንኩን ወሰጥያ። እንታይ ደኣ እስልምና ንባዕሉ ዲን ልወሰጥያ እዩ። እስልምና ንባዕሉ ዲን ራሕማ እዩ። ሰብ ብዙሕ፣ ስለ ሓቂ ዲን ስለ ዝኾነ ብዙሕ ስለ ዘካፍኦ፣ ወላ ካብቲ እስላማይ የካፍኦ፣ ወላ ካብቲ ጸላኢ ስለ ዘካፍኦ እምበር፣ እስልምና ቀሊል ሃይማኖት፣ ሙሪሕ ዝኾነ ሃይማኖት፣ ኩሉ ነገር ዝርድኣልካ፣ ናይ ውሽጥኻ ዝርድኣልካ፣ ናይ ደገኻ ዝርድኣልካ፣ ለኣኑ ረብል ዓለሚን ስለ ዘምጽኦ ማለት እዩ። ረብል ዓለሚን ቁርኣን ስለ ዘውረዶ፣ ኩሉ እቲ ናህና ሓጃት፣ ሓጃት ልኢንሳን ዝርድኣልካ ማለት እዩ። እቲ ኩነታትካ ዝዓበኻሉ ድዩ፣ ዘሕለፍካዮ ድዩ፣ እቲ ሽግርካ ድዩ፣ ኩሉ ዝርድኣልካ ማለት እዩ። ፈብታሊ ኣነ ክምለስ እንድሕር ኮይነ ማለት እየ፣ ኣነ ካብ መዋሊድ በቲ ናይ ዓድና ማለት እዩ፣ ብናይ ኢትዮጵያ ወይ ድማ ብናይ ዓድና ኣቋጻጽራ 1962 እንድዩ፣ ብኤሮጳ 1969 እዩ። ኣብ ወረቐተይ ግን 68 ይጽሕፍ፣ 1 ዓመት፣ 2 ዓመት፣ ምሽ ሙሂም፣ ከምኡታት እየ ተወሊደ ማለት እዩ። ኣነ ክውለድ ከለኹ ካብ ፋሚሊ፣ ያዕኒ ኣቦና ኣብቲ ኣብ ኣደይ መጀመርታ ሰበይቲ እያ ነይራ። እንደገና ካልኣይቲ ሳልሰይቲ ነይረንኦ፣ ግን ካብቲኦም ኣነ ኣሕዋተይ ደቂ ኣቦይ ደቂ ኣደይ ማለት እዮም። ኣነ መበል ክንደይ ክኸውን ኣለኹ መስለኩም? 11 ወሊዳ ኣደይ፣ ኣላህ የርሓምሃ። ክልተ ሞይቶማ ቅድሚ ንሕና ምዕባይና ማለት እዮም፣ በናእሽቶኦም ብቆልዕቶም። ድሕሪኡ ብታሕቲ ሲ ካብቲ ቦኽሪ ጀሚርና ትሽዓተ፣ መበል ክንደይ ኣነ መስለኩም? መበል ሻብዐይቲ፣ መበል ሻብዐይቲ ኣነ። ድሓር ክልተ ኣለዉ ብትሕተይ ማለት እዩ። ሓደ ኣብ መንጎ ኩሉ ግዜ ዘልዕሎ ናስር ኣላህ የርሓሙ ሓወይን ኣብ መንጎናን ሓደ ቆልዓ ነይሩ ማለት እዩ። ኣልሙሂም ኣነ መበል ሻብዐይቲ እየ። ወመጠረሽታ ከዓ እዚ ኣብ ምሳይ ዘሎ ስእሊ ዝረኣኹሞ ዓብደልዓዚዝ ሽሙ፣ ኣብ መንጎና ከዓ ሓደ ኣሎ ማለት እዩ። ጠብዓን ኣነ ሓንቲ ጓል እየ ንቤተሰበይ፣ ንኣቦይን ነደይን። ክልተ ጓላት ወሊዳ ነይራ ኣደይ። ናይ ኣደይ፣ ኣደይ ሙሂማ ጅደ ፊ ሓያቲ። ሓትና እንታይ ትሕክየለይ መስለኩም? ብቆልዓ እንኮላ ጋና ንእሽተይ ከላ እንታይ ኢላ ተመንያ መስለኩም? ኣነ 11 ቆልዑ ክወልድ እየ ኢላ። 11 ቆልዑ ክወልድ እየ፣ ክልተ ክሞቱ እዮም፣ ኩላቶም ኣወዳት ክኾኑ እዮም፣ ሓንቲ ጓል ክትተርፍ እያ። እቶም ኣወዳት ከኣ ዕዘዲን፣ ሸሃበዲን፣ ነስረዲን ኢለ ክጽውዖም እየ፣ ከምኡታት ትብል ነይራ ኢሎማ። ብቆልዓ ንእሽተይ ከላ፣ ስብሓንላህ፣ ብሓንሳብ መሓዙታ ቆልዑት ኮይነንሲ ከምኡታት ይምነያ ነይረን። እቲኣ ሓትነይ እዚ ኩለን ተመነይኦ፣ ናይ ኩለን ከኣ ኣብ ሓቂቃ ኮይኑ፣ ስብሓንላህ። ሕጂ ካብ ኣሕዋተይ ኣሕመድዲን ኣውፂኣ፣ ነስረዲን ኣውፂኣ፣ ጣሃኑር ኣውፂኣ፣ መሓመድ ብርሃን፣ ያዕኒ ኩሉ ተፈላለየ ሽማት ማለት እዩ። ሕጂ ኣቦና ምስኣ እንዳሃለወ ግን ካልእ ኣንስቲ በርዱ ተመርዕዩ፣ ክልተ ተመርዕዩ ማለት እዩ። ብሓደ ይወልዳ ነይረን ኩላተን። ፈኣነ ስብሓንላህ ዝገርመኩም ከመይ ተቐይረ፣ እዚ ናይ መውዱዕ ናይ ሎማዓንቲ ዒድ እዩ፣ ክንክደለን ኣይንደልን ንኣንስቲ ከይኮርያ፣ ግን እቲ ባክግራውንድ ክነግረን ስለ ዝደሊ እየ። ኣነ ከማይ ካልኣይቲ ሰበይቲ ምዕቃድ ገለ ዝጸልእ ኣይነበረን ክነግረክን። ምኽንያቱ ኣደይ ኩሉ ግዜ ስለ ትዛረብ ስለ ዝሰምዓ ነበርኩ፣ ደስ ስለ ዘይብላ ስለ ነበረ፣ ትኹሪ ስለ ዝነበረት። ሕጂ ብጣዕሚ እዩ ነቦይ፣ ከምዚ ትርእይዎ ኣቦይ ዓብዩ፣ ጠብዓን ብሓደ ከዓ ስለ ዘይዓበና፣ ምስኡ ብዙሕ ስለ ዘይዓበኹ ኣነ፣ ስለ ተፈላለዩ ንሕና ንእሽተይ ከለና ማለት እዩ። ያዕኒ ኣይተፋትሑን፣ ግን ብሓደ ኣይነበሩን። ንሱ ኣብ ትግራይ ነይሩ፣ ንሕና ከዓ ኣብ ባጽዕ ኣብ ኣስመራ ንብል ነርና ማለት እዩ። ያዕኒ ብዙሕ ግዜ ይመጽእ ነይሩ። ለኣኑ ንሕና ኣስለን ካብ ትግራይ ኢና። ጓል 4 ዓመት ከለኹ ካብ ትግራይ ወፂኤ፣ ጋና ሽዑ ኣይተፈለየን ነይሩ፣ ኢትዮጵያ ኤርትራ ኣይተፈላለየን ነይሩ። ብሓደ ስለ ዝነበረ ነስመራ ንባጽዕ ንመጽእ ማለት እዩ። ቆልዓ ከለኹ ትግሬ፣ ቋንቋ ትግሬ ማለት እዩ፣ ፍሊታንድ እንታይ እዩ ዝበሃል? ያዕኒ ብዘይ ጌጋታት ይኽእል ነይረ ንእሽተይ ከለኹ ኣብ ባጽዕ ከለና ማለት እዩ። ድሓር ካብ ባጽዕ ነስመራ ምስ መጸና ግን ትግርኛ ኮይኑ ማለት እዩ። እታ ዝኽእላ ትግርኛ። ትምህርተይ ዝመሃሮ ነበርኩ መድረሰት ድያ ኣልሓቅ፣ መድረሰት እንዳ ስታዝ በሽር ዝበሃል ማለት እዩ። ቀዳማይ ክፍልን፣ እስከ ካብ ሱዳን ይድውለልና ሓውና ምናልባት። ሰላም ዓለይኩም። وعليكم السلام ورحمة الله وبركاته. ናብ ላይፍ ትድውል ኣለኻ ረመዳን? ና፣ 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 ና። ኦኬ፣ ኣብ ላይፍ ኣለኹ። መዓየድ ኣሎ እሞ ምናልባት ናብኡ ኢልካ ከይትኸውን ኢለ። እሺ፣ خلاص. ኦኬ፣ ባረከላ ፊክ። خلاص، كويس، خلاص. كل عام وانت بخير. شكرا. تقبل الله. كل عام وانت بخير መልሓስና ለሚዱ። طيب. እዚ ሓውና ካብ ሱዳን ይባረከላ ፊ፣ ጀዛላ ኸይር። መድረስ እንዳ ስታዝ በሽር ማለት ትፈልጥዎ ኢኹም። እንዳ ስታዝ በሽር ኩሉ ዘይፈልጦ ሰብ ዳርጋ የለን። ኣብኡ እንታይ ነይሩ? መጀመርታ ኣዚለ ነይሩ፣ ድሓር ከዓ ኖርማል ትምህርቲ ነይሩ። ኣብኡ ዓረብኛ ትመሃር፣ ትግርኛ፣ ኣምሓርኛ ኩሉ ነይርዎ እዩ። እቲ ናይ ኣዚለ ከዓ ዝበዝሕ ዓረብን ቁርኣንን። ኣነ ካብ ብቆልዓ ኣትሒዘ ምስ ቁርኣን፣ مع إنه ሓፊዝ ኣይኮንኩን፣ ያዕኒ ካብ ሓደ ካብ ዝቐንአኒ ኣብ ህይወተይ ሕፍዝ ቁርኣን፣ ኩሉ ቁርኣን ምሕፋዝ ማለት እዩ። ላኪን ኣብ ቁርኣን ንመሃር ነርና ማለት ኢና። ሕጂ ቁርኣን እናተማሃርና ከለና ካብቶም ቀዳሞት እየ ነይረ በርዱ ሽዑ ከማነይ። ያዕኒ ቀልጢፈ ይሓፍዝ፣ ቀልጢፈ ምንባብ ይኽእል ገለመለ። ሕጂ ኣብ እንዳ ስታዝ በሽር ከዓ ቀዳማይ ክፍሊ ምስ ተማሃርኩ፣ ኣብ ክልተ ግዜ ኣብ ዓመት ይሓልፍ ነይረ። ናብ ካልኣይ ክፍሊ ምስ ሓለፍኩ፣ ጓል 10 ዓመት ነይረ ማለት እዩ። ሽዑ ንስዑድያ ኸድና። ብበዓል ከረን ጌርና፣ ብግመል ጌርና፣ በዚ ቀደም ዝሃድም ዝነበረ ርኢኹም ክንደይ ሰሓራታት ሓሊፍና። ኣነ ንዓይ ስብሓንላህ፣ ሹፉ ነሲብ ምዃን፣ እዚ ንእሽተይ ሓወይ ዝረኣኹሞ ኣብ ስእሊ ነደይ ንእሽተይ ቆልዓ እዩ ነይሩ ሽዑ። ሕጂ ምሳይ ሙተዓሊቕ ነይሩ። ኣነ እየ ዝሓዝሎ ነይረ፣ ኣነ እየ ዝሕዘላ ነይረ ኣብ ኣስመራ ከለና ማለት እዩ። ሕጂ ብጣዕሚ ምሳይ ሙተዓሊቕ ስለ ዝነበረ ምስ ክትከይድ፣ እንታይ እያ ክትከይድ ትወፅእ ዘላ? ንሰይቲ ሓወይ ክተብፅሓ ኣብ ስዑድያ ነይሩ ሓወይ። መርዓት ኮይና ንዓ ክተብፅሓ እያ ትኸይድ ነይራ። ሕጂ እንታይ ኢላ? እዚ ቆልዓ ኣብ መንገዲ ክርብሸኒ እዩ፣ ንዓኣ ለሚድዋ እዩ፣ ንዓይ ማለት እዩ። ስለዚ ምሳይ ክወስዳ ኣለኒ። ደሓር ከዓኒ ኣብኡ ክትገድፈኒ ኣይደለየትን፣ ሊኣስባብ ኡኽራ ትወስደኒ ምስኣ ማለት እዩ። ሹፉ፣ ስብሓንላህ፣ ነሲብ ከመይ ይኸይድ ማለት እዩ። ኣብ ስዑድያ ብሱዳን ጌርና ስጋብ ብሱዳን ንኣቱ። ኣብ ሱዳን ከዓኒ ጠብዓን ኣብዚ ናይ ላጅኢን ኣቲና። ሕጂ ኣነ እቲአን ቁሩብ ትሊ ዓረብ ዝኽእለን ዝነበርኩ ኣብ ተማሂርናየን ዝነበርና ኣብ ትምህርቲ ኣብ ኣስመራ ከለኹ ማለት እየ። ቀዳማይ ነገር እቲ ሸሃዳተይ ኩሉ ዓሊ እዩ ነይሩ። ኣብኡ እንዳተማሃርኩ ማለት እዩ። ኣለኒ ሰርቲፊኬት ኣለኒ ስጋብ ሎሚ ኩሉ ተቐሚጡ። መማህራነይ ብጣዕሚ ይፈትውኒ ነይሮም፣ መሓዝተይ ብጣዕሚ ይፈትዋኒ ነይረን። ኣነ እንዳ ቁርኣን ትረፊ ወላ ትምህርቲ ቤት ትረፊ ክትብለኒ ኣደይ ከላ ቆልዓ ክሕዘላ ብጣዕሚ እየ ዝሓርቕ ነይረ። ኣይፈትውን። ያዕኒ ኩሉ ሓያቲ ካብ ብቆልዓይ ኣትሒዘ ዝጀመረኒ እንዳ ቁርኣንን ትምህርትን ብጣዕሚ እየ ዝፈቱ ነይረ። ለኣስባብ ወላ ሓደ ሰብ ንዓይ ተማሃሪ ወይ ቅር ኢሉ ዝኽብክበኒ ኣይነበረን። ከምዚ ማንም ቆልዑት ዝኸዱ እንዳ ቁርኣን ኩላትና ብልዓክስ ጸወታ ንጸወታ ትፈቱ ክትጻወት ገለመለ። ግን ደርጊ ክኣቱ ከሎ ኣብ ኣስመራ ማለት እዩ ሽዕኡ እቲ ጦርነት ትሕቲ ዓራት ተሓቢእና እዚ ገለመለ እዚ ኩሉ ኣሕሊፈ ማለት እዩ ቅድሚ ምውፃእና ካብ ስዑድያ። ስብሓንላህ ኣለኹም ዶ ንኢ? ኩሉ ዓም ወንቱም ብኸይር። ሸር ሸር በሉ እስከ። ተውባኒ ከይሓልፈኩም ካብ መጀመርታ ምስኣቶም ክነብል ኢልና ኢና እኳ። ድሕሪኡ እቲ ጽልዋ ከመይ ሙሂም መስለኩም? ክምለስ ዝደለኹ ንምንታይ እዩ? ሕጂ ጋና ኣነ ኩሉ ግዜ ካብ ኣደይ ተፈላለየ ኣይፈልጥን። ኣደ ዓቢ ግደ ኣለዋ። ኣነ ኣደይ ዝሪኣ ኩሉ ግዜ ሰጋዲት፣ ሕጃባ ተኸዲና፣ ጾም ትጸውም፣ ቃዳ ትቐዲ፣ ድሕሪ ጾም ወላ ድሕሪ ሰላት፣ ያዕኒ ብጣዕሚ ኣብ በቲ ዲን ብጣዕሚ ኣብ እሰር ተኣሳሲራ ነይራ ማለት እዩ። ፕራክቲካሊ ትገብሮ፣ ምሽ ንዓይ ከምኡ ግበሪ፣ ስገዲ፣ ቅርኢ ገለመለ ትብለኒ ኣይኮነን። በስ ኣነ ከምኡ ይሪኣ። ሕጂ እቲ ናተይ ኢንተረስት ስለ ዝነበረ፣ ስብሓንላህ፣ እሳ ከዓኒ ነደይ ከኣ ጓል 8 ዓመት እያ ተመርዕያ። ሕጂ ብቆልዓ ተመርዕያ፣ እንዳ ሓሙኣት ስጋብ ትዓቢ ይጽበይዋ ማለት እዩ። ከምዚ ሕጂ ዓኢሻ ብንእሽቶኣ ተመርዕያ ኢሎም ጸዓዱ ዘካፍኡ ገለመለ፣ ሓታ ብደቂ ኣዴታትና ከማነይ ከምኡ ተመርዐዋ፣ ኣናእሽተይ እንከለዋ ተመርዐዋ ኣለዋ። ግን ዳሕራይ እዮም ዝረኽብወን ማለት እዮም። ኣብቲ እንዳ ቤተሰብ ከይዳ ግን ትዓቢ ምስኦም ማለት እዩ። ሕጂ ኣደይ ረቢ ይርሓመላ፣ ኣባሓጎይ ነቦይ ኣቦኡን ኣዲኡን ኣነ ይፈልጦምን እየ ጠብዓን፣ ሞይቶም ረቢ ይርሓመሎም። ኣቦይ ሼኽ እዩ ነይሩ። ንዕኡ ከዓ ኣቦና ዓብዱ ሸኽና ዝበሃል ሼኽ እዩ ነይሩ። ዕልሚ ነይርዎ፣ ላኪን ስጋብ ክንደይ እቲ ሰብ ይዕልም ነይሩ ግን ኣይፈልጥን። ኣልሙሂም እሱ ኣብ ገዛ እንከላ ቡን እንዳፍለሐት ይዕልመን ነይሩ። ንዓኣ ንሰበይቱ ማለት እዩ። ኩሉ ግዜ። ሕጂ ብኸመይ ኣነ ፈሊጠ? ኩሉ ግዜ ኣነ ብዛዕባ እቲ ዲን ክዛረብ ክጅምር ከለኹ ቆልዓ ኮይነ እንታይ ትብለኒ? ኪዲ እስኻ እንታይ ኣፍሊጡኪ? ኣቦይ ከምዚ እንድዮም ዓሊሙና። ሕጂ ኣብቲ ዕልሚ ናሃታ ግን ብዙሕ እስራኤልያት ዝበሃል ቅሰስ ኣለዎ። ቅሰስ ኮይኑ ንኣብነት ዓሊ ብን ኣቢ ጣልብ ከምዚ ገይሩ፣ ሰበይቱ ከምዚ ኢላ ኣይሰምዐቶን፣ ንፋጢማ ዘይኮነ ዘየለ ግን ኣሎ እዩ። ኣብቲ ኩቱብ እስራኤልያት ዝበሃል ስለ ዘሎ ከምኡ ትዕለም ነይራ። ላኪን መብዛሕቱ ግን ናይ ሶላት፣ ናይ ጾም፣ ናይ ገለ እቲ ቀንዲ ግን ብጣዕሚ እያ ተጥብቕ ነይራ ማለት እያ። ፈንዓይ ኣኪድ ተእሲር ገይሩለይ እዚ ሓደ በቲ ናይ ዲን ዝመፀ ማለት እዩ። እዚ ሕጂ ኣብቲ ኣብ ዓዲ ከለና ማለት እዩ። እቲ ቀንዲ ከዓኒ ዓቢ ሓወይ ኣላህ ይርሓሙ ትማሊ ኣልዒለልኩም ነይረ። እሱ ከዓ እቲ ሓላፍነት ናይ ኩላህና ናይ ኣሕዋቱ ዝሓዘ ማለት እዩ። ኣቦና ኣብ ትግራይ ስለ ዝነበረ እሱ ስለ ዘብለና እሱ ከዓ ካብቶም ኩሉ ግዜ ሶላቱ ዝፈቱ፣ ዲን ዝፈቱ፣ ኣብቲ ገዛ ሰብ ኩሉ ግዜ ጋሻ ክመፅእ እንከሎ ኣነ ቆልዓ ኮይነ ዝሰምዕ ብዛዕባ እስልምና፣ ብዛዕባ ዲን፣ ብዛዕባ ገለ እንዳተዘረበ እየ ኣነ ዝሰምዕ ዓብየ ማለት እዩ። ማዕ ኢኑ ንዒ ግበሪ ዝብለኒ ሰብ ኣይነበረን። ጋና ቆልዓ ኮይነ ወላ ንዒ ተሸፈኒ፣ ወላ ንዒ ስገዲ፣ ወላ ንዒ ገለ የለን። ኩሉ ግዜ ቁርኣን ክኸይድ ከለኹ መንዲለይ ከምዚኣ ምሽ ሕንቕ ኣቢልካ ተኣስራ ናይ ቀደም ዝክርዋ እንድሕር ኮንኩን ብሕልፊ እቲአን ናተይ ዕድመ ዘለዋ ይዝክራ ይኾና። እታ ስእሊ ኣጋጣሚ ረኸብኳ እምበር ኣላ ኣየውርዳን፣ ፍጹም ኣየውርዳን ነይረ። ኣልሙሂም እዚኣ ተማሂረ ማለት እዩ። ስለዚ እታ ናይ ዓዲ ተመክሮ ናሃተይ 10 ዓመት እየን። ኣብ ትግራይ 4 ዓመት፣ ኣብ ኣስመራ፣ ኣብ ኤርትራ፣ ኣብ ስዑድያ፣ ኣብ እንታይ እዩ ዝበሃል፣ ባጽዕን ኣስመራን እንዳበልና ከዓ 6 ዓመት። ስለዚ እዚኣ እታ ናተይ ናይ ዓዲ ኣይደንቲቲ ዝነበርኳ ትግራይ ኣይፈልጦን እየ ማለት እዩ። ትግራይ ዳሕራይ ምስ ዓበኹ ሕጂ እየ ከይደ እምበረይ፣ ጓል 4 ዓመት ምስ ወጻኹ ንስዑድያ ወጺአ፣ ጓል 10 ዓመት ኣትየ ስዑድያ። ስዑድያ ከዓ 5 ዓመት ተቐሚጠ። ስዑድያ ኣትየ፣ ሽዕኡ እቲ ናተይ ትምህርቲ ዝነበረ ናይ ግድን ንእሽተይ ስለ ዝኾንኩ ኣብ ናይ ንግሆ እየ ክኣቱ ዝግብኣኒ። ኣጋጣሚ ቤተሰብ ኣብቲ ናይ ማሕወል ኡምያ ዝበሃል ኣብ ናይ ዓበይቲ ይእትውኒ። ሕጂ እተን መማህራን ምስ ረኣያኒ ኩላተን ገሪምወን። እዚኣ ቆልዓ እዚኣ ንፍዕቲ እያ፣ ንእሽተይ እያ፣ ንምንታይ ኣብዚ ኣምፂኦማ? ኖ፣ እስኺ ናይ ንግሆ ክትቅየሪ ኣለኪ ይብሉኒ። ኣብ ስዑድያ ካብ ሳልሳይ ክፍሊ እየ ጀሚረ። ሳልሳይ ክፍሊ፣ ራብዓይ፣ ሓምሻይ፣ ሻድሻይ ተማሂረ፣ እዚአን ኣርባዕተ ማለት እዩ። ናብ ሻብዓይ ምስ ሓለፍኩ ናብ ስዊድን ይመፅእ። ኣብ ስዑድያ ጠብዓን ብጣዕሚ ኣስተፊደ፣ ብጣዕሚ ዝዝክሮ ማለት እዩ። እቲ ናይ ዓዲ ከምዚ ትፈልጥዎ እቲ ባህሊ ይኹን እቲ ልምዲ፣ ኩላትና፣ ሽዑ ኢትዮጵያ ኤርትራ ዝበሃል ኣይነበረን፣ ግን ማለት፣ ኣብቲ ኩሉ ቦታ ዝኸድክዎ ሲ ኤርትራውን ትግራዋይ ኢትዮጵያዊ ኣምሓራይ ምስ ኩሉ እየ ኣነ ዓብየ። እቲ ዝፈልጦ ወላ ኣብቲ ቤተሰብና ከማነይ ዝመርዓዎ ኣሕዋትና ድዮም ኣኮታትና ቤተሰብና ድዮም ምስ ኤርትራዊት ምስ ኢትዮጵያዊ ከምኡታት ኢና ሓሊፍና ዓቢና ማለት እዩ። ስለዚ ኣይዋ ይድወል ኣሎ። طيب تمام. السلام عليكم. السلام عليكم. ألماز. السلام ورحمة الله وبركاته. وعليكم السلام ورحمة الله وبركاته. تفضلي. عيد مبارك، عيد مبارك ንኩላቶም ኣሕዋተይ ማለት እዩ። علينا وعليكم ኢንሻላህ ኩላ حبيبتي. እዚኣ ኩላህና ንራኸብ ኣብ መካ ኢንሻላህ፣ ኣብ መካ። آمين، آمين يا ኣብ رب. ሓጅ ወይ ኣብ ዑምራ ንራኸብ ኩላህና ማለት እዩ። آمين حبيبتي، جزاك الله خيرا. ወይ ድማ ከከም ባህግና ማለት እዩ፣ ከከም ባህግና ኢንሻላህ ረብል ዓለሚን ይሃበና። آمين، آمين. ዓመት ሰላም፣ ቅሳነትን ረህዋን ዝዓሰሎ آمين. ይግበረልና ኩላህና ማለት እዩ። آمين، آمين. ከመይ ዒድ ኣሕሊፍኩሞ? ከመይ ትሕልፍዎ ኣለኹም? ኣልሓምዱሊላህ፣ ወላሂ ብጣዕሚ ጽቡቕ፣ ብጣዕሚ ጽቡቕ ሓይቲ። ጽቡቕ፣ ብጣዕሚ ጽቡቕ። ጽቡቕ መደብ ሒዝክና ክሰዓት ሓፍተይ። ኣነ እኳ ሕጂ እወ። ኣቋሪፀኪ ከይኮን። ኖ፣ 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 ኖ። ብልዓክስ፣ እንዳኣተኹም ጽቡቕ። ኖ፣ ኖ፣ ከምኡ እየ ደልየ ኣነ ከማነይ። እንዳኣተኹም ትድውልለይ ከም ድላይኪ። ሕራይ፣ ጽቡቕ። ሼር በሎ ኢኽን ኣልማዝ። እወ። ሰብ ክኣቱ። ኦኬ። ኦኬ ሓያቲ። ጀዛኪላህ ኸይር። ክንብሎ ኢና ሓይቲ፣ ድሓሪ፣ ብጣዕሚ ጽቡቕ ኢኺ ትመግለጺ። ሎማዓንቲ ኣነ ኣብ ኢንሻላህ ኣብ መንጎ ተደኣ ደሊኺ ክትሓትኒ ወይ ገለ። ሕራይ። ኣብ ገገዛኹም መጺአ ከም ዝዕይደኩም ዘለኹ እየ ኣነ ሓሲበዮ። ንዑ እየ ዝዕልል ዘለኹ ደርደሻ። تفضلي. يا تفضلي، تفضلي حبيبتي. ኣለኺ። ባረክ ሕቶ الله። ነገር ተሎ ከዓ ደዊልኪ ሕተትኒ ኢንሻላህ ሓቢብቲ። ሕራይ ኣልማዘይ፣ ጀዛኪላህ። ብዛዕባ ናተይ ማለት እዩ ሓቢባ። ኦኬ፣ ሕራይ ሓቢብቲ ኣነ። ባረክ الله። ሰላም ዓለይኩም። ሰላም ዓለይኩም። ኣበይ ነርና? ከመይ ጽቡቕ ስልችወኩም ተኾይኑ ንገሩኒ። ንገሩኒ ድሕሪ ስልችወኩም ኣሎ ኮይኑ። ተማም? ኦኬ፣ ባረከላህ ፊኩም። ሕጂ ድሕሪኡ ማለት እዩ፣ ኣብ ስዑድያ ምስ ኣተኹ፣ ናይ ስዑድያ እንታይ ይመስለኩም? ኣልኢንሳን ህወ መሓጣት። ኣነ ኩሉ ብዝርዝር ኣይኮነን ክነግረኩም፣ ግን እቲ መሓጣት፣ እቲ ኣገዳሲ ኣገዳሲ ኩነታት፣ ኣብ ከምዚ ዘብጽሐካ ክትሓስብ ዘግብረካ ንምንታይ እዩ? ንምንታይ እዩ? ካብ ምንታይ ተበጊሱ እዩ? ካብ ምንታይ ተላዒሉ እዩ? እዚ ዓቢ ግደ ኣብ ህይወትካ ብዙሕ ብዙሕ ተፋሲል ኣሎ። ጠብዓን ኩሉ ነገር ክነግረኩም ማለተይ ኣይኮነን። ለኣኑ ንዓይ ጥራይ ዝምልከተኒ ኣይኮነን እቲ ታሪኽ እሱ። ኣይዋ። ኦኬ፣ ሓንሰብ፣ ሓንሰብ፣ ኣበይ ኣሎ? ኣይትዕጸዋ፣ ሓንሳ ኣይትለይ። ኣይትዕጸዋ። ኣብዚ ቴሌፎን እዚ እኳ እየ ክገብሮ ደልየ እንታይ። ኣይዋ፣ ሰላም ዓለይኩም። ሰላም ዓለይኩም። በኖት። ኣምሪካ። እስከ ተመሊሰ ዶ ክድውለላ ኣነ? ይድውለላ ኣለኹ። ኣሎ፣ ሰላም ዓለይኩም። ኣይዋ ሓቢብቲ። ኣሎ፣ ኣሎ፣ ኣቲኽን ኣለኽን? በናት። ኦኬ። ካልኣይ ደውሊ በሊ፣ እንድዒ ብዘይ፣ ከይሓሰበቶ ደዊላ ከይትኸውን። መዓይኑ ባዕላ እያ ደዊላ። ሃሎ በናት። السلام عليكم. ኦኬ፣ خلاص፣ ደሓን። እንታይ እብለኩም ነይረ? ለኣኑ ወዲ ሰብሲ እቲ መሓጣት ሓያቱ ስለ ዝኾነ ብዙሕ ኣገዳሲ እዩ ማለት እዩ። ሕጂ ከም ዝበልኩኹም ንምንታይ እዩ እቲ ናይ ዓዲ ዘዘክረካ? ጠብዓን ኣደይ እቲ ናይቲ ቋንቋ ከዓኒ ኣደይ ብጀካ ትግርኛ ካልእ ሓንቲ ቋንቋ ክኢላ ኣይትፈልጥን። ወላ እዚ ኩሉ ኣብ ባፅዕ ተቐሚጣ፣ ብዙሕ ዓመታት ተቐሚጣ፣ ትግሬ ቋንቋ ኣይትኽእልን ነይራ። እዞም ኩሎም ጎረባብቲ መፅአን ክዛረባ እንከለዋ ብትግሬ፣ ብትግርኛ እያ ትምልሰለን። ኣነ ግን ይዝከረኒ ብጣዕሚ ከምዚ ብጣዕሚ እየ ዝፈቱ ነይረ ከዓ ቋንቋ ትግሬን ክኾኖ ዝደሊ ዝነበርኩ ከዓ ብቆልዓይ ኮነ ዝውስኖ ዝነበርኩ ትምህርቲ እንታይ ክሰርሕ ይደሊ ነይረ? መዋለዲት ክኸውን። ያዕኒ ነርስ መዋለዲት፣ ያዕኒ ኣንስቲ ተውልድ ማለት እዩ። ሕጂ ኣነ ኣደይ ከምኡ ክብላ ከለኹ ብጣዕሚ ይገርማ ነይሩ። ትግረ ክምርዖ እየ ሓደ፣ እንደገና ከዓ መዋለዲት ክኸውን እየ። ሕጂ ይገርማ ነይሩ ከመይ ያዕኒ ከምኡ ዓይነት ይሓስብ። ካልእ ስኢንክሲ እዚ መዋለዲት ክትኮኒ ገለ ትብለኒ ነይራ ማለት እዩ። ቆልዓ ኮንካ ትምነዮ ማለት እዩ። ኣልሙሂም፣ ስብሓንላህ፣ እቲ ናይ ዓድና ማለት እዩ፣ እቲ ዝረኣኻዮ ብቆልዓኻ ሕጂ መጀመርታ ዒድ ዘሕለፍክዎ፣ መጀመርታ እንዳ ቁርኣን ክትከይድ ከለኻ፣ እዚ ኩሉ ዝዝከረኒ ኣብኡ ዘሕለፍናዮ ማለት እዩ። ኣብ ኣስመራ እንዳ ቁርኣንና ኣብ ባሻውል እዩ ነይሩ፣ ትምህርትና ከዓኒ ኣብ ኣኽርያ እዩ ነይሩ፣ ጠብዓን እንዳ ኡስታዝ በሽር። ሕጂ ከምኡ እንዳበልና እዚ ግዜ ሓሊፉ ማለት እዩ። ኣነ ኣብ ናይ ፕራይቬት እየ ተማሂረ፣ እንዳ ኡስታዝ በሽር ናይ ገንዘብ ስለ ዝኾነ፣ ምን ፈድልላህ ስብሓን ወተዓላ ከምቶም ካልኦት ናይ መንግስቲ ይመሃሩ ነይሮም። እቶም እንዳ መንግስቲ ዝመሃሩ ዲን ኣይነበረን ኣብኡ። ይመስለኒ ኣነ ኣይፈልጥን፣ ነይርዎም ክኸውን ይኽእል፣ ግን ኣብ ናይ ዘበን ደርጊ ስለ ዝነበረ ዲን ኣይመሃሩን ነይሮም። ኣነ ግን ካብ መጀመርታ ኣብኡ ስለ ዝእተውኒ ብዓረብኛ፣ ካብ መጀመርታ ብቆልዓይ ምስ ዓረብኛ ኮንታክት ኣለኒ ማለት እዩ፣ ከም ቋንቋ። እቲ ዲን ከዓ ኣዛን ክእዘን፣ ዒድ፣ ኩሉ ብጣዕሚ ይስሕበኒ ነይሩ። ኣዛን ገና ቆልዓ እንከለኹ ብጣዕሚ ይምስጠኒ ነይሩ፣ ደስ ይብለኒ ነይሩ። ብሕልፊ ኣብቲ ገዛውትና ንኣብነት ኣብ ምንታይ እዩ ነይሩ? እዚ ዕዳጋ ሓሙስ ሓድሽ ዝበሃል ነይሩ። ኣብኡ ሓድሽ መስጊድ ነይሩ፣ ኣይዝክሮ እንታይ መስጊድ ይበሃል። ሕጂ ሲ፣ ያዕኒ፣ ካብ ዘይኸይድስ፣ ኣነ ኣብዚ ዓዲ ካብ ዝኣቱ እኳ ዳርጋ 35 ዓመት ገይሩ ማለት እዩ። ሕሰብዎ ንድሕሪት ብዙሕ ዓመታት እዩ፣ ብዙሕ ተቐይር ገይሩ ኣኪድ እቲ ቦታታት። ኣልሙሂም፣ ከምዚ እንዳበልና ኣሕሊፍናያ ማለት እዩ። ስዑድያ ምስ ኣተና፣ ኣልሓምዱሊላ፣ ምን ፈድላ፣ እወ ባ፣ ናይ ሱዳን መንገዲ ክነግረኩም። ሱዳን መንገዲ ብዙሕ እንዲና ሽግር ኣሕሊፍና ብገመል ብገለ። ሕጂ ኣጋጣሚ ኣብ ሪፊጅ ምስ ኣተና፣ ኣብቲ ናይ ላጅኢን ምስ ኣተና፣ ካብኡ ሃዲምና ወፂና ማለት እዩ። ምክንያቱ ንሕና ንሱዳን፣ ንስዑድያ እዩ ሓሳብና እምበረ ኣብ ሱዳን ክንቅመጥ ኣይኮነን ሓሳብ ነይሩ። ኣጋጣሚ ስብሓንላህ፣ እቲ ዓረብኛ ንእሽተይ ዝፈልጦ ነበርኩ፣ ከመይ ኢሉ ጠቒሙና፣ ነደይ ይሕግዛ ነይረ ማለት እዩ። ቋንቋ ዓረብኛ ገለ ዘይተረድኣ ከምሳት ገለ መለ። ኣልሙሂም ሓሊፍና፣ ድሕሪ ክንደይ ሃዲምና፣ ፖሊስ ኣብ ሱዳን ተደሊና፣ ኣደይ ብርነሻ ትበሃል ነይራ። ብርነሽ ማሕሙድ ምስ ደቃ ተባሂሉ ኣብ ጋዜጣ ወፂና፣ ስብሓንላህ። ድሕሪኡ ተሓቢእና ነርና። ኣልሙሂም ሃዲምና፣ ጎረባብትና ኣስመራ ዝነበሩ ረኺብናዮም፣ ኣብ ገዝኦም ኣቲና። ያዕኒ ስብሓንላህ፣ ድሕሪኡ ብሱዳን ብካርቱም ጌርና ንስዑድያ ንኣቱ። ሓወይ መፂኡ ወሲዱና ንኸይድ። ኣብ ስዑድያ ከዓኒ ከም ዝበልኩኹም፣ ሕጂ ኣብ ስዑድያ እትው ምስ በልኩ፣ ጠብዓን ዓባየ፣ ሓትነታተይ፣ ቤተሰብ፣ ገለመለ ኩላተን ነደይ ይብልኣ ማለት እየን። ኻላስ፣ እዚኣ ቆልዓ ዓላጡል ሕጂ ክተመርዕውያ ኣለኪ። ያዕኒ ዓይኒ ከየውፀአት ክትምርዐወላ ይበሃል ማለት እዩ። ሕጂ ኣነ ጠብዓን እንታይ መርዓ ኣይፈልጥን፣ ወላ ገለ ጋና ከምቲ ብቐዳማይ ዝበልኩኹም ኣብ እንዳ ቁርኣንና ምስቶም ደቂ ቁርኣንና ኣተሓፃፅዮምና ነይሮም። እንታይ ይመስለኒ ነይሩ? ኻላስ ዓብየ ከማነይ ምስኡ ክምርዖ እዩ ዝመስለኒ ነይሩ ኣነ። ድሕሪኡ ዓላ ኩሉ ሓል እንታይ ይገብሩ ማለት እዮም? እስከ፣ ኣሰላሙ ዓለይኩም። ኣብ ላይፍ ኣለኹ። ናብ ላይፍ ደዊልካ? ናብ ላይፍ ትድውል ኣለኻ? ኖ፣ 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 ኖ። ኦኬ። ሕጂ ኣይፈለጥኩን። ኣቲኺ? እወ፣ ኣትየ ኣለኹ፣ ኣትየ ኣለኹ። ኩሉ ዓም ወኣንተ ብኼር። ኻላስ፣ ባረከላ ፊክ። ድውለልካ እየ ዳሕራይ። ኣሰላሙ ዓለይኩም። ኣልሙሂም፣ ከምኡ እንዳበልና ማለት እዩ። እትው ምስ በልኩ፣ ጠብዓን፣ እዚ መውዱዕ መሽሩዕ መርዓ ካብ ቤተሰብና ወሲነን፣ በቃ፣ ያዕኒ፣ ሙሽ ንዓይ ክሓቱኒ ገለ ኣይኮነን፣ ወሲኖም፣ ያዕኒ፣ ኻላስ፣ ክተምርዕዋ ኣለዋ፣ ክንምርዕዋ ኣለና ማለት እዩ። ኣልምሂም፣ ኣነ ኣብ ክልቲኡ እቲ ፋሚሊ እቶም ኣሕዋተይ ኣብ ክልተ ተመቒሎም። እዚኣስ ቆልዓ እያ ንእሽተይ እያ። ከመይ ገይራ እያ ሕጂ ትምርዖ? ጋና 10 ዓመት፣ 11 ዓመት መጺኻሲ ክትምርዖ ሕሰብዎ። ኣደይ ግን ከምኡ ታሪኽ ስለ ዘሕለፈት፣ ኻላስ እሳ ሓሳባ እንታይ እዩ? መጺኣ ኣላ፣ ኣመርዓትኒ ክትከይድ ክትምለስ ናብ ኣስመራ። ከምኡ እያ ሓሳባ ነይሩ። ኣልምሂም ክንደይ ዕግርግር ኮይኑ እቲ ፋሚሊ ብክልተ ተመቒሉ፣ እቲ ሓደ ከምዚ ይብል፣ እቲ ሓደ ከምዚ ይብል። ዓላ ኩሉ ሓል እቲ ተጅሪባ፣ የምርዕውኒ፣ ኣልምሂም ዓላ ኩሉ ሓል ይኸውን የምርዕውኒ። ወቲ ተጅሪባ ኣይተዓወትናን። ጋና ካብ ብቆልዓይ ከለኹ እዚ ከምስታት ይጅምር ማለት እዩ። ያኒ ኣነ ዘይደለኽዎ ብምግዳድ ይመጽእ። እዚ ጠብዓን ኣብ ብዙሕ ቤተሰብ ኣስላማይ ዝርከብ እዩ። እሱ ሕማቕ ሓሲቦም ኣይኮኑም። ንዓ ወለድኻ ይኹን ወላ ገለ ኣብ ጽቡቕ ቀልጢፍካ ክትበጽሕ፣ ክትምርዖ፣ ክትድርዖ ገለ ደልዮም እዮም። ላኪን ኣነ ካብ ቀደም ካብ ብቆልዓይ ከለኹ ያኒ ብዙሕ ነገር እዚ መጺኡ ሰብ ንዓይ ይፍርድ ዓለያ፣ ያኒ ግበር ኢሉ ክገድደኒ ከሎ ካብ ብንእሽተይ ከለኹ ኣይፈትውን ነይረ። ማ ኣሕብ ብልመራ፣ ያኒ፣ ኩሉ ግዜ እንታይ ሽሙ ብድሌተይ ክኸውን ኣለዎ ኢለ ይኣምን። ያኒ እቲ ናይ ሰብ ረቐባ፣ እቲ ናይ ሰብ ድሌት ይፈላለ እንድዩ ካብ ብቆልዓኻ ትሒዝካ። ሕጂ ኣነ ኣብ ምስ ኣወዳት ከኣ ስለ ዝዓበኹ፣ ካብቶም ኣወዳት ኣነ ሓንቲ ዝፍለ ኮይኑ ኣይስምዓንን እዩ፣ ንዓይ ኣነ ከም ኣነ ማለት እዩ። እቲ ሕብረተሰብ ካልእ ይብል፣ እቲ ዝጽበ ሰብ ካበይ ካልእ እዩ። ግን ኣነ ግን እሶም ዝገበርዎ ክገብር ይኽእል እየ፣ ኩሉ ነገር። ቆልዓ ኮይነ ወላ ክወጽእ ክጻወት ከማን ልክዕ እቶም ኣወዳት ዝጻወትዎ እዩ ደስ ዝብለኒ። ናብ ናይ ኣጓላት ዝጻወትኦ እዚ ገዛ ገዛ ንጻወት ነርና፣ ግን ብዙሕ ኣይስሕበንን። ኩዕሶ ገለ ገለ ከምኡታት እዩ ደስ ዝብለኒ ነይሩ። ኣልምሂም፣ ወዳኢመን ሕቶ ይመጸኒ፣ ንምንታይ እዩ ኩሉ ግዜ ሲ ነወዳት ድላዮም ክገብሩ ይፍቀድ? ንምንታይ እዩ ንዓና እስኺ ጓል ኢኺ፣ እስኺ ጓል ኢኺ፣ ከምዚ ትዛረቢ፣ ከምዚ ትኺዲ፣ ኣካይዳኺ፣ ኣማጻእኺ፣ ገለ ገለ፣ ወኣነ ክርዳእ ይደሊ። ያኒ ጽቡቕ ነይሩ ተዘርድኡኻ፣ ጓል ከምዚ ትገብር ከም ስለ ዝኾነ፣ ገለ፣ ግን ኣን የለን ከምኡ። ጥራይ እቲ ሕብረተሰብ ኩሉ ግዜ፣ ኣፈላላይ ከም ዘለዎ፣ እቲ ኣፈላላይ ከኣ ያኒ መንጥቕ ዘይብሉ ወይ መእመኒ ዘይብሉ ጥራይ እዩ። ሕጂ ንሕና ክንሓስብ ዘለና ማለት እዩ፣ እቲ ቆልዓ ካብ መጀመርታ ግዜ፣ ቆልዑት ይሓስቡ እዮም፣ ይመራመሩ እዮም ብጣዕሚ። ሕጂ ክተእምኖም ኣለካ፣ ክትወልዶም ቆልዑት ሲ ናይ ግድን፣ ክተብጽሐሎም ከለኻ ከመይ ዓይነት ኣባጻጽሓ የብጽሐሎም ኢልካ ክትሓስብ ኣለካ ማለት እዩ። ዓላ ኩሊ ሓል፣ እዚአን 5 ዓመት ኣብ ስዑድያ ሓሊፈን፣ በርዱ ትምህርቲ ብጣዕሚ ንፍዕቲ ነይረ። ኣደይ ኩሉ ግዜ ትጽዋዕ ንፍዕቲ ምዃና ኣይርድኣን። ኣደይ ከኣ ትምህርቲ ዝበሃል ንዓኣ እንታይ እዩ ነይሩ? እዘን ትምህርቲ እዚአን ረቢ የጥፋእየን እያ ትብል ነይራ። ረቢ ይርሓመላ። ንኣኑ ንዓይ መርዓ ስለ ዝኸልክለኒ። ለኣኑ ኣነ ሃመይ ትምህርቲ ስለ ዝኾነ ኣይትፈቱን እያ። ሕጂ ቡን ኣፍልሕለይ ትብለኒ ማለት እዩ። ቡን ከፍልሐላ ከለኹ ኮፍ ኢልና መጻሕፍተይ ብጎኒ ይድርድሮ። ዋጅባት ኣለኒ ገለ። ሕጂ ትኹሪ ቡን ዲኺ ተስትንኒ ክትዕልልኒ ወላ መጻሕፍቲ? እሞ እንታይ ደኣ እንድሕር ዋጅብ ተዘይገይረ ነስኽ ዝበሃል ኣለና። 100 ግዜ ነስኽ ግበሩ እየ ትብለካ እታ መምህር። ሕጂ ኣይፈትውን። ደሓር ከኣ ቡን ተኣኪበን ከኣ ሰብ ስለ ዝለዓል ኣይፈቱን ነይረ። እንታይ እዚኣ ቡን ትበሃል ጸልኣ ነይረ ማለት እዩ። ቡን ናይ ሕሜት ኮይና እያ ትስምዓኒ ነይራ ሽዑ። ከምዚ ሕጂ ቡን ክፈቱ ኣነ ለኣኑ ኣይርደአካን ሽዑ ቆልዓ ኾንካ መንእሰ ኾንካ ከምኡ ይመስለካ ማለት እዩ። ሕጂ፣ ከምኡ ይኾና ማለት እያ። ኣልሙሂም ብዙሕ ተጃርብ ነይሩ። ሕጸ ይብትን፣ ሕራይ ኢለ ይሕጸየሎም፣ ድሕሪኡ ከኣ ኣይደልን ይብል፣ ክንደይ ቅጥቅጡኒ፣ ሕራይ ክትብል ኣለኪ ኢሎም ቤተሰበይ፣ ኣደይ ብጣዕሚ ይሽገሩ ማለት እዮም። በዚኣ መርዓ ብጣዕሚ ብዙሕ ሽግር ኢና ኣሕሊፍና። ነዚ መጠረሽታ ትምርዖ ትወልድ ዘይተርፈካ እኳ እዩ፣ ስብሓንላህ። ኣልሙሂም መጠረሽታ እንታይ ይብሉ ማለት እዮም? እዛ ቆልዓ እዚኣ ኣትዒባትና ኣላ። ኣብዚ ነይሩ ሓወይ ማለት እዩ፣ ኣብ ስዊድን ሓደ ሓወይ ተመርዕዩ ዝመጸ ናብዚ ማለት ነይሩ። ንሱ ነይሩ ንዕኡ ቴሌፎን ይዛረቦ፣ በቃ እዚኣ ቆልዓ ትዒባትና፣ በቃ፣ ሕጂ እውን ሕጸ በቲና፣ ናይ ቅድሚ ሕጂ እውን ከምዚ ገይራ። እቲ ሕጸ ዝበተንክዎ ወዲ ከኣኒ ኣነ ካብ መጀመርታ ኣብቲ ስዑድያ ምስ ኣተኹ ብሕልፊ ብጣዕሚ ዲን፣ ምክንያቱ ዓቢ ሓወይ ኣሎ ሓደ ወናስር ኣላህ ይርሓሙ ኩሉ ግዜ ዝብለኩም፣ እዚኦም ሙተደይኒን እዮም ነይሮም። ንሳቶም ከኣ ናተይ ቁድዋ እዮም ነይሮም። ዝገበርዎ እየ ዝገብር ነይረ። ንሕና ኩሉ ግዜ እዚ ዓቢ ሓወይ፣ ኣሎ፣ ኣላህ የዕጢህ ሰሓ ወልዓፍያ፣ ዑምራ ኩሉ ግዜ ይወስደና፣ ሓጅ ንኸይድ፣ ኣሳሲ እዩ ነይሩ ብሓያትና ማለት እዩ። ኣልሙሂም እዚ ንዓይ ተእቲር ገይሩለይ በቲ በደይ በቲ ከኣ በዚኦም ኣሕዋተይ እዚኦም። እቶም ኣሕዋተይ ኩሎም ተመቐሉ እዮም። ገሊኦም ተቓለስቲ ኣብ ናይ ቃልስታት ዝተኻፈሉ፣ ገሊኦም ሃይማኖት እስልምና ኤግዘስት ዘይገብር ኣብ ህይወቶም ወላ ዘይፈትውዎ ከማን ኣለዉ፣ ይፈላለዩ። ሕጂ ኣነ እዚኦም እቶም ኣሕዋተይ ደቂ ኣቦይ ደቂ ኣደይ እዮም። እቶም ደቂ ኣቦይ ኣይፈልጦምን እየ ነይረ። እዚ ኩሉ ብስደት ዘለኹ ኣይፈልጦምን። ዳሕራይ ምስ ከድኩ ንዓዲ ዳሕራይ ዓብየ ሕጂ ምስ ከድኩ ማለት እዩ ተፋሊጠዮም እምበር ኣይፈልጦምን። ካብ ሰለስተ ኣንስቲ ሲ ዳርጋ 19 ኢና ኣሕዋት ማለት እዩ። ካብኣቶም ከማን ሕጂስ ክንደይ ሞይቶም ማለት እዮም። ሓደ ጣሃኑር ዝበሃል ሞይቱ፣ እዚ ዓቢ ሓውና መሓመድ ብርሃን ሞይቱ፣ ናስር ኣላህ ይርሓም ሞይቱ፣ መሓመድ ስዒድ ዝበሃል ሞይቱ፣ ኣርባዕተ ካብኣቶም ሞይቶም ማለት እዮም። ካልኦት ኣለዉ። ኩሎም ኣብ ትግራይ ኣለዉ፣ ኣብ ኣዲስ ኣበባ ኣለዉ፣ ኣብዚ ዓዲ ኣለዉ። ኣብዚ ተመቓቒልና ማለት። ሕጂ እቲ ቤተሰብ ከዓ ካብ መጀመርታ ካብ ዓዲ ጀሚሩ ካብ ስዑድያ ብሓደ ነርና። ብዙሕ ቤተሰብ ናብዚ ምስ መፀኹ ግን ኣነ ካብቶም መጀመርታ ዝኣተኹ ድሕሪ እዚ ሓወይ ምስ ሰበይቱ፣ እዚ ንእሽተይ ሓወይ ዓዚዝ ዝበልኩኹም ንሱ ኣትዩ ስዊድን ቆልዓ ኮይኑ መፂኡ ማለት እዩ፣ ወዲ 8 ዓመት። ኣነ ድሕሪኡ መፅየ ማለት እዩ። ዳሕራይ እቲ ካልእ ቤተሰብና ኩሉ ዳሕራይ ድሕሬና መፂኡ ማለት እዩ። ሕጂ ኣብ ስዑድያ ከለኹ ማለት እዩ ኣነ ብጣዕሚ ተጠቒመ፣ ዓረብኛ ተጠቒመ። ኣወለን መናህጅ ናይ ስዑድያ ዝነበረ ሽዑ ጠብዓን ፍቅህ ትመሃር፣ ተውሒድ ትመሃር፣ ሉቃ ዓረብያ ትመሃር፣ ኣደብ ትመሃር፣ ንሱስ ትመሃር፣ ያዕኒ ኣሕካም ኣልቁርኣን ትመሃር፣ ከመይ ጌርካ ትቐርእ፣ ከመይ ጌርካ ትሓፍዝ። እንሻላ ሓንቲ ካብተን መሓውስተይ ኣብ ኣሜሪካ ዘላ ሕጂ ከስምዓኩም እየ። ያዕኒ ፅቡቕ ላይፍ ሕሊፍና። እሳተን ግን ሕጂ እዚኣ መሓዛይ ዝብለኩም ዘለኹ ቤተሰበን ኣይግድድወን ነይሮም ንመርዓ፣ ኣነ ጥራይ እዮም ዝግድዱኒ። ምክን እሳን ብዙሓት ኣሕዋት ኣጓላት ስለ ዝኾና ኣነ ከዓ ብጣዕሚ የቕንእኒ ናሃታተን። እሳተንስ ተምሃራ ይበሃላ፣ ኣነ ግን ኣይበሃልን። ነዚኣ ትምህርቲ ግን ኣነ ካላስ ብኢደይን ብስነይን ኩሉ ግዜ ምስ ሓዝክዋ እያ። ማ ባዕለት ናተይ ኢንተረስት እሱ እዩ ነይሩ። ወላ ናይ ሓዳር ኣይደሊ ወላ ገለ ሓሳብ ኣይነበረንን ኣብቲ እዋን ማለት እዩ። ኣልሙሂም እስከ ንገሩኒ ኣለኹም ዶ? ከመይ ኤግዛይቲንግ ድዩ ወላ ዘስልቹ ተኾይኑ? ليش أختي هذا ما يجوز؟ ኣየናይ ما يجوز? በኑት ኣየናይ ما يجوز? ንዓይ ዲኺ በኑት ما يجوز ትብሊ ዘለኺ? እስከ ደውሊ። እቲ ኮመንት ተዘይረኣኽዎ ይምክን ይሓሸኒ። ምክንያቱ እስከ ፅባሕ እንተኽኢልና ፆም። ኦኬ። ሕጂ ልሙሂም እንታይ ማለት እዩ? ኣነ ንምንታይ እየ ብዚ ናይ ደቂ ኣንስትዮ ብዙሕ ነገር ብዙሕ ነገር ስለ ዝፈልጥ ስለ ዘሕለፍክዎ ብተፈላለየ ሸነኻት ጉዳያት ማለት እዩ። ንዑ እየ ያዕኒ ረብል ዓለሚን ነዚ ከብፅሕ ርሳላ ኢሉኒ ኣይፈልጥን። ኣልሙሂም በዚ ሙዓናት እዚ ሓሊፈ ማለት እዩ። ወሓታ እቲ ሕፀ ዝበተንኩሉ ምክንያታት ከማን ኣነ ሙምኪን ዲን ስለ ዘይብሉ ገለ ኢለ ኣይኮንኩን። ኣነ በስ ያዕኒ ሕፀ ክገብሩ ከለዉ ኣነ ኢለዮም ሕፀ ማለት እንታይ ማለት እዩ? ትረኣይ ምናልባት ተዓጅቡካ ትቕፅል፣ ተዘይዓጅቡካ ከዓ ትገድፎ። ኖ። ኦኬ በኑት ደዊልኪ ሕጂ። ሰላም ዓለይኩም። ኣሎ። ሄሎ። ኣይዋ ሓቢብቲ፣ ሰላም ዓለይኩም። ኣሎ፣ ሰላም ዓለይኩም። ወዓለይኩም ሰላም ሓቢብቲ። ሰላም ዓለይኩም። ኣህለን ወሰህለን። ሓዊና ኣለና ምስ በዓልቲ መርየማ። ኣህለን ወሰህለን። ኩሉ ዓም ወንቱም ብኸይር። ዓፍወን ተቐበል ኣለኺ። يا مرحب، يا مرحب. أهلا كل سنة وأنت طيبة. أنت طيبة يا عمري. الله يسلمك. ما شاء الله، ما شاء الله، شرفتينا بالتاريخ الحلو. ما شاء الله عليك. الله يسلمك. إن شاء الله ما يكون يعني ممل ከይከውን ጥራይ በስ ንገራኒ ኢኺ እንተመሊሉ። لا، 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 لا. والله ጽቡቕ ጽቡቕ። ሕጂ ኣነ እኳ ኣይኣተኹን ነይረ صراحة። ሕጂ ኢና እቲ ዒድ ናህና እንታይ ነኽብሮ ዘለና። ኦኬ። ኣይኣተኹን እንደ ነይረ። እወ። ዳሕራይ ሕጂ ኣትየ ዳርጋ ቁሩብ 5 ደቂቕ ገለ እየ ኣቢለ ኣትየ። ሕጂ እወ። ይፅሕፍ ስለ ዝነበርኩ ሓደ ሰብ ይርብሽ ኣሎ እንዲ ኣብቲ ላይፍ። ኣሃ፣ ኦኬ። ሕጂ ما يجوز ገለ በለ ሰሚዕኺ። እወ። ንዓኺ ይኮንኩ ክብለኪ ኢለ፣ ወይ ያላህ፣ ያላህ፣ ያላህ ይብለኪ። ኦኬ፣ ባረከላ ፊኪ። ማሻኣላህ፣ ወላሂ ጽቡቕ ታሪኽ ሓቢብቲ፣ ወላሂ ከምኡ ጌርና እቲ ታሪኽ ህይወቱ ንስሰብ ከምኡ ገይሩ፣ ወላሂ ብዙሕ ኣይኮነን ከምኡ ኢሉ ዝገልጽ፣ ሱብሓነላህ። በስ ኢንሻኣላህ ንምንታይ መስለኪ? ጽቡቕ ብጣዕሚ። በኑት፣ ንምንታይ መስለኪ? ማሻኣላህ ዓለይኪ፣ ወላሂ። ሓቢብቲ። حلو والله. ንምንታይ والله መታዕቲና ሓቢብቲ። ኣላህ ይስዕድክ። ንምንታይ መስለኪ? السلام عليكم. وعليكم السلام مريم، وعليكم السلام. الله يسلمك حياتي. الله يسلمك، تقبل الله منا ومنكم صالح الأعمال، جزاك الله خيرا. بارك الله فيك. آمين يا رب، آمين. الله يسعدكم. الحمد لله. بارك الله فيكم. መቸም ሓደ ነገር والله العظيم حبيبتي، ربي يحفظك والله. الله يسلمك. ኦኬ ሓቢብቲ፣ والله ጽቡቕ፣ ማሻኣላህ፣ ማሻኣላህ፣ ማሻኣላህ። ወላሂ ክዝሕፎ ነበርኩ ከዓ ንዓኺ ይኮነን። ንገሊኦም ዝርብሹ ነበሩ እየ ዝፅሕፈሎም ነይረ ማለት። ኦኬ፣ ባረከላ ፊክ። الله يسلمك، جزاك الله خير. حبيبتي أنا، الله يسعدك. ጽቡቕ፣ ማሻኣላህ። يلا ቀጽሊ። ኦኬ፣ تمام. والله استمتعنا حبيبتي. ቡናና ንሰምዕ ኣለና። እዚኦም፣ ኢንሻኣላህ፣ ባረከላ ፊክ፣ الله يسعدك، جزاك الله خير. السلام عليكم. ኩልኽን جزاكن الله خير. السلام عليكم. وعليكم السلام. ይድውል ኣሎ ሓውና፣ መን እዩ? ኦኬ፣ ጽናሕ እስከ። السلام عليكم. ሰላም ዓለይኩም። ሰላም ዓለይኩም። ትፈደል። ወዓለይኩም። ናብ ላይፍ ኢኻ ደዊልካ። ሰላም ዓለይኩም። ሰላም። كل عام وأنتم بخير. وأنت بخير. ላይፍ ደዊልካ? لا والله، جزاك خير عليك. ኦኬ፣ ባረከላህ ፊክ። ላይፍ? ላይፍ ኣለኹ፣ ወኒ፣ ላይፍ ኣለኹ። ጀዛከላህ ኸይር። ኣይዋ። ሰላም ዓለይኩም። ዓለይኩም ሰላም። ጠይብ፣ ከማን ሙዓየዳ ስለ ዝድውሉ ስለ ዘለዉ፣ ማ ምሽኪላ። ኣብ ምንታይ እየ ነይረ ማለት እዩ ሕጂ? እወ፣ እቲ ኣሕዋል ዘጋጥመካ፣ እቲ ዙሩፍ ዘጋጥመካ፣ ንሕና ኣነ ንምንታይ እየ ክትፈልጣ ደልየኩም፣ ወላ ክትፈልጡ ደልየኩም? ወዲ ሰብ ኩሉ ግዜ ንሕና እቲ ኣብ ህይወትና ዘጋጥመና ነገራት ብዙሕ ኤፌክት ይገብር እዩ ኣብ ህይወትካ ማለት እዩ። ወሊዛሊክ ከም ዝበለቶ ንሕና ማ ምትዓውዲን። ኣነ፣ ያኒ፣ ይምክን ንምንታይ ኣነ ከምኡ ክገብር ደስ ኢሉኒ? ለኣኑ ንሕና ምትዓውዲን ኣብዚ ኤሮጳ ኖርማል ነገር እዩ እዚ። ያኒ ሓታ ኣወል ማ ይብዳእ ብልዓመል ክጅምር እንከሎ፣ መፍሩድ ካብ መጀመርታ ጋና ወላ ሓንቲ ከይተዛረበ ከይጀመረ ይዓርፍ ዓን ነፍሱ። ኣነ መን እየ፣ እንታይ ገይረ፣ ወከምዚ ኢሉ ይዛረብ ማለት እዩ። ኣይዋ፣ ሰላም ዓለይኩም። تفضلي. مرحبا، وعليكم السلام ورحمة الله وبركاته. أهلين أستاذ سعد. تقبل الله حبيبتي، كيف الحال؟ الحمد لله بخير والله، كل سنة وأنت طيبة إن شاء الله. تقبل الله منا ومنكم صالح الأعمال. آمين حبيبتي، أنا بارك الله فيك، جزاك الله خير. ما شاء الله، ጽቡቕ ኣለኹ والله العظيم፣ ብጣዕሚ ደስ ዝብል ዕላል እዩ والله፣ ደስ ይብል፣ ኣብሽር፣ ኣብሽር والله፣ ቀጽል። ቡና እንዳሰተኹም፣ ቡና እንዳተሰተኹም፣ ካረሜለ እንዳበላዕኹም ገለ መለ። ኣነ ከማን ቡን ይሰቲ ኣለኹ። والله العظيم ቡን እንዳሰተና ንሰምዓክ ኣለና፣ ብጣዕሚ ደስ ይብል والله፣ ما شاء الله። እዚ ንዕማ ናይ ረቢ ብጣዕሚ ኣነ ኣብዚኣ፣ ትምህርቲ እዩ والله። ኣብዚኣ ስዊድን ኮይነሲ والله قاعد نستفيد كمان والله። الله يسعدك። ኣብዚ ስዊድን ኮይነሲ ኣብ ኩሉ ዓለም በጺሐ ናይ ረቢ ንዕማ ርኢኺ፣ ለኣኑ እቲ ዓላማ ዝነበረ ድሓር ክዛረበሉ እንድየ። ስብሓንላህ፣ ኣብቲ ረቢ ዝደለዮ፣ በቲ ረቢ ዝደለዮ እዩ ዝኸውን ግን ኩሉ ግዜ። صح والله. صح، صح، صح حبيبتي، إن شاء الله. በቃ ምሳኺ ኣለና ሓቢብቲ፣ ኣነ ቀጽልዮ፣ ጽቡቕ ዕላል እዩ والله፣ إن شاء الله። الله يسلمك. ሼር በሎ ኢኽን ካልኦት እውን ዓድማሉ ኢኽን። الله يسعدك. جزاك الله خير. إن شاء الله حبيبتي، ንምሃር ኣለና። مرحبا حياتي. يلا، السلام عليكم. عليكم السلام. እንታይ እዩ ኣነ ኩሉ ግዜ ዝሓስብ ማለት እዩ፣ ወዲ ሰብ ካብቲ ተመክሮ ናሃቱ ዘሕለፎ ንኻልእ ሰብ ሼር ክገብር እንከሎ፣ ካብኡ፣ ያኒ፣ ኣዘኪ መን የተዓለም፣ ያኒ፣ ካብቲ ናይ ካልእ ሰብ ጌጋ ዝመሃር እዩ ዘኪ ዝበሃል፣ ንፉዕ ዝበሃል። ንሕና ከኣኒ ኩላትና ቅሰስ ኣለና፣ ክንደይ ቅሰስ ኣለና ኩላትና። ኣነ ናተይ ስፔሻል ኣይኮነን፣ ካብ ናተይ ንላዕሊ ስፔሻል ዝኾነ ክንደይ ሰብ ኣለዎ፣ ላኪን ኣይንዛረበሉን ኢና መዓል ኣሰፍ። ንሕና ብሕልፊ ሓበሻ ኣይንዛረበሉን ኢና። ትፈልጡ ታሪኽ ከመይ ገይሩ ይተርፍ ደኣኒ? ከመይ ገይሩ ይጸንሕ? ኣነ እዚኦም ካልኦት፣ ኣነ ናይ ባዕለይ ስንፈት ከማነይ። እስከ ነጃት፣ ሰላም ዓለይኩም። ሰላም ዓለይኩም። وعليكم السلام ورحمة الله وبركاته حبيبتي. كل سنة وأنت طيبة. تقبل الله. وأنت طيبة حبيبتي، كيف الحال؟ ኣልሓምዱሊላህ፣ ጽቡቕ ኣለኹ። ኣነ እኮ ከንውሐል ኪለ ይኾንኩ፣ እንሻኣላህ። የሕዋት ኣይትደውሉ፣ እንሻኣላህ። ኩላትና ሱቕ ንበል መታን ክንሰምዓ፣ እቲ ሓሳባታ ስለ ዝቆራረጽ ዘሎ፣ ክንሰምዐኩም መጀመርታ፣ ዳሕራይ ትቕበል ቴሌፎን። ኦኬ፣ ጽቡቕ ሓሳብ። ተማም፣ ሓራይ። ኣብ መንጎ ዳሕራይ ሓራይ፣ ሓቢብቲ። ጀዛኪላህ ኸይር። ኦኬ። ሰላም ዓለይኩም ካብ ዝደለኹም ኩላትኩም። كل سنة وأنت طيبين. الله يسلمك، وأنت طيبة حبيبتي. الله يسعدك. الله يبارك فيك حبيبتي. ንሰምዓክ ኣለና፣ ቀጽሊ፣ ኣብሽርኪ። طيب، بارك الله فيك. ኣነ ኸኣ ተዘጋጅየ ኣይኮንኩን፣ ስፖንታንት፣ ስቕ ኢለ እየ ዝሕክየልኩም ዘለኹ እምበረይ፣ መፍሩድ፣ ያኒ፣ ጽሒፈ ኣብዚ ኢለ ግን ኣይኮነን። ኣነ ዳኢመን ኩሉ ግዜ፣ ያኒ፣ ሓታ ሎማዓንቲ እቲ ንግሆ ጋና ከይበልና ማለት እዩ፣ ድሕሪ ፈጅር፣ ኣብዚ ይህሉ ኸውን እዩ ከማነይ ወደይ፣ ደሓን ሽሙ ምናልባት ክዝከር፣ ዓንተ እውን ኣልዒለዮ ነይረ። ሰራሐተን፣ ያኒ፣ ኣክበር ሃድያ ናይ ዒድ ሰብ ዘምጸለይ ኮይኑ ተሰሚዑኒ። ኢኑ፣ ከም መንእሰ መጠንሲ ተቆርቂሩ ነቲ ዲኑ፣ ነቲ እስልምና፣ ንሕና ኸኣ እስኺ በርዱ እዚ ክተቕርብልና ንደሊ ኢና። እቲ ሓሳብ፣ ያኒ፣ ሓሳብ ክመጽእ እንከሎ፣ ከምዚ ሃናጺ ሓሳብ ክመጽእ እንከሎ፣ እሞ ካብ ሸባብ ክኸውን ከሎ ኸኣ ብጣዕሚ ኢኻ፣ ኣነ ዝስምዓኒ። ለኣኑ ኣነ መንእሰ ኮይነ ዲን ክሕዝ ኢለ ክንደይ ሽግራት ስለ ዘሕለፍኩ ስለ ዝፈልጦ ይርድኣኒ እዩ። ብሕልፊ ኣብ ኤሮጳ ኮይኖም፣ ብሕልፊ ኣብ ዝተፈላለየ ጸገማት ኮይኑ ማለት እዩ። ሕጂ እቲ ጊደ ዘለዎ ኣብቲ ህይወትና ንዓና ፎርማ ይገብረና ማለት እዩ። ሕጂ ከም ዝበልኩኹም ኣብዚ ናይዚ ዓዲ መጀመርታ ጋና ክዛረብ ክጅምር ከሎ መንነቱ የፍልጥ፣ እንታይ ይፈቱ፣ እንታይ ይጸልእ፣ እንታይ ገይሩ፣ ጽሒፉ ተኮይኑ ዝጽሒፈ ትፈልጥዎ ኢኹም፣ ብሕልፊ ኣብ ኤሮጳ ዘለኹም ማለት እዩ። ኣባና ኣብ ሓበሻ ግን ከምኡ ዝበሃል የለን። ያኒ ኣነ ሙምኪን ብዙሕ ሰብ ሕጂ ንምንታይ ኣነ ህይወታ ትነግረና፣ እንታይ እዩ ንዓና እሞ ክብል ይኽእል እዩ፣ ይርዳእኒ እዩ። ላኪን ይምኪን ካብዚ ኩሉ ሰብ እቲ ከምኡ ዝለመደ ገዲፍና ማለት እዩ፣ እቲ ናህና ጀነሬሽን እሞ ግደፍዎ። ኣነ ኣወለን ቀዳማይ ነገር ካብ መጀመርታ ክጅምር ከለኹ ኢለ፣ ኣነ ሙፍቲ ኣይኮንኩን፣ ሼኽ ኣይኮንኩን፣ እታ ዕልመይ ንእሽቶ እያ። ላኪን ኣነ መምህር፣ ወላ በዚ ናይዚ ዓዲ ተማሃርክዎ ክመጸኩም እየ ዳሕራይ፣ መምህር እየ። ኣብ ናይ እስልምና ከዓ መምህር ክኸውን እየ ዝደሊ። ካብኡ ንላዕሊ ኣነ ወላ ሓንቲ ከመይ ኢሉ እቲ ኡስታዛ ሱዓድ ከም ዝመጸ ከማን ክነግረኩም እየ ማለት እዩ። ኣልሙሂም፣ እዚ መጺ ማለት እዩ፣ ብዙሕ ላዕሊ ታሕቲ ኣሕሊፈ ማለት እዩ። ብዙሕ ተቐጥቂጠ፣ ብዙሕ ተሃሪመ። ኣነ ለኣኑ እቲ ናሃተይ ድልየት ንኽገብርሲ፣ ያኒ፣ ዘይጽዕሮ ኣይነበረን። ያኒ፣ ንኣብነት ሕጂ ነዚ ከመርዕውኒ ኢሎም ዝሓሰብዎ እቲ መጠረሽታ ዝኣበእኽዎ ሕጽየ ማለት እዩ። ሕጂ ከማን ኣብ ሶሻል ሜድያ ፍሉጥ እዩ እሱ። ክንደይ ተቐጥቂጠ ብኡ ሰበብ ማለት እዩ። ድሕሪኡ ሓደ ካብቶም ኣሕዋተይ፣ ኣላህ ይዓፊ ውሽፊ፣ እንታይ ይብለኒ ማለት እዩ፣ ክብትኖ እቲ ሕጸ ምስ ደለኹ፣ ነደይ ወነቲ ዓቢ ሓወይ ኣይትንገርዮም ኢሉኒ። እንታይ ደኣ እሞ ክገብር ኢለዮ። ንዕኡ ጸዊዕኺ ንዑ ንገርዮ ኢሉኒ፣ ነቲ ሕጽየይ ማለት እዩ። ድሕሪኡ ኣብ ስዑድያ ጠብዓን ኣብ ባሕሪ እዩ ነይሩ፣ ንባሕሪ ኢኻ ትኸይድ፣ ኣብ ጅዳ መናፈሻ ባሕሪ እንዲኹም ትፈልጥዎ። ሕጂ ኣነ ኣይደሊን ምዃነይ ኣደይ ትፈልጥ ነይራ እንድያ፣ እንታይ ይብላ፣ ክወጽእ እየ ክዛወር ምስኡ ምስ ሕጽየይ መናፈሻ ማለት ይብላ ማለት እዩ። ድሕሪኡ ተሓጒሳ፣ እዚኣ ቆልዓ ደልያቶ ማለት እያ፣ ሕራይ ኢላ ኣላ ኢላ ተሓጒሳ ማለት እዩ። ደሓር እዚ ንእሽተይ ሓወይ ኣብ ስእሊ ዝነበረ ብጣዕሚ እየ ዝፈትዎ፣ መጠረሽታ ናይ ገዛ ሕሳስ ልደ ዓብድልዓዚዝ ኣብዚ ዓዲ ምሳና እዩ። ምሳይ ይኸይድ ንሱ፣ እሱ ከኣ ዓርኩ ሒዙ ይመጽእ። ደሓር ኣብዚኣ ባሕሪ ኮፍ ኣቢለ፣ እንኳዕ ኣብቲ ባሕሪ ኣይእተወኒ ሽዑ ከማን እምበረይ ይብሎ፣ ስምዓኒ፣ ኣነ ክመሃር እየ ዝደሊ፣ ኣይደልን እየ ሕጸ። እሱ ከኣ ስብሓንላህ ብጣዕሚ ፈትዩኒ። ኣነ ግን የለን፣ ላ ምፍታው ላ ገለ ኣይነበረንን። ብጣዕሚ ፈትዩኒ ይብለኒ። ኣነ ከምህረኪ ክእል እየ። ኖ፣ ንስኻትኩም ሓበሻ ኩልኹም ከምኡ ኢኹም ትብሉ። መጀመርታ ከምህር ትብሉ፣ ደሓር ግን ምስ ተመርዓኹም ኣይተምህሩን፣ ከምዚ ትገብሩን። ኣይደልን እየ ኣነ። ኣነ ሓላፍነት ናይ ሓዳር ናይ ናብራ ክወስድ ኣይደልን እየ። እሞ እዚ ሕጸ ክንገብር ከለና ከኣ ዝገርመኩም፣ እቲ ናተይ ስጋብ ክንዲ ሙተሸዲዳ ነይረ ኣብቲ ዲን ምዃነይ፣ ሕጸ ክግበር ተኾይኑስ ዓቕዲ ክንገብር ኣለና። ምኽንያቱ ኣነ ብዘይ ዓቕዲ ንዕኡ ምስኡ ክወጽእ ክሪኦ ኣይደልን ኢለዮም ነይረ። ኣጋጣሚ ግን ረቢ ሰቲሩ እቲ ዓቕዲ ኣይተገበረትን። ብዓቢ ሕጸ ተገቢሩ፣ ዳርጋ ከም መርዓ ነይሩ ማለት እዩ። ዓቕዲ ስለ ዘይተገበረ ግን ንሕጸ ምብታን ቀሊሉ። ዓቕዲ ገይረ ተዝኸውን፣ ኣላሁ ኣዕለም፣ ኣይፈትሕን ምበለ ምናልባት ምኾነ ነይሩ። ሽዑ ግን ይብሎ ኣነ ኣይደልን እየ። ሕጂ ማዕለሽ ሳምሓኒ። እስኻ ንቤተሰብ ንገሮም ይብሎም። ሓንቲ ከም ዘይገበርኩ ንገዛ ኣብፂሑኒ ከይዱ ማለት እዩ። ተመሊሰ ድሕሪኡ እዚ ኸበር ናብ ኣደይ፣ ናብ ኣሕዋተይ ይበፅሕ ማለት እዩ። እሞ ኣነ ብድሕሪኦም ከይደ እየ ከይደ። ድሕሪኡ ቅድሚ እዚ ምግባረይ ድማ ንዕኡ ክሕፀን ከለኹ እንታይ ኢሎምኒ መስለኩም? ኣነ ንእሽተይ እየ፣ ቆልዓ እየ። ይብሉኒ፣ እስኺ ሕጂ ፍለጢ፣ ንዓኺ ንብለኪ ኣለና፣ ሕጂ እንድሕር ደሊኺ ግበሪ፣ ኣይደለኺ ንሕና ኢድና ኣይእትወናን እዩ። ደሓር ተመሊስኪ ገለ ገለ ከይትብሊ ይብሉኒ። ኣነ ኸዓ እንታይ ኢለ? ለኣኑ ኣደይ ክትጨቕጭቐኒ ስለ ዝነበረት፣ እዚኣ ተትምርዖ እኮ፣ ገለ ተትምርዖ እኮ ስለ ትብለኒ ነበረት፣ እንታይ ኢለ ኸላስ ኸሉኒ ኣኻርጅ፣ ካብዚ ተመርዕየ ክኻረጅ ኢለ ሓሲበ። ደሓር ግን ድሕሪ 2 ወርሒ ግን ተጣዒሰ። ቆልዓ ኸዓ ከምኡ እዩ። መጀመርያ ሕራይ ይብል፣ ደሓር ክጠዓስ ይኽእል። ንእሽተይ እየ ነይረ ጋና። ያዕኒ ክንደይ ክፍሊ ኸይድ ነይረ ማለት እዩ። ሽዑ ራብዓይ ሓምሻይ ክፍሊ ኸይድ ነይረ። ጋና ናይ ኣዴታተይ ከማን ኣይረኣኹን ማለት እዩ። ኣልሙሂም፣ ከምኡ ኢሎም ስለ ኣጠንቂቖምኒ ስለ ዝኣተዉ፣ ሕጂ ከምኡ ተገይረዮም ዓቢ ነገር እዩ። ኣልሙሂም፣ ንዑ ከይደ ምስ ነገርኩዎ፣ መጺኡ ምስ ነገሮም፣ ያዕኒ ቃመት ዱንያ ወለም ተቅዑድ፣ ጅዳ እቲ ቤተሰብ ብምሉእ ዋዕዋዕ ኢሉ ማለት እዩ። ኩሉ ሰብ ከምዚ ኮይኑ፣ ከምዚ ኮይኑ፣ ነቲ ወዲ ኣብያቶ ንሱ ሙተደይን ስለ ዘይኮነ፣ ንሳ ሙተደይና ስለ ዝኾነ፣ ኩሉ ዋሕድ ነናቱ ወረ ይብል ማለት እዩ። ኣልሙሂም፣ ፊ ኒሃያ፣ እቲ ናይ ሕጸ ኣምጺኦሞ ዝነበሩ ገለ ተመሊስናሎም፣ ተበቲኑ። ደሓር ኣነ ሽዕኡ ኸላስ ምስ ተስፋ ምስ ቆረጹ ኣይትምርዐውኒ ኢሎም፣ በቃ ትኺድ ንስዊድን ተባሂለ። እዚኣ ኣብዚ ሓንቲ ቁም ነገር ኣይትገብርን፣ ኣይትምርዓውን እያ። ስለዚ ትኺድ ዓዲ ትምህርቲ ትብል ኣላ፣ ትኺድ ትመሃር ኣብኡ ይብሉኒ ማለት እዮም። ድሕሪኡ ንሓወይ ነግርዎ፣ እምበኣር ከምዚ ጌርኩም ስደድዋ ይብሉ። ብነርወይ ገይረ በይነይ ይልእኹኒ ማለት እዮም። ሕጂ ኣነ ዳኢመን ማዕሩፋ ሒጃብ፣ ዓባያ ገለ እየ ዝገብር፣ ጋቡ ንእሽተይ ከለኹ። ድሕሪኡ ናብዚ ንኤሮጳ ክመጽእ እንከለኹ ይብሉኒ፣ ኣብ ኤሮጳ ሒጃብ ዝበሃል የለን፣ ገለ የለን ተባሂሉ፣ ሒጃበይ ኣውጺኤ፣ ኖርማል ስረ ክዳን፣ ኖርማል ጨጉረይ ገለ መለ። ሕጂ ኩሉ ሰብ ዝረኣየንኡ ሰንቢዱ። ዋይ፣ እዚኣ ቆልዓ እዚኣስ ኤሮጳ ከይዳስ ከምዚኣ ክትበላሾ፣ ሓታ እቶም ቤተሰብና ዝነበሩ ማለት እዮም። እዚኣስ ዲና ክተጥፍኡስ ንኤሮጳ ትሰድዋ ኣለኹም? ደሓር ኩሎም እዞም ቤተሰብ እኳ መጺኦም እዮም ናብዚ። ስብሓንላህ፣ እቲ ቦታ ረቢ ክውጃሃካ ከሎ እዩ እምበረይ ቦታ ወላ ገለ ግደ የብሉን እዩ። ኣልሙሂም ንዓይ ግን ስዑድያ ዓቢ ፈድል ምን ኣላህ ስብሓን ወተዓላ ንዓይ ምስቲ ዲን ምስቲ ቁርኣንን ምስቲ ዓረብኛን ኣቃሪብኒ ማለት እዩ። ብጣዕሚ ኣቃሪብኒ ወኣነ ይፈቱ እየ ነይረ። መዋድ ዲንያ ከዓ እቲ ናይ ዲን ሳብጀክት ብጣዕሚ ዝፈትዎ ካብ ኩሉ፣ ወላ ካብ ማትማቲክ፣ ካብ ጂኦግራፊ፣ ካብ ገለ፣ እዚ ኩሉ ፍቱሓት ኢስላሚያ ዲኻ ትብሉ ወላ ኩሉ ኢና ተማሂርናዮ። ከምዚ ናይ ሎሚ መንሃጅ ኣይኮነን። ቀደም ብጣዕሚ ብጣዕሚ ጽቡቕ መንሃጅ እዩ ነይሩ። ኣልሙሂም እዚኣ ምስ በልኩ ማለት እዩ ንስዊድን ይመጽእ። ስዊድን ጠብዓን እቲ ኣሳስ ናሃተይ ዲን ስለ ዝኾነ፣ ብጣዕሚ ንእስልምና ፍቕሪ ስለ ዘለኒ፣ መሓባ ስለ ዘለኒ፣ ናብዚ መጺአ ብጣዕሚ ገሪብ ኮይኑ ተሰሚዑኒ። እንታይ ዓዲ እየ መጺአ በቃ ኢለ ሰንቢደ ማለት እዩ። ጋና ሽዑ 15 16 እዩ ዘሎ ዕድመይ። ኸላስ ተስፋ ቆሪጾም መርዓይ ትምርዖን ኢሎም ናብዚ ምስ ሰደዱኒ ማለት እዩ። ኣብዚ ምስ ኣተኹ ኣወል ነገር ዝገበርክዎ መስጊድ ኣበይ ኣሎ መስጊድ ኢለ ክደሊ ከይደ ማለት እዩ። መስጊድ ኣይነበረን ጠብዓን ሽዕኡ። እዚ ገዛውቲ ከምዚ ገዛውቲ ዝህቡኻ ማለት እዮም ዝፈቕዱልካ። ኣይትርስዓንን ከይደ ደልየ ደልየ ይረክብ ማለት እዩ። ሕጂ እቲ ንእሽተይ ሓወይ ሒዘዮ ምሳይ ይኸይድ። ጠብዓን እዚ ኣብዚ ዓዲ ዝነበረ ሓወይ ማለት እዩ፣ ምስ እስልምና የብሉን ርክብ ወላ ሓንቲ፣ ካብ ሓደ ቦደ ኢና። ላኪን እቲ ናቱ ኢንተረስት ንእስልምና ኣነ ከምቲ ኣነ ዝፈልጦ ማለት እዩ፣ ፍጹም፣ ኣነ ንሱንሲ ያዕኒ፣ ከም ዝብልዎ፣ ከብድን ሕቖን ኢና ኣይንራኸብን። ኣነ ዕንዲ ሕብ ልልእስላም ወህወ ዓክስ ተማመን። ሕጂ መስጊድ ምኻደይ፣ ኸላስ ምስ ረኸብኩ መስጊድ ማለት እዩ። መስጊድ መጀመርታ ምስ ኣተኹ ዝገረመኒ ኩለን ተን ዘስለማ ስዊድናውያን ካልኦት ዓሌትሲ ኩለን ተሓጅበንሲ ኮፍ ኢለን ድሩስ እንዳገበራ ረኺበየን። ኣነ ጠብዓን ሽዑ ጠርሓ ገይረ ነይረ መስጊድ ስለ ዝኸይድ ዘለኹ። ክልተ ሓበሻ ረኺበ ካብተን ኣዴታት ማለተን ኣለዋ ኣብዚ ዓዲ ከማነ። ድሕሪኡ ኣነ ሓዚነ ወፂአ ካብቲ መስጊድ። ኣነ ካብ ቀደም ዝፈቱ እስልምናሲ እዚኣተን ሕጂ እስልምና ኣትየን ከምዚ ኢለን ተሓጂበን ኮፍ ኢለን ድሩስ ይገብራ ኣለዋ። ወኣነ ከምዚ ምሸኽልዓ ከምዚ ተኾይነ ይኸይድ ኣለኹ ኢለ ብጣዕሚ ጎየ ሓዚነ ማለት እዩ። ምክንያቱ ክሰግድ ከለኹ ናይ ሩም ኖርማል ይኽደን፣ ከውፀ ከለኹ ኩሉ ግዜ ታእኒብ ደሚር ይስምዓኒ። ለኣና ኣነ ፈልጥ እየ ፈርድ ዋጅብ ስለ ዝኾነ ሕጃብ ክሕጀብ ኣለኒ ኢለ ስለ ዝኣምን ናይ ግድን ክገብር ኣለኒ። እዚ ንዝመጻኽዎ ግን ግዴታ ስለ ዝኾነ፣ ወደሓር ስድራኻ ኣደይ ኩሎም ከዓ ሓውኺ ዝበለካ ትሰምዕ ኣለኪ ይብሉኒ ማለት እዮም። ሕራይ ኣይፈልጦን፣ እዛ ዓዲ መፅየ እሱ እዩ ዘሎ፣ ንሱ ከዓ ኣብቲ ዲን የለን። ደሓር እንታይ ይውስን ማለት እዩ? ኣነ ክሕጀብ እየ፣ ክሕጀብ ይውስን ማለት እዩ። ሕጃብ ክገብር የለዮ ኣብዚ ዓዲ። እንታይ ሲ ኣብ ኤውሮጳ መፂኻ ከ እንታይ እዩ ዝታት ገለ መለ ይብለኒ ማለት እዩ። ንሱ ደስ ኣይበሎን፣ ካልስ ደስ ኣይበሎን። ኣነ ናይ ዲን እንታይ ሽሙ ምባለይ፣ ንመስጊድ ምኻደይ፣ ነዚ ንእሽተይ ሓወይ ናብኡ ሒዘዮ ምኻደይ ደስ ኣይበሎን። ዓላ ኣየቲ ሓል መጠረሽትኡ ይጅምር ማለት እዩ። ሕጃብ ክገብር የለ ሕጃብ ይጅምር። 2 ወርሒ ኸውን ተሓጂበዮ፣ ጽቡቕ ተሓጂበዮ። ሓደ ካብቶም ኣዝማድና ንበደይ ዘመድ ማለት እዩ፣ ሱብሓነላህ፣ ኣብ ዮተቦሪ ዝበሃል ይቕመጥ ነይሩ። ጴንጠ ኮይኑ፣ ነስኣሉላህ ሰላማ። ኣቦኡ የመን፣ ኣዲኡ ነደይ ዘመዳ ትግራወይቲ እያ። ግን ቀደም ቀደም ኣብ ኣክሱም ከሎ፣ ቆልዓ እንከሎ ማለት እዮም፣ ጴንጠ ረኺቦሞ፣ ካብኡ ትሒዞም ስብሓንላህ ቀይሮሞ። ለካ ኣብ ስዑድያ መዓኢሉ ነይሩ፣ ላኪን ጴንጠ እዩ። ናብዚ ምስ መፀ፣ ናብ ኤሮጳ ምስ መፀ፣ ያዕኒ ቀሺ ኮይኑ፣ ናይቶም ጴንጤስ ቤተክርስትያን ቀሺ ኮይኑ፣ ዓብደላ ሽሙ ዝበሃል ነበረ፣ ኣማኒኤል ተባሂሉ ማለት እዩ። ሕጂ ንሱ መፂኡ ምስ ረኣየኒ ተሸፊነ፣ ኣይርስዓንን። ነዚ ሓወይ ኮፍ ኣቢሉ ክተውፅኦ ኣለዋ ኢልዎ። በቃ ክትግድዳ ኣለካ፣ ክተውፅኦ ኣለዋ። ያዕኒ እዚ ኣይከውንን እዩ፣ ብዛ ዓዲ እንታይ ዶም እንታይ ደሎም ተዘራሪቦም ንፅባሒቱ መፂኡ ኢላ ወኢላ ተውፅኦ ኣለኪ ይብለኒ ማለት እዩ። ያዕኒ ተስፋ ገብር ብዙሕ ዓመታት እዩ ገይሩ። እቲ ታሪክ ምናልባት ብዘብጥ ከመይ ከም ዝነበረ ክርስዖ ይኽእል እንዴ፣ ላኪን ተቕሪበን ማለት እዩ ከምኡታት ኮይኑ። ኣልሙሂም ኣነ ሽዕኡ የውፅኦ ማለት እዩ። ብጣዕሚ እንዳሓዘንኩ ውፅአዮ። ኻላስ ምስኡ ግን ኣይተቃዳወደውናን ኣይተሰማማዕናን። በቃ እሱ ዓውዝ ይቐርር في حياتي وأنا عاوز أعمل زي ما أنا عاوزة في حياتي፣ ኣይተሰማማዕናን። እንታይ ይብሎም ሽዑ ኣነ ንእሽተይ ስለ ዝነበርኩ ፍቓደይ ጋና ኣይመፀን ነይሩ። ወላ ሓደ ሰብ ካልእ ኣይነበረን ካብ ቤተሰብና፣ እሱ ጥራይ ሓደ ሓወይ። المفروض እቲ ሓው ንዓኻ ክራዕየካ ዝግብኦ። ኣነ እንታይ መሪፀ ሽዑ ማለት እዩ፣ ከቶም ሶሻል ንዓይ ዝብሉኒ፣ ምክንያቱ ሓወይ ምዃኑ ብዛ ዓዲ ኣትየ ኣይፈልጡን እዮም፣ በይነይ ከም ዝመፃኹ እዮም ዝፈልጡ። ጋና ፍቓድ ኣይተዋሃበን። ድሕሪኡ እንታይ ይብሎም ማለት እዩ፣ ኣነ ኣውፁኒ፣ ካብዚ ስቶክሆልም ኣውፁኒ፣ ናብ ኮሌጅ ተዓፀወ ትምህርቲ ውሰዱኒ ይብሎም። ኖ፣ እስኺ ጋና 18 ኣይመላእኽን፣ ኣይፍቀደክን ይብሉኒ። ኖ ኖ ኢለ ልምን የብሎም። ሕጂ መጠረሽትኦም በዓል ሕራ ይብሉኒ ማለት እዮም። ናበይ ይሰዱኒ? ፎልከ ሄግስኩላ ዝበሃል ካብዚ ዮቶቦሪ ርሕቕ ዝበለ ናብኡ ይወስዱኒ። ኣብኡ ሓደ ዓመት ይቕመጥ ማለት እዩ። ሕጂ ኣላህ ይርሓሙ፣ ኣላህ ዳኢመን ኣነ ኣዝኩሩ ብልኸይር ናስር ኣላህ ይርሓሙ ሓወይ ርኢኹም እዚ ኩሉ ግዜ እንታይ ይብለኒ ነይሩ? እሱ ከዓ ዓላ ፊክራ ኣብቲ ዘረሳዕኽዎ ናሃቱ ኣብቲ ሕፀ ክብተን ከሎ መሻክል ክገብር ከሎ እሱ ምሳይ ኩሉ ግዜ ጎነይ ነይሩ። ኣደይ ምስኡ ተባኢሳ ንምንታይ ኢኻ ትድግፋ ስኻ ተበላሽዋ ኣለኻ ገለ እንዳበለት፣ እሱ ግን ኩሉ ግዜ ናተይ ሳይድ ነይሩ። ኩሉ ግዜ ኣጆኺ ንፍዕቲ፣ እስኺ ንፍዕቲ ኢኺ፣ ትምህርቲ ጎበዝ ኢኺ፣ ቀፅሊ፣ ከምዚ ግበሪ እዩ ዝብለኒ ነይሩ። ካን ራሒም ራሒም፣ ያዕኒ እስልምና ከዓ ብጣዕሚ እዩ ዝፈቱ ነይሩ። ኣልሙሂም እሱ ከዓ ኣቅረብ ንዓይ ከም መሓዛይ ከም ሓፍተይ፣ ሓፍቲ ስለ ዘይብለይ እሱ እዩ ኩሉ ነገር ነይሩ። ሓታ ኣወዳት ዓኪሶምን እንተመፂኦም ንዑ እየ ዝነግሮ ነይረ። ከምዚ ኢሎምኒ እንታይ እዮም ከምታ ክብሎም ኣነ ይብሎ ማለት እዩ። እሱ ከዓ ይብለኒ እንታይ ድዮም ደልዮም ባዕለይ ክበኣሶም እየ ገለ ይብለኒ ማለት እዩ። ላኪን ኣነ ከምዚ ናይ ጓላት ካልኦት ናብ ኣወዳት ዝዓክሳ ወገለ ምለ ኣብቲ እዋን እቲ ኣነ ዑምሪ ኢንትረስት ኣይነበረንን፣ ኣይግደስን ነይረ። ኣኻፍ ጅደን ሸርዒ ስለ ዝብል ስለ ዝኽልክል ይፈርሕ ኣይ ከምኡታት ክቐርብ ማለት እዩ። ኣልሙሂም ምስ መፀና ናብዚ እሱ ኣብ ስዑድያ ተሪፉ ኣይመፀን ማለት እዩ። ንዓይ ደብዳቤ ይፅሕፈለይ፣ ንፀሓፍ ደብዳቤ ኩሉ ግዜ፣ ሱዓድ ሓደራ፣ ዲንኪ ሓደራ፣ ጨጉርኺ ሓደራ፣ ጨጉረይ ነዊሕ ነይሩ ከይትቆርፅዮ፣ ከምዚ ከይትኾኒ፣ ገለ እዚታት ምኽርታት ልክዕ ደብዳቤ ክመፅእ ከሎ ልክዕ ከምዚ ያዕኒ ሸይ ሙሂም ፊ ሓያተክ ንዓይ ብዙሕ ከምዚ ቻርጅ ይገብረኒ ናብቲ ኢማነይ ናብ ገለ ናብ ካልእ ከይከይድ ማለት እዩ። ኢላ ወኢላ ኣብዚ ዓዲ እቶም ኩሎም ዝፈልጡኒ ኣብ ዘለዉ ኣብ ስቶክሆልም ማለት እዮም። ንዓይ ከም ዳሕራይ ዝፈለጡኒ ብሕልፊ ቅድሚ እቲ ዓመት ንሱ ማለት እዮም ሱዓድ ሙሓጀባ ኢለ እየ ዝፅዋዕ ዳሕራይ ማለት እዩ። እቲ ካልኣይ ምስ ጀመርኩ ሕጂ ንሱ ኣብቲ ኣብኡ እንከለኹ ኣብቲ ቤት ትምህርቲ ከለኹ ስዊድናውያን እዮም ካብ ኩሉ ዓዲ ዝመፁ ማለት እዮም። ኣብ እቲ ኮሌጅ ተፈላለየ ትምህርቲ ኣለዎ። ኣነ ኣብ ናይ ቋንቋ ኣትየ። ደሓር ከዓ ኣብዚ ናይ ፎቶግራፍ ከዓ ነይሩ ከምዚ ናይ ፎቶ ሊንየ ዝበሃል ኣብኡ ከዓ ንዓይ ከም ናይ ፎቶ ሞዴል ገይሮም ይጠቀሙለይ፣ ይስእሉኒ ገለ መለ ከምኡታት ነይሩ ማለት እዩ። ሕጂ እቲ ዘይምፍላጥ ስብሓንላህ ዝገርመኩም ኣብዚ ዓዲ ሉሲያ ዝበሃል ኣሎ። ኣብቲ ክሪስማስ ክኸውን ከሎ እዚ ማርያም ኢሎም ሽምዓ ገይራ ርኢኹም ትኾኑ ትፈልጡ ኢኹም። ሕጂ ኣብቲ ትምህርቲ እንታይ ይብሉ? ሱዓድ ንስኺ መሪፅናኪ ንዓኺ ይብሉኒ። ኣነ ማ ኣዕርፍ ምስቲ ዲን ይተዓረድ ድዩ ኣይተዓረድ ኣይፈልጥን። ኣልሙሂም እንታይ ኢኺ ክገብር ከይብሎም ከምዚ ጌርኪ ክትገብሪ ኢኺ ኣብቲ መጥዓም ናይቲ ቤት ትምህርቲ ክንኮልል ኢና ሽምዓ ኣብ ልዕሊ ጌርና ከምዚ ከምዚ ይብሉኒ። ኦኬ ሕራይ ይብሎም። ኣነ ከዓ ማፊ ኣይ ሙሽኪላ ፀገም የብሉን። ሉሲያ ኮይነ ማለት እዩ። ሽዕኡ ጨጉረይ ነዊሕ ነይሩ ይብሉ። ምክንያቱ እታ ቅዲሳ ነበረት ሲ ጥልያን ስለ ዝኾነ ጸጉራ ጸሊም ስለ ዝኾነ ንስኺ ሙናስባ ኢሎም ንዓይ የብሉኒ ማለት እዩ። ኣልሙሂም ከምኡ ኢልና ሓሊፍናዮ ኣብኡ። ኣብኡ ከዓ ጠብዓን ብዙሕ ተሓድያት ነይሩ። በስ ኣነ ኣብቲ ቤት ትምህርቲ ይፈልጡኒ እኒ ሱዓድ ምስ ኣወዳት ኣይትኸይድን፣ መስተ ኣይትሰትይን፣ ትጸውም፣ ሓሰማ ኣይትበልዕን። ኣነ ማዕሩፈ ኪዳ ኣብቲ ቤት ትምህርቲ ከይተረፈ የለን ካልእ ኣስላማይ ከምኡ ዝገብር ኣይነበረን። ዳሕራይ ኣላሁማ ሓደ ኣላህ ይዝክሩ ብልኸይር መፅዩ ማለት እዩ። ኣብቲ ሊንየ ምስ ጀመርኩ እሱ ከዓኒ ኩሉ ግዜ እሱ ኣይፈልጥን እዩ ትወዲ፣ ኣነ ግን ኩሉ ግዜ ዘልዕለሉ ዝዝክረሉ ኣነ እስላመይቲ ሓፍቲ ኮይነ ናብ ሕማቕ ንኸይከኣቱ ከመይ ይከላኸለለይ ነይሩ። ኣነ ሽዑ ይፀልኦ እየ ነይረ። ንምንታይ ንዓይ ዝኽልክለኒ፣ ንምንታይ ናብቲ ክኣቱ ይብል። ዳሕራይ ግን ተረዲኡኒ ብዙሕ መሻክል ስለ ዝነበረ ኣነ ናብኡ ከእትወኒ ይደሊ ነይሩ። ኣልሙሂም ኣብዛ ቤት ትምህርቲ ዓመት ፀኒሐ ማለት እዩ። ኣብኡ ከዓ ከም መንእሰይ መጠን ኣወዳት ተዓጅቦም ኣለዉ፣ ዝዓጅቡኻ ኣለዉ። ኣነ ምስ ቀልቢ ናሃተይ ምስቲኦም ናይ ሕብረተሰበይ ዝተቐደሙለይ ዝፈተውኒ ተሓሪኩ ኣይፈልጥን፣ ካልስ ተሓሪኩ ኣይፈልጥን። ላኪን ያኒ ኣነ ዝሕፍር ነገር ስለ ዘይኮነ ክነግረኩም፣ ኣብኡ ሓደ ፍርቁ ወዲ ጥልያን ፍርቁ ወዲ ስዊድናዊ ነይሩ። ያኒ ንመጀመርታ ግዜ ኣነ ዘደነቐኒ እቲ ኩነታት ማለት እዩ። ሕጂ ገሊኡ ሰብ ከምዚ ብእንታይ ሽሙ ገይሩ እንዲ ብሕማቕ እንዲ ዝወስዶ፣ ላኪን ኣነ ማፊ ሸይ ኣኽጀል ምኑ ክነግረኩም እየ። ሕጂ ኣብኡ ጠብዓን ኣነ ዓጂበዮ። ወኣነ ለኣወል መራ ቀልቢ ተሓረክ ምን ናሕየቱ። ምናሉ ፍቕሪ ክልኩል ኣይኮነን። ፍቕሪ መሪፅካ ኣይተፍቅርን ኢኻ ሰብ። ግን ኣነ ስጋብ ሽዑ ኣብቲ እዋን እቲ ከዓኒ ንኸስልም ንገለ ገለ ዝበሃል ሓሳባት ከምኡ ኣይነበረንን፣ ኣይፈልጥን። ያኒ ኣብ ግምት ኣይእትዎን ነይረ። ኣልሙሂም ኣነ ብጣዕሚ ሓዚነ። ከመይ ገይሩ ቀልበይ ምስ ሓደ ቀይር ሙእሚን ቀይር ሙስሊም፣ ምሽ ንሕና ወዲ ዓድና ጥራይ ኢና እምበር ወላ ንዓረብ ከማነይ ከምኡ እንዳበልና ንሕና መጀመርያ ጀነሬሽን ናህና ኣይነበረን። ጥራይ ምስ ወዲ ዓድኻ እዮም ጥራይ ዘምህሩኻ ማለት እዮም። ወላ እስልምናስ ይፈቅድ ምዃኑ ምስ ካልእ እውን ክትምርዖ ኣየምህሩናን። ኣልሙሂም ኣነ ከምቲ ዝዓበኹሉ ኣነ ንምንታይ ቀልበይ ምስዚ ከምኡ ኮይኑ ኢለ ያኒ ነብሰይ ክበልዓ ደልየ በቃ ንምንታይ ከምኡ ኮይኑ። ላኪን ኣሸኽስ ካን ኣነ ናይ ወዲ ተባዕታይ ፊ ቅመት ተዓሙል ምስ ጓል ኣንስተይቲ ተማሃርክዎ ካብኡ እዩ። ስብሓንላህ ዝገርመኩም ኣነ ኣስላመይቲ ምዃነይ ፈሊጡ ኣነ ዓርክኻ ክኸውን ኣይክእልን ኢለዮ። ላኪን ንሱ ይፈትወኒ ኣነ ይፈትዎ። ላኪን እሕትራመን ንዓይ ግን ኣብቲ እዋን እቲ ኣነ ንዓይ ዝፈትወኒ ዝነበረ ምስ ማንም ጓል ኣንስተይቲ ዓርኪ ከይሕዝ ጠጠው ኣቢልዎ ይፅበየኒ ነይሩ ማለት እዩ። ይፍትን ናብ ቤተሰቡ ኣፋሊጡኒ። ንሕና ሕጂ ኣጋጣሚ ስብሓንላህ ምስኦም ምስቲ ወዲ ከማን ክትዕ ንገብር ማለት እዩ። ኣነ ዋሕደ ሙእሚነ፣ እሱ ዋሕድ ሙልሒድ። ዝገርመኩም ስጋብ ሎሚ ሙልሒድ ኣሎ። ድሓር ሓታ እቲ ዓላቃትና ቀፂሉ እንድዩ። ይብሎ፣ እስኻ ረቢ ዘይትኣምን፣ ኣነ ረቢ ዝኣምን፣ ሙስተሒል ኣይንራኸብን ኢና ይብሎ ማለት እዩ። ወጠብዓን እቲ እክትያር ኣገዳሲ ምዃኑ፣ ኣነ ረቢ ኸየር ሊ ወክታር ሊ ወሊላሂ ልሓምድ እቲ ዲን ስለ ዝመረፀለይ፣ ኣነ ከም ማንም መንእሰይ ኣብቲ እዋንቲ ንስምዒተይ ተኸቲለ ይፈትወኒ እንዲ ይፈትዎ ኢለ ክገብር ይኽእል ነይረ። ማንም ኣይኽልክለንን። ላሓወይ ኣይእውደኒ ኣብቲ እዋንቲ፣ ወላ ኣደይ ኣይነበረት፣ ወላ ማንም፣ በስ ረብል ዓለሚን ክሓፍዘካ ከሎ ማለት እዩ። ክንርዳእ ክንክእል ኣለና። ንሕና ቤተሰብ ኣሕዋትና ኣባሪርና ክነባርረን ከለና ካልእ ተቐቢሉ ከዓ ኣብ ክንደይ ነገር ክእትወን ይኽእል እዩ። እዚታት ክንርስዕ የብልናን። ኣነ ከምኡ እዚ ሽግር እዚ ረኺበ ንዓይ ረቢ ስለ ዝሓፈዘኒ እምበር ኣብቲ እዋንቲ ድላይ ገይረ ክኸይድ ይኽእል ነይረ ማለት እዩ። ኣልሙሂም ኣነ ምስኡ ይካታዕ፣ ምስ ቤተሰቡ ይካታዕ፣ እስልምና ከምዚ እዩ ዝብል በታ ዝኽእላ ዝነበርኩ ቋንቋ፣ ሓዳሽ እኳ እየ ኣነ ኣብ ስዊድን ሽዑ ሓዳሽ እየ፣ ብዙሕ ነዊሕ ኣይገበርኩን። ላኪን ማዕርፍ ካበይ ምፅአቲ ቋንቋ ከማን ኣይርድኣንን። ምስኦም ይካታዕ ይገልፀሎም፣ ከምዚ እስልምና ዝብል ኣይፍቀድን እዩ ከምዚ። ኣልሙሂም ዓመት ምስ ገበርኩ በኣ መን ይመፅእ? እቲ ሓወይ ናስር ይመፅእ፣ ኣላ ይርሓሙ። ሹፍ እሱ ከዓ እንታይ ገይሩ ማለት እዩ? ሱዓድ ኖ ፍፁም በይንኻ ኣብኡ ክትቅመጢ ኣይከውንን እዩ፣ ክትመፅእ ኣለኪ ስቶክሆልም ይብለኒ። ኣነ ኣይደልን እየ፣ መሻክል ክገብር ኣይደልን እየ ምስቲ ሓደ ሓወይ ማለት እዩ ይብሎ ማለት እዩ። ኖ ክትመፅእ ኣለኪ ይብለኒ። ኢላ ወኢላ ዩስር እሱ ድሕሪኡ ያኒ ቅድሚኡ ከዓ መፂኦም ሰላም ኢሎምኒ ኣብቲ ነበርክዎ ቦታ ማለት እዩ። ብዙሕ ኣሕዳስ ኣሎ ኣብቲ መንጎታት፣ ሓደ ሓደ ነገራት ናይ ካልእ ዝምልከት ስለ ዝኾነ፣ ኣልሙሂም እቲ ንዓይ እቲ ዝምልከተኒ ሙሂም ጅደን እየ ክነግረኩም። ይመፅእ እሱ ማለት እዩ። ድሕሪኡ ይብለኒ ኢላ ክትመፅእ ኣለኪ ይብለኒ። እታ ዓመት ንሳ ወዲኤ ንስቶክሆልም ይኣቱ። ፈጠብዓን ስቶክሆልም ምስ ኣተኹ ቅድሚኡ እዚ ኣቦ ደቀይ ነዚ ዓብ ሓወይ ሓቲትዎ ነይሩ። ዓብ ሓወይ ምስ በለኒ ንመርዓ ኣይደልን ኢለዮ፣ ኣይደልን፣ ፍፁም ኣይደልን ኢለዮ ማለት እዩ። ለኣኑ ኣነ ቀልቢ ሙተዓልቅ ከማን ነይሩ ምስቲ ሻብ ማለት እዩ፣ ልበይ ብፍቕሪ፣ ላኪን ማ ዕንደና ኣይ ዓላቃ ታንያ። ኣልሙሂም ኣይደልን ይብሎ። ድሓር ሓወይ ምስ መፀ እዚ ምዕባየ ማለት እዩ፣ ኮፍ ኣቢሉ የረዳእኒ። ኣነ ኣሕብ ኣሓድ ይፈህምኒ፣ የረዳእኒ፣ ወኸሊኒ ኣቀርር ዓላ ዓይኒ ወራሲ። እሱ ከዓ ስለ ዝፈትዎ ነበርኩ፣ ወላ ኣብዚ እተዊ ተበለኒ ክኣቱ እየ ይብለኒ። ኮፍ ኣቢሉ፣ ሱዓድ ክንደይ ሻዕ ክትኣብዪ ኢኺ? እዚ ወዲ ሓቲቱኪ ዘሎ ከዓ ጥዑይ እዩ ዝመስል። ኣብ ዴንማርክ እዩ ነይሩ። ንምንታይ ሕራይ ዘይትብሊ? ድሓር ኢሉ እንተዘይጥዒሙኪ ትፈላለይ፣ ፀገም የብሉን ይብለኒ። ከምኡ ክገብር ክእል እየ? እወ። ካላስ እሞ ካላስ ተወከልና ዓለላህ ኢልና ተመርዕየ ምስ ኣቦ ደቀይ ማለት እዩ። ጠብዓን እቲ እንስጃም ዘይምህላው ኩሉ ግዜ ደረር ከም ዘምፅኣልካ፣ ንኩሉ ግዜ ደረር ከም ዘምፅኣልካ፣ በስ ወሊላሂ ልሓምድ ረብል ዓለሚን ነሲብ ኩሉ ካብ ረቢ ስለ ዝኾነ፣ ኣርባዕተ ቆልዑት ይወልድ ማለት እዩ። ሰለስተ ዋልድ ሓደ ወዲ። መጀመርታ እቲኣ ዓባይ ጓል፣ እቲ ወዲ ካልኣይ፣ እተን ክልተ ከዓኒ ማናቱ ማለት እየን። እዚኣቶም ከዓ ተወለድሉ 88፣ እቲ ወዲ 90፣ እተን ኣጓላት 94። ኣልሓምዱሊላህ። ጠብዓን እቲ ናብራ ግዴታ ኮይኑ፣ ሕጂ ጋና ከይተወለዱ እንከለዉ ኣነ ኣብ መስጊድ እቲ ዳዕዋ ከመይ ኢሉ ጀሚሩ? ንምንታይ ጀሚሩ ዳዕዋ ኣሳሰን? ኣነ ኣብዚ ዓዲ ምስ መፀኹ ማለት እየ፣ እቲ ናተይ ኣይደንቲቲ ማለት እዩ ሙሂም ኮይኑ ኣየና እቲ ገዳሲ ነይሩ ንዓይ እቲ እስልምና። ካላስ ሽዑ ሕጃብ ጀሚረ። ሕጃብ ምስ ጀመርኩ ጠብዓን ኣብቲ ሕብረተሰብ ዘለኻዮ ይኹን ወላ እቲ ከባቢ ብዙሕ ሽግራት መፂኡ። ወኬፉ ኣነ ሻባ ኮይነ ከምኡ ምግባረይ ከዓኒ፣ ኣብቲ ቤት ትምህርቲ ዘረኣኹኹም ክወፅእ ከለኹ፣ ጓል ዓመት ከላ ጓለይ ከማነይ ኣነ ጥራይ ሓንቲ ሙሓጀባ ነይረ። ኣብቲ ሰነውያ ብምሉኡ ኣነ ሓንቲ ሙሓጀባ ነይረ። ካልእ ዋላ ሓደ ኣይነበረን ኣብቲ እዋንቲ። ሓንቲ ስዊድናዊት ጥራይ ዘስለመት ነይራ። ንሳ ከዓ ንዓ ወላ ሓንቲ ይብልዋ ነይሮም። ንዓይ እቲ ዝበዝሕ ተኣሽሙ ይገብሩለይ ነይሮም። ግን ምስዚ ኩሉ ብዛዕባ እስልምና ዝኾነ ተመፂኡ ኣነ ኣብ ቀዳምነት ይርከብ ነይረ ማለት እዩ። ኣብ ጋዜጣ ድዩ፣ ኣብ ቲቪ ድዩ፣ ኣብ ገለ ድዩ። ምክንያቱ ኣነ ካላስ ኣክቲቭ ኮይነ ብዛዕባ ኣነ ይሕተት ብዛዕባ እስልምና ተመፂኡ፣ ማዒኑ ኣነ ሸሪዓ ኣይተምሃርኩን ሽዑ። በተን ዝነበራኒ ትምህርቲ ግን፣ ንእሽተይ ዕልሚ ዝነበረህኒ ግን ኣክቲቭ ኮይነ ይጥየቕ ማለት እዩ። ይሕተት፣ ይወፅእ፣ ይዛረብ። ምክንያቱ እዞም ካልእ ዓልየት ከዓኒ ብዛዕባ እስልምና ይካትዑ፣ ሕጃብ ክገብራ የብለንን ደቂ ኣንስትዮ፣ ይወፅእ፣ ኣነ ይፅውዑኒ፣ መሰልና እዩ፣ መብትና እዩ። ኣነ ስዊድን ከዓኒ ዓቢ ግደ ኣብ ህይወተይ ተፃወተ ማለት እዩ። ናይ ሰብ ወዲ ሰብ ምኽባር፣ መብቲ ሰብ ምኽባር፣ እኑ ኩሉ ሰብ ድላይ ገይሩ ክነብር ይኽእል እዩ። ይዝከረኒ ማለት እዩ እቲ ሕጃብ ምስ ተሓጀብኩ፣ ንመጀመርታ ስራሕ ዝጀመርክዎ ማለት እዩ። እቲ ኣጓለይ ወሊደ፣ ጓል ዓመት ነይራ ኣደይ ሒዛትለይ፣ ረቢ ይርሓመላ። ናብ ሳመር፣ ናይ ሳመር ስራሕ ክሰርሕ ኢለ ኣብዚ ካሳ ኣብ ከምዚ ሞል ማለት እዩ፣ ሞል ንእሽተይ ሞል ነይሩ። ኣብቲ ገዛውትና ስራሕ ይሓትት ይህበኒ እቲ ሓላፊ ማለት እዩ። ሽዑ ንእሽተይ እየ ነይረ፣ ጓለይ ክወልዳ ከለኹ ጓል 18፣ 19፣ 20 እየ ዝኸውን ነይረ። ሕጂ ናይ ሳመር ስራሕ ሕራይ ይብለኒ፣ ሕጃብ ኣለኒ። ሕጃብ ተኸዲነ ኮፍ ክብል ከለኹ ኣብቲ ካሳ ክኸፍሉ ማለት እዮም። እዚኦም ዝኣትዉ ዘባይን ዝኣትዉ ማለት እዮም። እቶም ገዛእቲ መፂኦም ዝኣትዉ ርእይ ከብሉኒ ከለዉ ይስንብዱ፣ ወላ ስዊድኖም ወላ ዘይስዊድኖም። ሕጂ ካብቲ ናተይ ካሳ ገዲፎም ናብቲ ሓደ ካሳ ይኸዱ ማለት እዮም። እተን መሳርሕተይ ኮምፕሊትሊ ሰላም ከሪአናኒ፣ ኣይዛረባኒ፣ ኣይብላኒ። ኣነ እኮ ኣብዚ ዓዲ መፅየስ ቋንቋ ያዕኒ ፐርፌክት ወላ ተዘይኮነስ ብጣዕሚ ይኽእል እየ ማለት እዩ፣ ክዘራረብ ዝኽእል። ላኪን እታ ሕጃበይ ጥራይ ንዖም ትሕመሞም ዘላ። በቲ ሕጃበይ፣ በቲ ኣፍሪቃዊት ኣይተቐበልዎን። ሕጂ ንዕኡ ደዊሎም ከዓ እንታይ ይብልዎ ማለት እዮም ነቲ ሓላፊ፣ እዚኣ ጓል እዚኣ፣ እዚኣ ኣስላመይቲ እዚኣ ከየውፃኻያ ንሕና ኣይንገዝእን። ድሕሪ 3 ሰሙን ማለት እዩ ይፅዋዓኒ ይብለኒ፣ ሱዓድ ንስኺ ኣብ ቀልጢፈ ኢኻ ተማሂረዮ፣ ብጣዕሚ ንፍዕቲ ተማሂርክዮ እቲ ስራሕ፣ ጎበዝ ኢኺ፣ ግን ሕጃብ ዶ ክተውፅዮ ትኽእል ይብለኒ ማለት እዩ። ንምንታይ ኢለዮ፣ ንምንታይ ሕጃብ ዘውፅኦ ኢሉኒ። እቲኦም ገዛእቲ ኩላቶም እንዳደወሉ እዚኣ ኣስላመይቲ እዚኣ ከዘይውፃኻያ እንታይ ሽሙ ይብሉኒ ኣለዉ። እስኺ ከዓ ሕጃብ ተውፂኽዮ ፀገም የብሉን፣ ስምዓኒ እንድልዮ፣ ምሽ ኣብዚ ዓዲ ዓዲ ዲሞክራሲ እዩ ዝበሃል ኢለዮ። እወ እዚኦም ኩሎም ትሪኦም ኣለኻ፣ እዚኦም ጨጉሮም ከም ናይ ደርሆ ፑንካራ ይበሃሉ፣ ናይ ደርሆ ላፅዮም ገለመለ ገይሮም ይኸዱ። ኣነ ከዓ እንታይ መሲሉኒ ከምኡ ሰብ ተገበረሲ እቲ ሕጃብ ከማን ወላ ሓደ ሰብ ፀገም ኣይገብረሉን እየ ሓሲበዮ ኣነ ብናተይ ኣረኣእያ ማለት እዩ። ስለዚ ኖርማል ኢለ፣ ላኪን ኖ ኩሉ እሱ ፀገም የለን ኢላ እስልምና ማለት እዩ ይብሎ። እንታይ ደኣ እሞ ኢሉኒ፣ ዲሞክራሲ ዘረባ እዩ፣ ኣብ ተግባር ግን የለን ይብለኒ ማለት እዩ። እሞ ኣነ ሕጃበይ ከውፅእ ነዚ ስራሕ ኢለ ኢለ፣ ኖ ኖ፣ ኣነ ብጣዕሚ ብሕጃበይ ብዲነይ ዝኾርዕ ሰብ እየ፣ ረቢ እዩ ዝረዝቕ ኢለዮ። ሽዑ ረቢ እዩ ዝረዝቕ ኢለዮ፣ ኣብ ካልእ ቦታ ረቢ ክህበኒ እዩ። ስለዚ ኣነ ግን ብጣዕሚ የመስግነካ እዚ ስለ ዕድል ዝሃብካኒ፣ ስለ ዝለመድኩ፣ ስለዚ ፍርሳ ዝሃብካኒ፣ ጀዛከላ ኸይር ኢለ ንዓይ ማለት የቐንየለይ ኢለ ብስዊድን ቋንቋ ገይረ ተፈላለየ ናይ 3 ሰሙን ደሞዝ ሂቡኒ። እዚ ኣይርስዓንን፣ ሓደ ካብቲ ዓበይቲ ዘይርስዖ ህይወተይ ዝነበረ ማለት እዩ። ድሕሪኡ ይውስን ማለት እዩ። ናይ ግድን ጂምናዝዮም ተማሂረ ወዲአ እንድየ ናይ ቆልዑት። ጋና ሽዑ ግን ጓለይ ንእሽተይ ኮላ ጓል ዓመት ኣይወዳእኽዎን ነይረ፣ ኣይወዳእኽዎን ነይረ ጂምናዝዮም። ከይደ ቀፂለ ማለት እዩ፣ ተማሂረ ወዲአ፣ ከም ዝረኣኹኩም ስእሊ ተመሪቐ ማለት እዩ። እሱ ከዓ እንታይ እዩ ነይሩ? ናይ ቆልዑት ኣተዓባብያ እዩ ነይሩ እቲ ናተይ ተማሃርክዎ። ቀፂለሉ። ሕጂ ምስ ወዳእኩ ሽዑ ናይ ብልዕሊኡ ዘሎ ከዓ መምህር ናይ መውዓሊ ህፃናት ከዓ ይቕፅል ማለት እዩ። ከምኡ እንዳገበርኩ ግን ኣብ ዳዕዋ ኣለኹ፣ ኣብ ኩሉ ምስ ናይ ጃልያ ልእስላምያ ከይደ ኢለዮም፣ ኣነ ኢትዮጵያዊት ትግራወይቲ እየ፣ ግን ንስኻትኩም ምሳኹም ዳዕዋ ክገብር ኢለ ምስኦም ኣክቲቭ ነይረ። ኣብ ራቢጣ ልእስላምያ ከይደ ኣክቲቭ ገይረ ነይረ። ኣብ ኡርዱን ቅድሚ ምኻደይ ምስ ከድኩ ከዓ ብድሕረይ ናይ ነጋሺ ማሕበር ናይ ኢትዮጵያ ከፊቶም ማለት እዮም፣ ኣይነበርኩን ኣነ ንሳቶም ክጅምርዎ ከለዉ። ናስር ሓወይ ኣላህ የርሓሙ ሓደ ካብኣቶም ዝኣሰሰ እዩ፣ ናይዞም ናይ ጃልያ ናይ ኢትዮጵያውያን፣ ኩሉ ኢትዮጵያዊ ማለት እዩ። ኣብዚ ስዊድን ዘሎ ኣይነበረን ቅድሚኡ። ናይ ጃልያ ኤሪትሪያ እያ ነይራ፣ ምስኣቶም ኢና ኣክቲቫት ነርና። ኣብ ዒድ ድዩ ኣብ ሙኸየም ድዩ ኣብ ገለ ኩሉ ምስኣቶም እዮም ነርና ማለት እዮም። እኽዋ ኩረማ፣ እኽዋ ጠይቢን ኩላቶም ፋሚሊታት ምስኦም ነርና ማለት እዩ። ኣልሙሂም ብዙሕ ካብቲ ኤርትራዊ ከማነይ ኣብ ትግራይ ኣስላማይ ዘሎ ኣይመስሎን ነይሩ። ገሊኡ ብሕልፊ ካብ መታሕት ዝመፀ ኣቦ ደቂ ይዝከረኒ ይብለኒ፣ ምስኣቶም እንዳሰገድኩ ከለኹስ ካብ ትግራይ ተለዮምሲ ኣስላማይ ኣሎ ድዩ ትግራዋይ? ምሽ ይሰግድ ኣለኹ ምሳኻ ይብሎም ይብለኒ። ሕጂ ደይምርኻብ ደይምፍላጥ ብዙሕ ነገር ከም ዘምህረካ ኣብቲ ክትራኸብ ከለኻ እዩ ዘርእየና ማለት እዩ። ወጠብዓን ኣብ ትግራይ ወላ ኣብ ኢትዮጵያ ኣብቲ ተፈላለየ ቦታ እቲ እስላማይ ሚኖሪቴት እዩ። ብሓፈሽኡ ኢትዮጵያ ግን እቲ እስላማይ ሚኖሪቴት ኣይኮነን። እሱ ካልእ መውዱዕ ማለት እዩ። ኣልሙሂም ከምኡ እንዳበልኩ ከለኹ እዚኣ ናይ ቆልዑት ምስ ወዳእኹ ትምህርቲ ማለት እዩ። ቅድሚኡ ደኣ እታ ናይ ትምህርቲ ምስ ወዳእኹ ንምስሪ ይኸይድ። ኣብ ምስሪ ክመሃር ኢለ ክልተ ቆልዑት ሒዘ ማለት እዩ። ብ91 ኣልኣዝሃር ከይደ ኣቐዲመ ማለት እዩ። ዓላ ኣሳስ ኣድሩስ ሂናክ ማለት እዩ። እቲ መጀመርታ ቅድሚ ንኡርዱን ምኻደይ እዚኦም ክልተ ቆልዑት እቶም ዓበይቲ ሒዘ ማለት እዩ። ሽዑ ዚልዛል ነይሩ። ዝገርመኩም ዚልዛል ነይሩ። ኣጋጣሚ ኣደይ ከኣ ኣብዛ ዓዲ ምስ ሓመመት ንዓ ኢለ ይምለስ። ሕጂ ሸሪዓ ክመሃር እየ በርዱ ከይደ ነይረ። ግን ኣዝሃር እንታይ ደልዮም? ኣነ ምስቲ ናተይ ሌቨል ክእትውኒ ደልዮም። ጋና ምስዘን ቆልዑት ናይ ቀዳማይ ራብዓይ ሓምሻይ ክፍሊ ክእትውኒ ደልዮም። ስብሓንላህ። ወኣነ ግን ኣሕዋለይ ነጊረዮም። ኣልሙሂም ንዓይ ረቢ ኸይሩ ደልዩለይ ይምለስ። ኣደይ ኣብዚ ሓሚማ ምስኣ ናታ መረድያ ነርና ስጋብ ትመውት ኩሉ ሓሊፉ ማለት እዩ። ኣላህ የርሓምሃ ወየሕስን ኢለይሃ። ምስ ወዳእኹ ንሳ ምስ ሞተት እዘን ማናቱ ደቀይ ይውለዳ። ንሳተን ከዓኒ እቲ ትምህርቲ ናይ ፎሽኩላራ ወይ ድማ ናይ መምህር ምስ ጀመርክዎ ጥንስቲ ነይረ። በርዱ ጥንስቲ ኮይነ ወሊደ ከምኡ እንዳበልኩ እየ ወዲአዮ። ካብ መጀመርታ ካብ ጂምናዝየም ጀሚሩ ሲ ምስ ቆልዑተ እየ ኩሉ ትምህርቲ ተማሂረዮ ማለት እዩ። ናይዚ ዓዲ ወላ እቲ ጅምናዝዮ ወላ እዚ ናይ መምህር ቆልዑት ሒዘ እየ። ኩሉ ግዜ ቆልዑት ምሳይ ነይሮም ማለት እዮም። ድሕሪኡ ኣብኡ ምስ ወዳእኹ፣ ብሕፅር ዝበለ ማለት እዩ፣ ኣብዚ ዓዲ ኮይነ ኣብቲ ኣክቲቪቲ ኣብ ኩሉ ናይ እስልምና ዝምልከት ሰዋ ዓላ ሙስተወ ደረጃ ምስ ስዊድናውያን ወላ ምስቲ ሕብረተሰባት ናህና ናይቲ ሙጅተማዓት ናይ እስላማይ ማለት እዩ። ኣብ ጃልያ ንኣብነት ኣብ ጃልያ ልእስላሚያ ብትግርኛ ዳዕዋ ንገብር ነርና፣ ሙኸየማት ንኸይድ ነርና፣ ቆልዑት ሒዝናዮም ኩሉ ነሻጥ ብዛዕባ እስልምና ኣክቲቪቲ ዘበለ ዳርጋ ኣነ ብጣዕሚ እዩ በቃ ዝስሕበኒ ነይሩ። ብተኸኣለ መጠን፣ ከም ማንም ሰብ እየ ከዓኒ፣ ከም ተራ ሰብ ከይደ ይኸይድ ኣነ እየ ባዕለይ ኣዕርድ ኸደማቲ። ንዓይ መፂኡ ንዓይ ዝግበር ዝበለኒ የለን፣ ኣነ ባዕለይ ኣዕርድ ኸደማቲ ማለት እዩ። ኣልሙሂም፣ ኣብ ራቢጣ ከዓ በርዱ ካብ ብንእሽቶ እዮም ምስኣቶም ዝፈልጡኒ። ላኪን ኩሉ ግዜ ናይ ባዕለይ ኣተሓሳስባ ከም ዘለኒ ይፈልጡ እዮም። ብዛት ናይ ደቂ ኣንስትዮ ጉዳይ ዝመፀ ከዓኒ። ለኣኑ ኣነ ሓታ እቲ ትምህርቲ ንሸሪዓ ክመሃር ኢለ ዝሓሰብክዎ ምስቲ እስልምና ምምሃር ክፈልጥ ምድላየ ሓደ ካብቲ ምክንያቱ ግን እቲ ናይ ደቂ ኣንስትዮ ኣረኣእያ ዘሎ ኣብቲ እስላማይ ደስ ኣይብለኒ ነይሩ። ኩሉ ግዜ ሕማቕ ስምዒት ይስምዓኒ። ንምንታይ ኣብዚ መፂአ እቲ ሕብረተሰብ ናይ ስዊድን ብጣዕሚ የኽብረካ፣ ብጣዕሚ መሰልካ የርእየልካ፣ ንዓኻ ሰብ ከም ምዃንካ ኣብ ድላይካ ትበፅሕ ይብለካ። ኣብቲ መስጊድ ክትከይድ ከለኻ ድቁስ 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 የብሉኻ። ወከእኑ ሰብ ኣይኮንካን፣ ወከእኑ እቲ ቁርኣን ንዓኻ ይምልከተካን፣ ወከእኑ እቲ እስልምና ንዓኻ ይምልከተካን። ሕጂ ኣነ መንእሰይ እየ ጠብዓን፣ ኣነ ደስ ኣይብለንን እዩ። ከመይ ገይረ ኣነ ኣብቲ ሕብረተሰብ ካልእ ይስምዓኒ፣ ወቲ ናይ ሕብረተሰብ እሱ ደስ ይብለኒ፣ መስጊደይ ቁርኣነይ ከዓ ደስ ይብለኒ፣ ግን እቲ ናይ ኣስላማይ ከዓ ደስ ኣይብለንን። ፈናይ ግድን ኣነ ናብ ክመርፅ ኣለኒ ዝብል ውሳነ ወሲነ ማለት እንታይ እዩ፣ እንታይ እዩ እቲ መውዱዕ? እስልምና ድዩ፣ ቁርኣን ድዩ፣ እቲ ሰብ ድዩ፣ እንታይ እዩ ክፈልጥ? ወገና ከዓ ካብ ብቆልዓየ ትሒዘ ስለ ዝነበረ ከም ዝበልኩኹም ኣብ መንጎ ወዳት ስለ ዝዓበኹ፣ ጓል ኢኺ፣ ጓል ኢኺ፣ ጓል ኢኺ እንዳተባሃልኩ ስለ ዝዓበኹ እቲ ኩሉ ግዜ እቲ ሓሳብ ኣብ ልበይ ኣሎ ማለት እዩ፣ ኣብ ሓንጎለይ ኣሎ። እቲ ኩሉ ግዜ ምግዳድ ከዓኒ እቶም ኣወዳት ኣሕዋትካ፣ እቶም ኣወዳት ኣብ ሕብረተሰብካ ዘለዉ ንሳቶም ንክገብሩ መሰሎም፣ ኣብቲ ሙጅተማዕ ድላዮም እንዳተባሃለ እንከሎ እታ ጓል ኣንስተይቲ ግን ኩሉ ግዜ፣ መን ኢኸ ከምኡ ዘዕብየካ? እተን ኣንስቲ እየን ከዓ ቦርዱ ከምኡ ዘምህራኻ። እተን ደቂ ኣንስትዮ ከምኡ ኢለን ስለ ዝዓበያ ሳተን ከምኡ የመሓላልፋልካ። ኣነ ግን ኖ፣ እዚ ኣነ ከመሓላልፎ ንደቀይ ኣይደልን። ኣነ ንባዕለይ ኣክሰፕት ኣይገብሮን እየ። ክቕየር ኣለዎ ኢለ ኣሚነ ማለት እዩ። ክቕየር ኣለዎ። ግን ኣነ ካብ እስልምና ክርሕቕ ኣይደልን እየ። ካብቲ እስልምና ክወፅእ ኣይደልን እየ ብምንም ተኣምር። ካብቲ ቃል ኣላህ ቃል ረሱል ክወፅእ ኣይደልን። ካብ ቀደም እያ ትሒዘ። ንማንም ንማንም ኢለ ክሕጉስ ኢለ ዝገብሮ ነገር የብለይን። ግን እንታይ እዩ ዝብል እስልምና ክፈልጥ ኣለኒ። ድሕሪኡ እዚኣ ትምህርቲ ምስ ወዳእኹ ማለት እዩ፣ ኣብዚ ምስቲ ዳዕዋ ዝነበረኒ፣ ምስቲ ሓዳረይ፣ ምስቲ ናብራ፣ ኣርባዕተ ቆልዑት ሒዘ ጓል 26 27 ዓመት ነይረ ማለት እዩ። ጠብዓን ኣቦ ደቀይ ከማነይ፣ ተፈላለዩና ኢና፣ ጀዛሁላ ኸይር። ኣብቲ እዋን እቲ ግን ይፈልጥ እዩ፣ ኣይክልክለንን እዩ፣ ዋላ ሓንቲ ነገር ኣይክልክለንን እዩ። ለኣኑ ኣስለን ክንምርዖ ከለና፣ እቲ ሽሩጥ ናተይ ዝነበረ ክነግረኩም። ስምዓኒ፣ ኣነ እስልምና እየ ብጣዕሚ ዝፈቱ። እሱ ኣብ ካልእ ዓለም እዩ ነይሩ። ላ ሕጃብ ኣይፈልጥ ወላ ገለ፣ ካልእ እዩ ነይሩ። እንድሕር ንሕና ተመርዒና ኢለዮ፣ ሕጃብ ክሕጀብ እየ ኢለዮ። ሓደ፣ ከባኢር ዝበሃል የለን ኣብቲ ገዛ። ንሱ ኣክቲቭ ናይ ወያነ እዩ ነይሩ። ኣብ ከምስታት ንሕና ኣይንኸይድን ኢለዮ። የለን። ወቆልዑት ከምዚ ክንዕብዮም እንተኮይና ከምዚ ኩሉ ብሽሩጥ ናተይ እየ ኣትየ። እዚኣ እንድሕር ትቕበላ ኮንካ ኣህለን ወሳህለን፣ እንተዘየለ ግን ኣይደልን ኢለ ማለት እዩ። እሱ ሕጂ ሓው ነይሩ ምስ እዋ እሞ ጽቡቕ እዚኣ ሕጀብ እንዳበለትካ ድዩ እንዳበለካ እንታይ ሽግር ኣለዎ? እንታይ እዩ ምሕጃብ ገለ ይብለኒ። ምሕጃብ ንሕና ወለድና ተሸፊነን እየን፣ ግን ናትክ እንታይ እዩ? ኣይተረዳእንን ከምዚ ከምዚ። ያዕኒ በቲ ሽሩጥ ናሃተይ በቲ እስልምና ዝደልዮ ዳኢና እምበረይ ካብኡ ወፃኢ እንድሕር ኮይኑ ኣይደልን ኢለዮ። ባረከላ ፊ እሱ ከማነይ ሶላት ጀሚሩ፣ ከባኢር ዝገብሮ ነበረ ገዲፍዎ ኮምፕሊትሊ። ብዛዕባ እስልምና ብዙሕ ኣይፈልጥን ነይሩ፣ ኣነ መምህሩ ኮይነ ማለት እዩ። ጠሬት እኒ ናይ ሸኽ እብራሂም ክነግረኩም። ድሕሪኡ ባረከላ ፊ ሸኽ እብራሂም ጀዛሁላ ኸይር ትግርኛ ይጅምር ማለት እዩ። ስግር ስግር ኢልና መታን ከይነውሓኩም። ሸኽ እብራሂም ምስ ጀመረ ንዕኡ ኣነ ትግርኛ ብዙሕ ስለ ዘይነበርኩ ኣብ ኢንተረስት ናይ ትግርኛ እውን ኣይነበረንን፣ ኣብ ዓረብ ሓይለይ ስለ ዝነበረ ወይ ስዊድን ቋንቋ ስለ ዝነበረ ትግርኛ ምስ ጀመረ ሸኽ እብራሂም ተሓጒስና ዝኾነ ካሴት ዝመፀ ነምፀሉ ንዕኡ ንምህሮ ይመሃረሉ ብጣዕሚ ተሓጒሶም ማለት እዮም። ብዙሕ ኣስተፊዶም። ሕጂ፣ ሸኽ እብራሂም ጠብዓን እቲ ናይ ደቂ ኣንስትዮ እቲ ናይ ኣምሪ ረጁል ውገለ ውገለ ክመሃር ጀሚሩ ማለት እዩ። እዚ ኣቦ ደቀይ ሕጂ ጠብዓን፣ ኣነ ከም ድላይ ገይረ እንደ ዘምህሮ ነይረ። ሕጂ ጸገም ኣይነበረን። ሕጂ እሱ፣ ኣነ ብዙሕ ቴሌፎናት ብዙሕ ታእሽሙ እየ ዝጥቀም ነይረ። ብዙሕ ዓላቃት ስለ ዘለኒ ብዙሕ ዝኽፈል ይመፅእ፣ ስእሊ ገለ መለ ይፈቱ ነይረ፣ ይስእል ነይረ። ብዙሕ ከምታት ሓደ ሓደ ነገራት ኣሎ ምሸለካ ወዲ ተባዕታይ እቲ ኢኮኖሚ ኣነ ያዕኒ ሙበዚራ እዩ ንዓይ ይዕተብርኒ ሙበዚራ እየ ነይረ። ሕጂ ከምኡ ስለ ዘበለ ሓደ እዋን እታ ቴሌፎን ተዓፅያ። ሕጂ ቴሌፎን ተዓፅያ፣ እዚኣ መስሓቅ ከማ ማለት እያ። ተዓፅያ፣ ቴሌፎን ተዓፅያ፣ እንተ ኮይና ደኣ ተዓፅያ ደኣ፣ እንታይ ሽግር፣ እንተ ኮይና ደኣ ተዓፅያ ብለ ኣለኹ። በቃ ሸኽ ኢብራሂም ሰብኣይ እዩ ዝውስን ኢሉና እዩ። ኣነ ኸ ኢለዮ፣ እዋ፣ እሞ ምስ ሸኽ ኢብራሂም ዶ ሓዳር ክትገብር ወላ ምሳይ ኢለዮ ማለት እዩ። ኣነ ኣብ ምሳይ እኮ ሓዳር ትገብር። ድሕሪኡ ተዘራሪብና ተረዳዲእና ማለትና። ላኪን ሸኽ ኢብራሂም ጠብዓን ከምኡ ክብል ከሎ ከምኡ ግበሩ ማለት ኣይኮነን። እቲ ኣረዳድኣና ግን እቲ ሰብ ከብፅሖ ከሎ፣ እቲ ሸኽ ክዛረብ እንከሎ፣ ዓላ ሓሰብ ከመይ ገይሩ የብፅሖ፣ ከመይ ገይሩ የረድኦ፣ ካልኣይ ከዓ እቲ ሰብ ከዓ ከመይ ይቕበሎ ከዓኒ። እዚ ሕጂ ኣነ ብዙሕ ነገር ወኒነዮ ማለት ነገር ኣይኮነን፣ ግን ብሸርጢ ስለ ዝኣተና ትምህርቲ ከይክልክለኒ፣ ዳዕዋ ከይክልክለኒ፣ ኣብቲ እዋን እቲ ኣነ ንሱ ሽዑ ሕጂ ደቂ ኣንስትዮ ማኪና ዝዘውራ ኣይነበራን ኣብቲ ናተይ ሕብረተሰበይ ወላ ተን ሓበሻ ኣነ ዝፈልጠን ማለት እዩ። ሕጂ ኩሉ ግዜ ክብለኩም ከለኹ እቲ ናተይ ቢኣ እየ ዝነግረኩም። ካልእ ሰብ ዘይፈልጦ ነይሩ ክኸውን ይኽእል፣ ቅድመይ ብዙሕ ነገር ገይሩ ክኸውን ይኽእል እዩ። ወደይ ናፅላ ኮይኑ ማለት እዩ፣ እቲ ወዲ 1990 ተወለደ፣ ሓማተይ ትመፅእ። ሓማተይ ኣብ ሓደ ሕካያ ሓኪየልኩም ነይረ ከማን። ሓማተይ ምስ መፀት፣ ኣላህ የርሓማ ወይሕሰን ሕዳ፣ ሓማተይ ብጣዕሚ ጥዕምቲ ሰበይቲ እያ ነይራ። ያዕኒ ኣላህ የርሓምሃ፣ ካብተን ኣህሉላህ ዓይነት እያ ነይራ ማለት እዩ። ምስ ኣደይ ጠብዓን ንሕና ከም ዝበልኩኹም ሙሂማ፣ ግን በዚ ናይ ሓዳር ዝመፀ ብዙሕ ምፍሕፋሕ ነይሩና እንዲ፣ ግን ኣልሓምዱሊላ ፊ ኒሃያ ተራዲና ኢና ሞይታ። ያዕኒ እሳ መፅያ ማለት እዩ። ሽዑ ኣብቲ እዋንቲ ምስ መፀት ቆልዓ እሳ ሒዛለይ ትኸይድ፣ ኣነ ንዓ ገዲፈያ ከዓኒ ከይደ ናይ ምዝዋር ከኣ ተማሂረ ይመፅእ። ቀልጢፈ ከኣ እንታይ ሽሙ ሩኽሳ መንጃ ፍቓድ ኣውፅኤ ማለት እዩ። ናይ ላይሰንስ ናይ መኪና ምዝዋር ኣውፅኤ ብእዋን እየ ኣውፅኤ ማለት እዩ። ሰብኣይ ኣቦ ደቀይ ኣይነበሮን። ሕጂ እቲ ምስ ኣውፀኹ መንጃ ፍቓድ ከማነይ ኩሎም እዚኦም ሰብኡት በቃ ብጣዕሚ ገሪሞም። ከመይ ጌርካ እስኻ መኪና ምዝዋር ዘየውፀኻ እሳ ኣውፅያ? እሞ እንታይ ክገብራ ኢልዎም። እሞ ንፍዕቲ ተኾነት ኣነ ከመይ ገይረ ክኽልክላ? እንታይ ሽግር ኣለዎ ከዓ ይብሎም። ሰራሓተን ያዕኒ ጠይብ እዩ ነይሩ፣ ወላ ሓንቲ ኣይክልክለንን ነይሩ። ካን ያዕኒ ማ የምናዕ፣ ብልዓክስ የፍራሕ፣ ይሕጎሰለይ ንዓይ ማለት እዩ። መጠረሽትኡ ሓደጋ ገይሩ፣ መኪና በፂሑ ኣብ ኢትዮጵያ ከይድና መርዓ ማለት እዩ። ብዙሕ ሓሊፉ ድሓን ምስ ኮነ፣ ድሓን ትምህርቲ ምስ ወዳእኹ ከዓ ኣርባዕተ ቆልዑት ሒዘ በይነይ፣ እታ እሱ ሆስፒታል ኣትዩ እግሩ ሓደ እግሩ ተቆሪፁ ማለት እዩ። ብዙሕ ፀገማት ሓሊፉ፣ እዚ ኩሉ ናሃቶ ሓላፍነት ሒዘ፣ ናሃቱ ናይ ቆልዑት ሒዘ ከዓኒ እታ ቤት፣ እታ ትምህርቲ ናይ ቆልዑት ትምህርቲ ወዲአያ ማለት እዩ። ያዕኒ ኣዝኩር ኣነ ምን ናስ ካብቶም ናይ ሓላፊ ዝነበረ ናይቲ ቤት ትምህርቲ እንታይ ይብለኒ ነይሩ፣ እቲ ሓላፊ፣ ሱዓድ፣ ንሕና ሜዳሊ ዝወሃብ ተዝኾን ምሃብናኪ ነርና፣ ብጣዕሚ ንፍዕቲ ኢኺ፣ ከምዚ ኢልኪ ወዲእኽዮ እሞ ጠኒሰ ወሊደ እንደገና ተመሊሰ። ደሓር ሓደ ዝዝክረኒ ንሱ ከዓ ሓደ ካብኡ ኣብቲ ዩኒቨርሲቲ ላራረ ሄክስኩላ ዝበሃል ኣብ ሊሊ ሆልመን ዝበሃል ቦታ እዩ ነይሩ። ክሰግድ ብጣዕሚ ስለ ዝደሊ ዝነበርኩ ኣብቲ ትምህርቲ መጀመርታ ብጣዕሚ ይሽገር ነይረ። ኣብ ዝኾነ ቦታ ከይደ ይሰግድ። ሕጂ ክጅምር ክሰግድ ይጅምር ምሽ ኣብ ናብቲ መክተባ ይኸይድ። ክሰግድ ኢለ ክጅምር ምስ ኣበልኩ ሰብ ይመፅእ የቋርፆ። እንደገና ይፅብ ጅምር የብል። ሕጂ ብጣዕሚ ተጨኒቐ ማለት እዩ። ንዕኡ ከይደ ይብሎ ማለት እዩ። ኣነሲ ከምዚ ክሰግድ ደልየ ግን ቦታ ስኢነ፣ እንታይ ይመስለካ ቦታ ተልይኩም ገለ ይብሎ። ኢሉኒ ጠዋሊ እንታይ ሽግር ኣለዎ? ሙፍታሕ እንኪ እዚኣ ኣብ ታሕቲ ኣላ ቁርፋ ናይ ዕረፍቲ ኣብዚ ዓዲ ቪላ ሩም ይበሃል። ኣብኡ ላትኪ ዓመት ሙሉእ ሙፍታሕ ሓዝያ ከም ድላይኪ ኢሉኒ። ኣብኡ ውዱእ ይገብር፣ ኣብኡ ይሰግድ። ስብሓንላህ፣ ወመን የተቂላህ የጅዓል ለሁ መኽረጃ። ኣብ ዝኸድክዎ ቦታ ኣብዚ ዓዲ እዚ ኩሉ ብዙሕ ሰብ ክሽገር ብዛዕባ ሶላት ተሸጊረ ይፈልጥን ኣነ። በስ ኣነ ኣወል ሸይ እየ ዝሓትት ብዛዕባኡ እየ ማለት እዩ። ለኣኑ ምሽ ኣነ ዓሻን ኣና ሰጋዲት ወሙተዓቢዳ ከይመስለኩም ከዓ ከምኡ ክብለኩም ከለኹ፣ ላኪን ልክዕ ከምቲ ማንም እስላማይ ኣብሰጥ፣ ያኒ ኣድዓፈ ልኢማን ተን ሰላት ካብ እዋነን ክትሰግድ ትደሊ ማለት እዩ እምበር ካልእ ኣይኮነን። ላኪን እንድሕር ሓቲትካ ብጣዕሚ እዮም ዝተሓባበሩካ ሰራሓተን። ከምዚ ሕጂ ኣይኮነን። ኣብቲ እዋንቲ ዝነበረ ማለት እዩ፣ ሓድሽ ኩሉ ነገር ነይሩ። ጥዑማት እዮም ነይሮም፣ እቲ ሰብ ግን ኣኽፊእዎም ሕጂ ማለት እዩ። ኣልሙሂም ይህበኒ ማለት እዩ። እዚኣ ትምህርቲ ንሳ ውድእ ምስ ኣበልኩ፣ እንታይ ደሊ ማለት እዩ፣ ከም ዝበልኩ ብዛዕባ እስልምና ክመሃር ደልየ። ሸኽ እብራሂም መፂኡ ነይሩ ናብዚ ዓዲ ሙእተመር ማለት እዩ፣ ኣላህ የርሓሞ የሕስን ኢለ። ብትግርኛ ዳዕዋ ገይሩ ኣብቲ ጃልያ ከዓኒ ሕንፍሽፍሽ ኣትዩ፣ ከመይ ጌርኩም ብትግርኛ ዳዕዋ ትገብሩ? ናይ ቋንቋ ክርስትያን ብትግርኛ ተባሂሉ። ያ ጀማዓት ልኸይር፣ እንታይ ሽግር ኣለዎ? ምሽ ንሕና ስዊድን ንዛረብ ኣለና፣ ከምኡ ዝበሃል ነገር የለን። ርኢኹም፣ እቲ ናህና ኣተሓሳስባና፣ እቲ ተኸሉፍ ናህና ኣብ ኩሉ ቦታ ሒዝናዮ ምሳና ስለ ንኸይድ፣ ማዕረ ከምኡ ነይሩ ማለት እዩ። ኣልምሂም ብዙሕ እሕትካካት ኮይኑ፣ መጠረሽትኡ ሸኽ ኢብራሂም ሂቡ ከይዱ። ኣነ ብውልቀ ረኺበዮ፣ ኣብ እንዳ ሓደ ሓውና ነይሩ ገዝኡ ከይደ ረኺበዮ። እንታይ ይብሎ ማለት እዩ፣ ኢንትረስት ስለ ዝነበረኒ፣ ደብዳቤ ኣጽሒፈ፣ ሰርቲፊኬት ናይዚ ዓዲ ኩሉ ወረቓቕቲ መሊኤ ንስዑድያ ሒዙለይ ክኸይድ ክመሃር ደልየ ሸሪዓ፣ ተሓባበረኒ ይብሎ ማለት እዩ። ወረቓቕተይ ኩሉ ሂበዮ ከይዱ፣ ሒዝዎ ከይዱ ማለት እዩ። በስ ኣነ እየ ዝቐድም ዘለኹ ጠለብ፣ ብሰብኣየይ ኣይኮነን፣ ብባዕለይ እዩ። ኣነን ደቀይን ክኸይድ ክመሃር ማለት እዩ። ሓደ ንሱ ገይረ ማለት እዩ። ካልኣይ ከዓኒ ኣብ ማሌዝያ ኣሎ ሸሪዓ ሰሚዐ፣ ግን እንታይ እየ ሕጂ ዝሓትት ዘለኹ? ስቲፐንዲዩም፣ ንሱ ከዓ እንታይ ማለት እዩ? ስኮላርሺፕ ክቡን እሞኒ ክኸይድ እምበር ኣነ ባዕለይ ብወጨይ ክኽእሎ ኣይኮነን ሓሳበይ። ንማሌዝያ ይልእኽ፣ ማሌዝያ ይቕበሉኒ፣ ግን ብእንግሊዝኛ። ኣነ ከዓ ኣይፈተኽዎን ብእንግሊዝኛ። በቲ ስቨንስካ ስዊድን ቋንቋ ወሲድዎ፣ እቲ ናተይ እንግሊዝኛ ኣጥፊእዎ። ካልኣይ ከዓ ዓረቢ ብጣዕሚ እየ ዝፈቱ። በቃ ዓረቢ ቋንቋ ንዓይ፣ ብዓረብ ክመሃር ኣለኒ ኢለ፣ ናቶም ኣጽኒሐዮ። ሓደ ከዓኒ ካብ ኡርዱን፣ ኣላህ ይሳህል ዓለይህ፣ ዓድናን ዓዛይዛ ዝበሃል፣ ጀዛሁላህ ኸይር፣ ኩሎም ንዓይ ሙሳዓዳ ዝገበሩለይ፣ ኩሎም ኣብ ዓለም ዘለዉ ጀዛሁሙላሁ ዓኒ ኸይራን። ብዘይ ሰብ ዋላ ሓንቲ ትኸውንን ኢኻ፣ ሰብ ብሰብ እዩ ያዕኒ። ባረከላሁ ፊዮም፣ ኣብ ዘለዎ ሃልዮም ማለት እዮም። ይመጽእ እሞ ኣብዚ ኣክቲቭ ስለ ዝነበርኩ ይነግሮ ንዕኡ። ሓደ ካልእ ሓውና ከኣ ካብዚ ከኣ ባረከላሁ ፊ ይብለኒ ኣሎ፣ ከምዚ ኢሉ ሸኽ ዝመጸ እሞ ንዕኡ ኩሉ ግዜ ዝከታተለኒ መን ምዃኑ ይፈልጥ እዩ ባዕሉ እቲ ሓውና። ባረከላሁ ፊ፣ ኣስማት ክዝክር ኣይደልን ኣብዚ ዓዲ፣ ለኣኑ ብዙሓት ኣለዉ ምሳይ ተሓባበሩኒ፣ ሓደ ሓደ ምዝካር ከይከውን ማለት እዩ። ይብለኒ መጺኡ ኣሎ እሞ እሽ ራኢክ ከምዚ ጌርኪ ክትብዮ ይብለኒ። ሕራይ መርሓባ ኢለ ወረቓቕቲ ኣቀራሪበ፣ ካብ ጃላድዮም ጽሒፎምለይ፣ ካብ ራቢጣ ኩሎም ጽሒፎምለይ፣ እቲ ናሃተይ ታእሽሙ ተዝክያ ዝበሃል ማለት እዩ፣ ሸውዓታይ ምዃና ገለ መለ ኢሎም ሂቦሞ፣ እሱ ንኡርዱን ሒዝዎ ይኸይድ። ድሕሪኡ ናይ ስዑድያ ጠብዓን ኣኪድ ኣብ ጓሓፍ እትዮሞ፣ ለኣኑ ሰበይቲ እሞ ምስ ክትመጽእ ኣብቲ እዋንቲ ኣይዘከርዎን፣ ወላ ሸኽ እብራሂም እውን ድሕሪኡ ኣይሓተትክዎን ድየ እንድዒ፣ ኣልሙሂም ገለ ቅሳ ነይሩ ኣይዝከረንን። ናይ ማሌዝያ ገዲፈዮ፣ ናይ ኡርዱን ይመጸኒ፣ ሚንሓ ይመጸኒ ማለት እዩ። ሚንሓ ግን እንታይ እታ ዝመሃራ ሸሪዓ 4 ዓመት፣ እሳ እታ ትምህርቲ ብበላሽ ኮይና፣ እቲ ካልእ ናብራ ግን ባዕለይ ክኽእሎ ኣለኒ። ድሕሪኡ ተኸየሉ፣ ኣነ ኣብዛ ዓዲ ናብራ ገዲፈ፣ ኩሉ ነገር ጠጠው ኢሉ፣ ደቀይ ኣርባዕቲኦም ሒዘዮም ይኸይድ ማለት እዩ። ማ ሰደግት ተሓጒሰ ክነግረኩም ኣይክእልን፣ ዋፊቖምለይ ምስ ሰማዕኹ ማለት እዩ። እቲ ኣጓለይ ዓባይ 7 ዓመት፣ እቲ ወዲ 5፣ እተን ማናቱ 3 ዓመት ነይረን። ካብዚ ክኸይድ ከለኹ ንዕኦም ሒዝዮም፣ ንሱ ጥራይ ከኣ ኣይኮነን ነይሩ። ንዓይ ንክመሃር ክፈልጥ ናይ ሸሪዓ ጥራይ ዘይኮነ፣ ንደቀይ በቃ ዓረብኛ ከይተማሃሩሲ፣ ኣነ ጥራይ ዓረብኛ ክኢለስ ብጣዕሚ ይሕምመኒ ነይሩ። ምክንያቱ ኣቦኦም ዓረብ ኣይክእልን እዩ፣ ኣነ ጥራይ ኣብ ገዛ ዓረብ። ሕጂሲ ዓረብ ከመይ ገይረ ሓልፎም ደቀይ? ክመሃሩስ ኣለዎም ዝብል ሓቦ ገይረ ማለት እዩ። ንዓኣቶም ከኣ ምስ ከዱ ጠብዓን፣ ኣብኡ ምስ ከድና ኣናእሽተይ እዮም። ካብዛ ዓዲ ከይዶም ዝገርመኩም ክንደይ ቀሰስ ሓሊፉ ማለት እዩ። ኣልሙሂም ኣብ ኡርዱን ኣብዛ ዓዲ ኮምፕሊትሊ፣ ገሊኡ ሰብ እንታይ ኢሉኒ ሽዑ ማለት እዩ፣ እንዳመጻኺ እንዳኻድክሲ ሓገዝ ናይ ስዊድን እንዳወሰድኪ ኢሎም እዮም። ኖ፣ ኣይገብርን እየ። ኣነ ሸሪዓ እየ ክመሃር፣ ኣይቀሽሽ ኣይቀሻሽሽ፣ ገዲፈዮ ክኸይድ እየ፣ ምስ መጻኹ ሓድሽ ክምዝገብ እየ፣ ረቢ ክስኽረለይ ኢለ። ደሓር ሓቲተ ኣብዚ ናይ ዩኒቨርሲቲ ናይዚ ዓዲ ማለት እዩ፣ ትምህርቲ ናተይ ተቐቢሎሞ ኣብኡ ዝመሃሮ ሸሪዓ፣ ወርሒ ወርሒ 2000 ኮሮና ይሰዱለይ ነይሮም። ያዕኒ 4 ዓመት ከፊሎምለይ ብኸምኡ። ሓገዝ ጥራይ፣ ልቓሕ ዘይኮነ ወላ ገለ ሓገዝ። ድሕሪኡ ኣቦ ደቀይ ከኣ ይልእኸልና ነይሩ ማለት እዩ። ኡርዱን ከይደ ከም ብሓድሽ ካብ ማንካ ስጋብ ብሙሉእ ገዛ ቆልዑት መታን ፍልይ ዝበለ ከይስምዖም እሞ እቲ ስታንዳርድ መታን ከይጸልእዎ ልክዕ ከም ደቂ ዓዲ ከም ኡርዱን ሓድሽ ሓዳር ኣብኡ ሃኒጸ ማለት እዩ። ሱብሓነላህ ረብል ዓለሚን ከኣ ያዕኒ ይስኽረልካ ማለት እዩ። ኣብኡ እትው ምስ በልኩ ዝረኸብክዎም ሰባት ማለት እዮም። ወላ እታ ቆልዑት ትሕዘለይ ዝነበረት ትኹን፣ ወላ እዚ ሸኽ ዝበልኩኹም፣ እሱን ፋሚሊኡን ካልኦት ድሕሪኡ ከኣ ተፋሊጠ። ኡርዱን እቲ ካብቲ ኣሕላ ኣያም ዑምሪ፣ እቲ ናይ ኩሉ ጥዑም ነይሩ እንድዩ፣ ናይ ስዑድያ ናይቲ ምስቲ መሻክሉ ገለ መግደፍዎ፣ ኣብ ኡርዱን ግን እቲ ዝበለጸ ብጣዕሚ ዝፈተኽዎ ዕድመይ ዘሕለፍክዎ ማለት እዩ። ኣብቲ ጃምዓት ዘርቃ ኣልኣህልያ፣ ናይ ሰዓታት ኣይከፍልን፣ ግን ናይ ኣብ ዓመት ትኸፍሎ ኣሎ፣ ንሱ ሽዑ ይኸፍል ማለት እዩ። ድሕሪኡ ሸሪዓ ክመሃር ጀሚርና። ኣልሓምዱሊላህ፣ ያዕኒ ኣብቲ ሸሪዓ ትምህርቲ ከኣኒ እዚኦም፣ ዘርቃ ኣልኣህልያ ጠብዓን እቶም ሓለፍቲ ዝነበሩ ኢኽዋን ኣልሙስሊሚን እዮም ዝበሃሉ። ኣነ ግን ኣይግድሰንን ነይሩ። ላ ኢኽዋን ኣልሙስሊሚን ወላ ሰለፊያ ወላ ገለ ወላ ገለ፣ ኣነ እቲ ዘግድሰኒ ነበረ በቃ እቲ ሸርዒ ክመሃር እየ እምበር ኣብኡታት ኣነ ኣይነበርኩን ማለት እዩ። ኣልሙሂም ካብ መጀመርታ ዓመት ካብቶም መጀመርታ 10 ዝወፁ ቀዳሞት ነይረ። ጠብዓን ኣነ ምፅሓፍ ይፈቱ ነይረ ማለት እዩ። ልቢ ወለድ ፅሒፈ ከምዚ መስረሕያ ዓይነት ወግጥሚ ይፅሕፍ ነይረ። ሓታ ግጥሚ ኣሎ መፅሓፍ ሙሉእ ዝፀሓፍክዎ ዓለ ኣሳስ እኑ እቲኦም ናይ ጃምዓ ዋፊቆም መፅሓፍ ንክኸውን ትፈልጡ ኣብቲ ኩልየት ሸሪዓ ናትና እቲ ሙዒድ ኩልየት ሸሪዓ ምስ ረኣዮ ኣነ ብዙሕ ናይ ፍቅሪ ፅሒፈ ጠብዓን ያኒ ብዙሕ ካልእ መዋዲዕ ከዓ ነይርዎ ማለት እዩ። ምስ ረኣዮ እቲ መፅሓፍ ኣነ እሞ ካብ ኩልየት ሸሪዓ እሞ ሰበይቲ ኣይከውንን ኢሉ ከንሲልዎ ማለት እዩ። ካልእ ኣብ ካልእ ኩልየ ዝነበረ ወዲ ግጥሚ ዝፀሓፈ ብዛዕባ ፍቅሪ ድዩ ብዛዕባ ካልእ ግን ወዲ ስለ ዝኾነ ንዕኡ ግን እታ ጃምዓ ጠቢዓትሉ ማለት እዩ። ያኒ ከምዚታት እዩ ዘሕዝነካ ማለት እዩ። እዚ ካብ እስላም ኣይኮነን ካላስ ላኪን ነዝራ እንታይ እዩ እሞ ኣነ ብዛዕባ ዓፍወን ብዛዕባ ፍቅሪ እንተ ተዛረብኩ ማለሽ ቴሌፎን ከምፃሞ ወዲቓትኒ። ብዛዕባ ፍቅሪ ተተፃሓፍኩ ኣብ እስልምና ፍቅሪ ክልኩል ኣይኮነን ወላ ገለ ኣይኮነን። ጓል ኣንስተይቲ እንተ ማዕለሽ ላይፍ ኣለኹ ኣብ ላይፍ ኣለኹ ማዕለሽ ኣሎ። ደዊልክሊ ኣብ ላይፍ ኣለኹ። እሺ፣ እሺ፣ በቃ። ኦኬ። ሕጂ ብኸምኡ ተሪፉ ማለት እዩ። ግን ኣላታ መፅሓፍ እንታይ ኢለ ሓደ መዓልቲ ረቢ ከኽእለኒ ከሎ ባዕለይ ብገንዘበይ ገይረ ክጠብዖ እየ ይሓስብ ነይረ ማለት እዩ። ኣልሙሂም ዓላ ኩሉ ሓል ብኸምዚ ትምህርቲ ናይ ኡርዱን ወዲኤ መፅየ ማለት እዩ። ኣብዛ ዓዲ ምስ መፃኹ ሕጂ እቲ ሃደፍ ዝነበረ ማለት እዩ ቆልዑ ጠብዓን ዓረብ ተማሂሮም ኣልሓምዱሊላ ምን ፈድልላ ስብሓን ወተዓላ ዓቂዳ እንታይ ከም ምዃኑ ኣብኡ ተማሂሮም ማለት እዮም። እቲ ሸዓኢር ናይ ዒድ ናይ ረመዳን ናይ መስጊድ ኩሉ ዝታተው ኣብ ሂወቶም ሪኦሞ ማለት እዮም። ጠብዓን ክትመፅእ ከላ ወላ ክምለሱ ከለዉ ኣናእሽተይ እንዲዮም ነይሮም ቋንቋ ስዊድን ረሲዖሞ። እቲ ዓባይ ኣፀቢቓ ዓረብ ኩሎም ይዛረቡ እዮም ዳርጋ ዓረብኛ ይዛረቡ፣ ትግርኛ ይዛረቡ፣ ስዊድን ቋንቋ ይዛረቡ፣ እንግሊዝ ይዛረቡ እዮም። ያኒ ብዓረብኛ እውን ክረዳድኡ ይኽእሉ እዮም። ዝፅሕፉ ዘንብቡ ከዓ እታ ዓባይ ፅሒፋ ተንብብ ትኽእል እያ። እቶም ካልኦት ብዙሕ ኣይኮኑን፣ ክመሃሩ ተደልዮም ግን ይኽእሉ እዮም። ኣይዋ ሰላም ዓለይኩም። السلام عليكم. ወዓለይኩም ሰላም ወራሕመቱላሂ ወበረካቱ። عيد مبارك أستاذة سعاد. ዓለይና ወዓለይኩም። ናብ ላይፍ ኢኺ ደዊልኪ መሽ? ሓቢበቲ እስከ ፅንሒ በዚኣ ሚክሮፎን ክገብራ እሞኒ ስለ ዝወፀት። እወ ትፈደሊ። እዚኣ ካብተን ደቀይ እያ ፋጥማ፣ ካብተን ደቀይ ማሻኣላ ንፉዓት ተኸታታሊት። ትፈደሊ። ألو، السلام عليكم. عيد مبارك أستاذة سعاد. علينا وعليكم حبيبتي. الله يسلمك. تفضلي. ما شاء الله عليك. جزاك الله خيرا. وإياكم حبيبتي. ربنا يحفظك. الله يسلمك. ኣላህ ስብሓን ወተዓላ ከምዚ ከማኺ ዝኣመሰላ የብዝሓልና። ማሻኣላ ዓለይኪ፣ ትምህርትኺ ኩሉ ሻዕ እየ ዝከታተሎ። الله يسلمك، الله يسلمك. ብጣዕሚ ማሻኣላ ዓለይኪ ንፍዕቲ ዋዕሮ ጓል ኣንስተይቲ ኢኺ። ያኒ ከማኺ ዝበላ የብዝሓልና ረብል ዓለሚን። እዚኣ ፋጥማ እንታይ ኣነ ብጣዕሚ እየ ዘድንቐኪ። ባረከላ ፊክ። ዋዕሮ ምዃና እንታይ ማለት ኣይፈልጣን ነይረ ዝገርመኩም። ንሳ ፅሒፋትለይ ዋዕሮ ኢላ ፅሒፋት። እንታይ ማለት እዩ? ደዊለለያ እንታይ ማለት እዩ ዋዕሮ ፋጥማ? ኣይፈልጥን እየ ንገርኒ ኢለያ። እስከ ንገርና እንታይ ማለት እዩ ዋዕሮ? ዋዕሮ ማለት ብጣዕሚ ንፍዕቲ፣ ብጣዕሚ ንፍዕቲ፣ በቃ ብኩሉ ነገር ንፍዕቲ ዝኾነት፣ ኣክቲቭ ዝኾነት፣ ስማርት ዝኾነት ማለት እዩ። እማማ ሱዓድ ኣነ ብጣዕሚ እየ ዘኽብረኪ። ስብሓንላህ ትምህርትኺ ብጣዕሚ ደስ ዝብለኒ። ሓታ ብኢሞ ሸር ክገብሮ ኩለን እዘን ዝፈልጣኒ ማለት እዩ። እንድሕር ዘይገይረ እንድሕር ረሲዐዮ ማለት እዩ። ንምንታይ ሸር ዘይትገብርዮ ገለ እየን ዝብላኒ እና ቀፅልሉ፣ ረቢ ይወስኸልኪ እቲ ዕልሚ። ማሻኣላ ዓለይኪ፣ ረብና ይሕፍዝኪ። ካብዚ ንላዕሊ ከዓ ከንውሓልኪ የድሊ ናብ ስራሕ። بارك الله فيك، جزاك الله خيرا. الله يسعدك فاطمة، الله يسعدك، بارك الله فيك. ፋጥማ ጠብዓን ካብተን ዘስለማ እንድያ። ኣነ ብጣዕሚ ዘድንቓ ማለት እያ። ልክዕ ከም በዓል ኣልማዝ ታረቀ ከምዚኣ በዓል ፋጥማ ካልኦት ኣኸዋት ኣለዋ። ዓፎን ኣስሊመን ላኪን እቲ ናሃተን እስልምና ያዕኒ እቲ ኢማነንን እቲ ጥንካሬአን ብጣዕሚ እዩ ዝገርመኒ። ካብ ሓደ ዘቕንአካ ማለት እዩ። ምክንያቱ ወዲ ሰብ፣ ሰብ ካብ ሰብ እዩ ዝመሃር። ኩሉ ግዜ ኢና ንመሃር። ስዊድን እንታይ ይብሉ መስለኩም? طالما الإنسان يتنفس ህይወት ኣለዎ መዓልታዊ እዩ ዝመሃር። ምምሃር ጠጠው ተቢሉ ህይወቱ ተወዲኣ ማለት እያ። ኩሉ ግዜ ያኒ ፈላጥ እየ ዝበሃል ነገር የለን። ኣነ በታ ንእሽተይ ዝፈልጣ ዳ እየ ዘካፍለኩም ዘለኹ እምበረ ናይ እስልምና ባሕርነቱ ከመይ ብዙሕ ምዃኑ ተትብሉ ከምዚ ዓድና በዓል ኣደይ እንታይ ኢለን ይምስላ ነይረን? ማይ ባሕሪ እያ ዘይረኣየትሲ ማይ ጻሕሊ እያ ዓጅባ ይብላ ነይረን። እንታይ ማለት እዩ? ሓንቲ ኣብ ጻሕሊ ማይ መሊኡ ክትርኢ ከላ እዋይ ክበዝሕ እዚ ማይ ትብል ማለት እያ። ናብ ኦሽን ናብ ባሕሪ ስለ ምብዝሑ ማይ ተትፈልጥ ግን ኣይትግረምን እያ። ሕጂ ኣነ ንሰብ ብዙሕ ዘገርም ኣይኮንኩን፣ ፊል ሓቂቃ እንድሕር ርኢኹሞ፣ ግን ስለ ዘይብልና እዩ። ኣነ ከዓ ኩሉ ግዜ እዩ ዘሕዝነኒ። ኣብ መንጎና ስለ ዘይብልና ከማና ብዛዕባ እቲ ዲን፣ ካልኦት እኳ ኣለዋ እየን፣ ኣብ ካልእ ትምህርቲ ተምሃራ፣ ኣብ ክንደይ መዓት ፈላጣት ኣለዋ፣ መዓት ንፉዓት ኣለዋ፣ ማሻኣላህ። ትፈደሊ። ሰላም ዓለይኩም። ወዓለይኩም ሰላም። ሓቢብቲ፣ ትፈደሊ፣ ከውሰር፣ ከመይ ኣለኺ? ጽቡቅ፣ ኣልሓምዱሊላህ። ከመይ ቀኒኺ? ኣላህ ይሰልምክ። ኩሉ ዓም ወኣንቲ ብኸይር። ኣብያትኒ ዘሰላም ተቀበለ ኣላህ ሚና ወሚንኩም ሳሊሕ ኣልኣዕማል። ክድውላልክ ጸኒሐስ ኣብያትኒ። እወ፣ ኦኬ፣ ሕጂ ደዊልኪ፣ ኦኬ፣ ትፈደሊ። እወ፣ እወ። ኣብ ላይፍ ኣይኮንክን ዘለኺ ምሽ? ኖ፣ ኖ፣ ኣብ ላይፍ እየ። ናብ ላይፍ ዝደወልኪ መሲልኒ። ፕራይቨት ተኾይኑ ዳሕራይ ደውልለይ ሓቢበቲ። ኣብ ላይፍ እየ ዘለኹ፣ ናይ ዒድ፣ ኦኬ፣ ኦኬ፣ ሓራይ። ሰብ ይድውል ኣሎ። ኦኬ፣ የላ፣ ባረከላ ፊክ። ኦኬ፣ ጀዛኪላ ኸይር። እንታይ እየ ክብለኩም ኢለ፣ ኦኬ፣ ኣብ ምንታይ ሓሳብ እየ ነይረ? እስከ ዘክሩኒ። ኣብ ምንታይ እየ ነይረ? ኣብ ምንታይ ጠጠው ኣቢልና? ሜሪ፣ ብዛዕባ ምንታይ ይዛረበኩም ነይረ? እወ፣ ያዕኒ፣ እስኪ ኣዘክሩኒ። እንድሕር ኣለኹም ትሰምዑ ኣለኹም ኮንኩም ኣዘክሩኒ፣ ወይ ኢላ ስኢኩም ከፊትኩሞ ተኾንኩም ከኣኒ ንገሩኒ። እስከ ደዊልኩም ኣዘክሩኒ። ብዛዕባ ምንታይ ዝብለኩም ነይረ? እቲ ሓሳበይ ተበቲኑ። እወ፣ ዘኪሩኒ ሕጂ። ንሕና ኣብ ደቂ ኣንስትዮ ኣብቲ ናህና ሕብረተሰባት ዘይምህላወን ኣነ ኩሉ ግዜ ሓደ ካብቲ ሕቶይ ዝነበረ እዩ። ንምንታይ እዮም ኩሉ ግዜ ሰብኡት ዝመሩና? ንምንታይ እዮም ካብ ብቆልዕትና ኣትሒዝና ኣቦ ሸኽናና ሰብኣይ፣ ኣብ ዝኸድካዮ ቦታ ሰብኣይ? ንምንታይ እስልምና ጓል ኣንስተይቲ ኣይፈቕደላን ማለት እዩ? ኣይፍቀድን ድዩ? እንታይ እዩ? ሕጂ እቲ ሕብረተሰብ ዝዓበኻዮ፣ ወላ ቆልዓ ኮንካ እስኻ ናይቲ ዲን ክትመሃር ክትደሊ ከለኻ፣ ሓታ ቁርኣን ከይተረፈ፣ መን እዩ ሓደ ሓውና ይብለኒ፣ ቁርኣን ከማን ስጋብ ክንዲ ጓል ተተማሂራ ይኣኽላ እዩ፣ ካብኡ ንላዕሊ ኣይትመሃር እዩ ዝበሃል ነይሩ። ሕሰብዎ። ብዙሓት ሽዩኽ ነይሮም፣ ኣንስቲ ሱረት ኑር ተምሂርኩመን እኹል ይብሉ። ያዕኒ፣ ክእኑ እዚ ቁርኣን እዚ ንሰብኡት ጥራይ ይመጽእ እምበር ነንስቲ ይመጸን። ያዕኒ፣ ሕሰብዎ ስጋብ ከመይ ዓይነት ኣተሓሳስባ ነይሩ ማለት እዩ። ፈኣነ ጠብዓን ብጠቢዓት ልሓል፣ ኣይዋ፣ ኣሰላሙ ዓለይኩም። وعليكم السلام ورحمة الله وبركاته أستاذ سعد. ኣይዋ ሓቢበቲ፣ ትፈደሊ። كيف الحال؟ كيف أخبارك؟ الحمد لله، الله يجزيك الخير. كل عام وأنتم حبيبتي وانت بخير، تقبل الله منا ومنكم. تفضلي. ብዝኾነ ኩሉ ግዜ ዝከታተለኪ ትህብዮ ትምህርቲ ጽቡቕን ሃናጽን እዩ። ኣደ ኢኺ ምኽላትና ኡስታዝ ሰዓድ ክብለኪ ደሊት መጀመርያ። الله يسعدك حبيبتي، أنا الله يسلمك. ብዝኾነ ንሓን ሕጂ ፕሮግራም ተኸፊተ ካልእ መዓልቲ ኢንሻኣላህ ብፕራይቨት ክድውለልኪ። ብናይ ኦርደን ትምህርቲ ኢኺ በጺሕኪ ነርኪ፣ ኣብዚ ክረምቲ ኣብ ናይ ኦርደን፣ እወ፣ ባረከላ ፊክ። ጽቡቕ፣ ጀዛኪላ ኸይር። እወ፣ ንደቅኺ ቁርኣን ኣይዋ። ከም ዘሕፈዝክዮም፣ ዓረብ ከም ዝዛረቡ ገለ ኣብኡ ፕሮግራም በጺሕኪ ነርኪ። شكرا حبيبتي، الله يسعدك. ኦኬ፣ شكرا. መቸም ቡን እንዳሰተኹም፣ ሓለውያት፣ ጠብዓን ኣኪድ ኣንስቲ ማሻኣላ ሳተን ከኣኒ በግበግ ኢለን ኩላተን ቡን እንዳሰተኹም እንዳዕለልኩም ክትሰምዑ ተስፋ ይገብር። ስብሓንላህ፣ ሰዓትን 40 ጌርና ከማን ኣይድሮ። ኣልሙሂም፣ እቲ ኩሉ ግዜ ኣነ ኣብቲ ኣእምሮይ ዘተሓሳስበኒ ማለት እዩ። ሓደ ካብኡ ከምቲ ዝበልኩኹም እቲ ናይ ኡርዱን ምምሃር ከድካ በቲ ንቆልዑት በቲ ንዓይ ንኩሉ ክጥቀም ደልየ ማለት እዩ። ኣልሓምዱሊላህ፣ ተውፊቅ ምን ኣላህ ስብሓን ወተዓላ፣ እንደምንም ኢለ ወዲአያ መፅየ ማለት እዩ። ኣብዚ ሓታ ገሊኡ ሰብ ክኸይድ ከለኹ፣ ኣይ፣ ተዘይክኢልክዮ ተመለሲ ገለ ዝብል ሓደ ሓደ ነይሩ ማለት እዩ። ላኪን፣ ያኒ፣ ኣነ ካብ ቀደም ኣትሒዙ ምን ፈድልላህ ዓለየ ስብሓን ወተዓላ ኢስራር ኣለኒ። በቃ ክገብሮ እየ እንድሕር ኢለ ክገብሮ ኣለኒ። ዝኾነ ነገር ተሓሲበዮ ናይ ግድን ክገብሮ ኣለኒ። ኣይዓርፍን ከይገበርክዎ ማለት እዩ። እንድሕር ኣሚነሉ ክገብሮ እየ ኢለ ማለት እዩ። ድሓር ካብ ቀደም ኣትሒዘ በቲ ካብቲ ስደት ምዕባይካ በቲ ከዓኒ፣ ያኒ፣ እዚ ኩሉ ተራኩማት ዘለዎ ማለት እዩ። ኣነ ሰብ ተዛረበ ተተዛረበ ብኣይ ብዙሕ እንታይ ሽሙ ኣይብለንን እዩ። ንዓይ ንድሕሪት ኣይመልሰንን እዩ። ኻላስ ኣሚነሉ እንድሕር ኮይነ፣ ኣሃም ሸይ ኣነ ኣብቲ ረቢ ዝፈትዎ ጥራይ ክርከብ እየ ዝደሊ። ካልእ ሰብ ግን ደስ ይበሎ ኣይበሎ፣ ይቀበሎ ኣይቀበሎ፣ ያኒ ብዛዕባይ ክዛረብ ከሎ ማለት እዩ። ኣነ ሕጂ ከምዚ ክብለኩም ከለኹ ኣብ ስዊድን ገፊሕ ፋሚሊ እዩ ዘለኒ፣ ብዙሕ ነገር ኣሎ። ያኒ፣ እቲ ኣነ ዘድልየኒ ክነግረኩም ከለኹ ካልእ ሰብ ኣነ ብዛዕባይ መሰለን ከምዚ ሕጂ ሓደ ሓደ ሰባት ሰብ ወላ እቲ ነጃሕ ናሃትካ ደስ ዘይብሎ፣ ብዙሕ ነገር ኣልዒሉ ክዛረብ ይኽእል እዩ ብዛዕባኻ ማለት እዩ። ያኒ ኣነ ሕጂ ከም ሱዓድ ከም ቀንዲ መጀመርታ ኣይደንቲቲ ናሃተይ ዘግድሰኒ ኣስላመይቲ ኮይነ ግን ብዓደይ ዘየሕፍረኒ ዘየሕብነኒ፣ ኣብዚ ዓብየ ከዓኒ ስዊድን ሃገር ዓቢ ንዓይ ዋዕላ ዝገበረለይ ዘየጥፍኣሉ ህዝብን ሃገርን በቲ ረቢ ዕድል ዝሃበኒ ኩሉ ግዜ ዘመስግኖምን ዘልዕለሎም እየ። ንምንታይ ሰብ ኸይሪ ዝገበረልካ ኸይሪ ክተልዕለሉ ኣለካ ማለት እዩ። ህዝቢ ናሃተይ ከዓኒ ብምንታይ ያኒ እሕትካክ ገይረ ብሕልፊ እቲ ቤተሰበይ ተዘይኮይኑ እቲ ትግራዋይ ዝፈልጦ ማለት እዩ፣ ወዲ ዓደይ እቲ ካልእ ህዝቢ ግን ኣብ ዓዲ ኸድካ ምስቲ ቤተሰብ እምበር ከምዚ ተቐልቂለ ምስ ተጋሩ ዝቕተቐመጥኩሉ ዝነበርኩሉ የለን ማለት እዩ። ላኪን ንሕና ገና ካብ ኣደይ፣ ከመይ ኢሎም ካብ ትግራይ ክመፁ ከለዉ ማለት እዮም፣ ዓባይ ኣደይ ነዲኣ ኣብ ኣስመራ ብሳዕዲ ዓጋመ እያ ትፍለጥ ነይራ። ንሕና ወለደይ ብጣዕሚ በቲ ዓዶም እንዳተሓበኑ እዮም ኣዕብዮምና። ስለዚ ኣነ ዘሕፍር ነገር ገይረ ወሲደ ኣይፈልጥን። ኩሉ ግዜ ከም ትግራወይቲ ከም ኢትዮጵያዊት ገይረ እየ ዘቕርብ። ኣብዚ ወላ ብዙሕ ሰብ ኣብዚ ዓዲ ኣብ ሜድያ ክወፅእ ከለኹ እቲ ኤርትራዊ እዚኣ ኤርትራዊት እያ ይብል፣ እቲ ትግራዋይ እዚኣ ትግራዊት። ስቲል ስጋብ ሕጂ ደዊሎምለይ ኤርትራዊት ይመስሎም፣ እሳቶም ኢትዮጵያውያን ተጋሩ። እቲ ኤርትራዊ ዝድውለለይ ከዓ ኤርትራዊት ይመስሎ። ኣብዛ ዓዲ ከማን ወላ ኣብ ቲቪ ምስ ወፃኹ ከማን ዳሕራይ ሶማል ምስ መፁ ከማን ሶማል ይመስሎም ነይሩ። እንታይ እዩ ሕጂ፣ ኣነ ከም ሰብ ኣነ እዚ ዘርእን በዓልየትን ንምበኣስ ምባል ካብቲ ህይወተይ ዝፀልኦ እዩ። ኣይፈትዎን። ግን ሰብ ወዲ ሰብ ኮይኑ ብመንነቱ ክሓፍር የብሉን። መንነቱ ረቢ እዩ ዝመርፆ ማለት እዩ። ካበይ ይውለድ፣ ካበይ ይመፅእ ክትከባበር ኣለካ። ያኒ፣ እዚ ተኣሳስ ማለት እዩ። ኣይዋ። ሰላም ዓለይኩም። ዓለይኩም ሰላም ወረሕመቱላሂ ወበረካቱ። ደዊልኪ ሰዓት ሃና እየ። ሓቢብቲ፣ ክድውለልኪ እንዳበልኩ ቀዲምኪ ጽቡቕ። ኣህለን ወሳህለን ሃና። ትፈደሊ። أهلا وسهلا بك حبيبتي. الله يسلمك. ከመይ ኣለኺ? إن شاء الله عيد مبارك علينا وعليكم علينا أجمعين. وعليكم حبيبتي، جزاك الله خير. تفضلي. እቲ ናይ መጀመርያ ከይሰማዕክዎ እምበረይ፣ ኣብዚ ይሰምዕ ኣለኹ ቁሩብ። ማሻኣላህ፣ ብዛዕባኺ ገለ ቁሩብ ኣነ ክዛረብ ደልየ። تفضلي حبيبتي. ነቶም ዝከታተሉኺ ኣሕዋት ኩላቶም ክፈልጡኺ ቁሩብ እቲ ባክግራውንድ ዝነበረ ካብ መጀመርያ፣ ዋላ ኣስፊሐ ተዘይኮነ፣ ስብሓንላህ፣ ምስ ሱዓድ ብንኣሽቱና ኢና ንፋለጥ ማለት እዩ። ነዊሕ ነዊሕ ግዜ እዩ። ዕድሜና ከይነገርናኩም ኣብኡ ከለና። እሳ ግን ኩሉ ግዜ ጓል 27 እያ። ኣይትረስዕያ። ኣብ ስዑድያ። እሳ ጓል 27 እያ ኩሉ ግዜ። ናታ ጠጠው ዝበለ እዩ፣ ናተይ ጥራይ እዩ ዝቕጽል። ትፈደሊ። እወ፣ ኣነ 20። ስብሓንላህ፣ ካብ ስዑድያ ኢና ንፋለጥ፣ ማሻኣላህ፣ ያኒ ነዊሕ ግዜ እዩ። ካብ ሓፍቲ ንላዕሊ እያ ንዓይ፣ ማሻኣላህ። الله يسعدك. ፍልጠትና ነዊሕ እዩ። በስ ስብሓንላህ፣ ያኒ ሱዓድ ከምዚ ሕጂ ዘላቶ፣ እቲ ኩሉ ዘሕለፈቶ ብህይወታ ማለት ካብ መጀመሪኡ ከምዚ ዓይነት ከም ትኸውንሲ፣ ዝመርሕ እዩ ነይሩ፣ ዝካይዳ ናይ ህይወታ ማለት እዩ። እቲ ኢስራር ዝነበራ ካብ ቀደም፣ እቲ ዙልም ዘይምፍታው፣ ካብ ብንእሽተኣ ከላ፣ ካብቲ ዙልም ዘይምፍታው፣ ካብ ሰብ ንደቂ ኣንስትዮ፣ ከምኣ ኢላ ስብሓንላህ፣ ያኒ ይገርመኒ እዩ። እቲ ካይዳሲ ከምኣ ኢላ ኣይተቐየረትን። እታ ዘይምፍታዋ ሓቂ ሕሶት ወይ ዙልሚ ተሪኣ ዝኾነ ይኹን፣ ክትዓርዶ ኢኻ ኩሉ ግዜ ትሪኣ። ወላ ንኣሽቱ ከለና ኣብ ትምህርቲ ቤት ማለት እዩ። ከምኣ ኢላ ዓብያ፣ ማሻኣላህ፣ ያኒ፣ I'm so proud of you፣ ሰዓድ ማዕረግ። حبيبتي، الله يسعدك. እቲ ኩሉ ህይወት ብዙሕ ነገር ኢና ኣሕሊፍና ብሓንሳብ፣ ብዙሕ እዚ ኩሉ ዘሕለፍክዮ፣ እንሻኣላህ፣ في ميزان حسناتك። ኣሚን። እዚ ትገብርዮ ዘለኺ፣ እንሻኣላህ፣ ኩሉ ግዜ ሰደቃ ጃርያ ክኾነኪ እየ ዝብል። ኣሚን። እቲ ዝፈልጠኪ ፈልጠኪ እዩ። እቲ ኣብ ጥልግልግ ዝብል ሰብ ኣብ መንጎ ስኡል ዕግርግር ዘምፅኣልኪ፣ ንዓኺ ከምታይ ዝበሃል እዩ። ወላ ሓንቲ ኣብቲ ትገብርዮ ዘለኺ ከድሕረኪ የብሉ፣ ወላ ክዓግተኪ የብሉ። ክትቅፅሊ ኣለኪ ትገብርዮ ዘለኺ፣ ሊኣኑ እዚ ትገብርዮ ዘለኺ፣ ንዓኺ ጥራይ ዘይኮነ ወላ ንመፃኢ ጀነሬሽን ዝጠቅም ስራሕ ስለ ዝኾነ፣ እንሻኣላህ፣ ያኒ፣ ተባራቲዕኪ ከምዛ ሒዝክያ ዘለኺ ዓዚማ ትቕፅሊ። እቲ ስብሓንላህ፣ ያኒ፣ ንሕና ካብ ኣሕዋት ንላዕሊ ኢና። እቲ ትዝክርዮ ትኸውን ባባየ ረቢ ሓመሉ። እወ፣ طبعا. ንዓኹም ዝበለኪ እዩ። ንስኻትኩም ክትፈላለያ ኣይነበረክን እዩ ዝብለና ነይሩ። ኩሉ ግዜ። ክእለተይ ተዝኸውን ሓደ ኮንኪ ክትነብራ እየ ዝትምነ ኢሉ። ግን ስብሓንላህ ቃድረላህ ኮይኑ፣ ያኒ ብሸር ክንቀርበን ኢና ዘለና ማለት እዩ። ግን ስብሓንላህ እቲ ሕውነትና መመሊሱ ደኣ እዩ በርቲዑ እምበር እቲ ግዜን እቲ ርሕቀትን ሲ ኣይርሓቁን። ኣይዋ፣ ሰሒሕ፣ ትኽክል። እንሻኣላህ ድማ ከምዚኣ ኢልና ድማ ኣብታ ጀነት ፊርዶስ ቦታ ሕውነት ናይ እስልምና ዘለህና ኮይኑ፣ ኺዝልመን የዝልሁም ኣላህ ክንከውን እቲ ኩሉ ግዜ ዱዓይ ማለት እዩ። ኣሚን፣ ኣሚን። ፈጎኒ ከለኹ ዳኢመን ወኣበደን ኣላህ ፈልጢ ኢኺ። ይስዕድክ። ኣይዋ፣ ኣኪድ። ነቶም ዘይፈልጡ ክሲ ማሻኣላህ፣ ያኒ፣ ቁሩብ፣ ያኒ፣ ካብቲ መሰረትቲ፣ ነይርዎ እዩ ማለት እዩ። ከምዚ ሕጂ ገለ መጽእ ዓይነት ዋዒ ኣይኮነን ናትኪ። ካብ መሰረቱ፣ ካብ መጀመርያኺ እቲ ንሓቂ ምድላይክን እቲ ፍልጠትን እቲ ንረቢ እርዳእ ጥራይ ይኹን ኢልኪ ትሰርሕዮ ዝነበርኪ ካብ ቀደም ክሳብ ሕጂ ሲ ንህለ የርኢ ኣሎ ማለት እዩ። ናቱ ፍርያት። ኣልሐምዱሊላህ፣ ብፈድላህ። ፈጀዛኪ ዓና ኩላህና ኩሉ ኸይር። ኣላህ ይስዕድክ። ኢንሻኣላህ ድማ፣ ባረከላህ ፊክ ሐቢብቲ። ክትሕጎሲ ኢንሻኣላህ ረብል ዓለሚን ድማ ጸጽቡቕ ረቢ ከምጽኣልክን ከርእየክን። ኣሚን፣ ኣሚን። የብትና ኣነ ኦፍ ኮርስ። ኣላህ ይስዕድክ። ከምዚኣ ባረከላህ ክብለኪ ኢለ ሓቢብቲ። ጀዛኪላህ ኸይር። ባረከላህ ፊክ ሃና። ኣላህ ይስዕድክ። ኣላህ ይሰልምክ። ወያኪ ሓቢብቲ፣ ወያኪ። ኦኬ ሓቢብቲ። ጀዛኪላህ ኸይር። ያላ። ወያኪ ሓቢብቲ። ኦኬ። ኦኬ። ሰላም ዓለይኩም። ዓለይኩም ሰላም። ጠብዓን ከም ዝበለቶ ምስ በዓል ሃና፣ ምስ ፋሚሊ ኣሕዋት ማለት ኢና። ኣነ ሓፍቲ በቦይ ኣለዋ እንደን ክልተ ሰለስተ ጓላት፣ ግን ስለ ዘይዓበኹ ጓል ሓፍቲ ዘይምህላወይ ብጣዕሚ እዩ ዘብለኒ ነይሩ። ግን ረቢ ዝሃበኒ ኣሕዋት ግን፣ ናይ ሊላህ ኣሕዋት ግን ሓንቲ ካብኣቶም ሃና እያ። ተፋሲል ህይወተይ ካብ ሕጂ ዘይኮነ ካብ መጀመርታ ወላ እቲ ስደትና በበይኑ ኮይኑ፣ ኣነ ስዊድን መፂአ፣ እሳተን ናብ ካናዳ ኣትየን፣ ኣብ ካናዳ ከይደ ርእየየን፣ እንድሓር ናብ ኣሜሪካ ኣትያ፣ ኣብ ኣሜሪካ ከይደ ርእየየን። ስጋብ ከምዚ እቲ ፍቕርና ብጣዕሚ፣ ብጣዕሚ ጽኑዕ፣ ያዕኒ ናተይ ቤስት ፍረንድ ካብ ብቆልዓይ ዝብላ እሳ ወላ ኣሕዋታ፣ ግን ሞር ከኣ ምስ ሃናእ ማለት እዩ። ኣነ ጀዳ ኮይነ፣ እናሓጎ ኮይነ ማለት እዩ። እሳ ግን ጋና ጀዳ ኣይኮነትን። ምኽንያቱ ደቂ ደቀይ ከማን ኣለውኒ፣ ዓንቶ ቆልዑት ጥራይ ነጊረኩም፣ ግን ደቂ ደቀይ እውን ኣለውኒ። ፈብታሊ ብዙሕ ኢና ኣሕሊፍና ብሓንሳብ ትምህርቲ። እቲ ፍልልዩ ንኣብነት ሕጂ ኣነ ብዚ ምስ መፀኹ ብዛዕባ ዓረብ ስለ ዝግደስ፣ እሳተን ሞር ናብ እንግሊዝ ኮይኑ ሓይለን። ሕጂ እቲ ናተን እንግሊዝ ኸኣ የቕንአኒ፣ ግን ከይደ ከለኹ ይገርመን ነይሩ። ዓረብኛ ሲ ናትኪ ንሕና ደኣ ረሲዕናዮ እንድና ይኽእላ እየን፣ ማሻኣላህ። ምኽንያቱ ጽሒፈን ኣንቢበን ስለ ዝኽእላ እሳተን ከማን፣ ኡስራ ሙተዓሊማ ሙተቀፋ፣ ኣቦአን ኣላህ ይርሓሙ ብጣዕሚ ሙተዓሊም እዩ ነይሩ። ናይ ምንታይ ዓዲ እዩ፣ ከንቲባ እዩ ነይሩ፣ ናይ ደቂ ኣምሓረ። ኩላተን ብትምህርቲ ብጣዕሚ ፍሉጣት እዮም፣ እንዳበራ ማለት እዮም። እንዳበራ ከዓ መብዛሕትኦም ምሁራት እዮም። ኣነ እሱታት የቕንአኒ ነይሩ ማለት እዩ። ኣብቲ ናህና ከባቢ ከዓኒ እንኳን ጓል ኣንስተይቲ ወዲ ተባዕታይ ከማን ብዙሕ ትምህርቲ ተኣሽሙ ስለ ዘይነበረ፣ ኣነ፣ ያዕኒ ንትምህርቲ፣ ረብል ዓለሚን ተኣሽሙ ክገብረለይሲ ካብ ብዙሕ ትምህርቲ ዘይብሉ ሕብረተሰብ ክትመጽእ ከለኻ፣ ኣገዳሲ ገይሩ ኣይርእዮን እዩ ማለት እዩ። ላኪን ኣነ ንዓይ ኣገዳሲ ነይሩ። ኣይዋ፣ ሰላም ዓለይኩም። وعليكم السلام. أيوة، أهلا وسهلا، تفضلي. كيف الحال؟ أهلا، كم الله خير. الحمد لله، من العايدين والله. من العايدين، نورت حبيبتي. الشاشة. جزاك الله خير، بارك الله فيك، الله يسلمك. والله وحشتينا. كيف عيد؟ الحمد لله، ጽቡቅ ግዜ እንዳሕለፍና ንድርድሽ ኣለና ምሳኹም። ናይ ብሓቂ፣ ናይ ብሓቂ ጽቡቅ ታሪክ والله. نتشرف فيك والله. آمين، الله يسلمك، ما شاء الله. بارك الله فيك. ما شاء الله، والله ከምዚ ኮፍ ኢልና ንሰምዓክ ኣለና። እወ፣ ኣነ እኮ ኢለ ቡን ኣፍልሓ፣ ናይ ቡን ብሓቂ እንዳሰተኽን፣ ትምህርቲ ዘለዎ እዩ ደሞ። ታሪክ ጥራሕ ዘይኮነ ትምህርቲ ዘለዎ ታሪክ። ኣገዳሲ ስለ ዝኾነ ከም ሰብ ኣገዳሲት ኮይነ ዘይኮንኩ፣ ላኪን ምናልባት ኣብ ሓደ ሓደ ትምህርትታት ግን ክህብ ይኽእል እዩ ዝብል ሓሳብ ገይረ። ናይ ብሓቂ፣ ናይ ብሓቂ ኡስታዝ፣ ድሓር ምስ ትፈትዎ ሰብካ ተካፍሎ። ዓብዪ በተለይ ኣብ ስደት፣ ኣብቲ ስደት ኣብ ዝሓለፍክዮ ነገር ኩሉ ሰብ ክፈልጥ ይደሊ። ተረዲእኪ? እወ። ድሓር እና መን እያ፣ ካብ ምንታይ ዓዲ እያ ኢሉ ብዙሕ ሰብ ዝሓትት ስለ ዘሎ ስለ ዝፈለጥኩ እየ ኸዓ። ኣነ ኸዓ ቅድሚ ሕጂ እውን ተዛሪበ ነይረ እንደ፣ ላኪን ኣነ ምስ ኩሉ ሰብ ዘተኣሳስረኒ እቲ እስልምና እዩ እቲ ቀንዲ ንዓይ። ናይ ብሓቂ ድሕሪኡ ዘርኢ ይኮነን። እወ፣ እቲ ዘርኢ ይኮነን። ምኽንያቱ ወላ ምስቶም ዘርኢ ከማነይ እንድሕር ብናይ ዲን ዘይሰማማዕ ኮይነ ኣነ ኣይሰማማዕን እየ ምስኣቶም። ወላ ዘርኢ ስለ ዝኾነ ኣይመርጽን እየ ንዘርኢ። ብዘርኢ ይኮነን፣ በቲ ዲን። ወዲን ከኣ ኢነማ ልሙእሚኑና ኢኽዋ ስለ ዝበለ፣ ይኸው ምስ ሃና ሕጂ ሪኺ ካብ ብቆልዕነትና ብሓደ ኢና፣ ብሃገር ተተፈላለና፣ በቲ ዲን ግን ብጣዕሚ ዲፕሊ ዝኾነ ሪሌሽን ኣለና፣ ኣልሓምዱሊላህ። ወላ ብባህሊ ተኸድካ ሓደ ኢና፣ ግን እወ። ሰብ ላዝም እቲ እስልምና ክቕደም ኣለዎ ማለት፣ ኤግዛክት። ምንም ብቋንቋ ሰብ ብምዃንካ ንባዕሉ እወ። ዘርኢ ዝበሃል ነገር ክህሉ የብሉን። እወ። ናይ ብሓቂ ንሱ ሰሒሕ። ፎከስ ምግባርክ ብጣዕሚ ጽቡቕ እዩ። እወ፣ ኣነ ማለት ምኽንያቱ ክትፈልጡለይ ይደሊ እኒ ኣነ ዝኾነ ሰብ፣ ንረቢ ኢለ እየ ዝፈትዎ። በቃ፣ ሕቡ ፊላ እስልምና ዝፈቱ ናይ ፈትዎ እየ፣ ብሓቂ። እስልምና እዚ ዝጸልእ ከዓ ይጸልኦ እየ። ተወዲኣ። እዚኣ እታ ናተይ ሚዛን ናይ ቀንዲ። ብሓቂ። ድሕሪኡ ብናይ ካልእ ዝመጽእ ናይ ብሓቂ። ብናይ ገሊኡ ሰብ ኣሎ፣ ንኣብነት መንነቱ፣ ሃገሩ ከም ድላይ ኩሉ ከምታ ትጥዕሞ። ኣነ ከም እወ፣ ዝበልኩኺ እወ። ኣብዚ ዓዲ እቲ ጂምናዝየም ክወጽእ ከለኹ ኣነ ሓንቲ ሕጃብ ጌራ፣ ቆቢዕ ጌራ ምስ ወጸት ሰንቢዶም ኩሎም ገሪሞም ምስ ኣውጽኡኒ ማለት እዮም። ሕጂ ኣብቲ ጋዜጣ እወ። ኤርትራዊት ኢሉ ጽሒፍዎ ኣብቲ ጽሕፎ። ሕጂ ብዙሕ ሰብ ታሽሙ ኮይኑኒ ማለት እዩ። ገሊኡ ንምንታይ ኤርትራዊት ኢልኪ ገለ፣ ያ ጀማዓት ልኸይር ተጋግያ። ምኽንያቱ እቲ ቤተሰብካ ከዓ ገፊሕ ተኾይኑ ኣነ ከም ኤርትራዊት ዝቐርብ እወ። ገይሩ ይመስሎ። ኣነ ኤርትራዊት ኢለ ይፈልጥ። እዎ መሓዙተይ ተን ዝቐርባኒ ብዛ ዓዲ ይፈልጣ እየን። ኣብ ዝኾነ ተጸዊዕኽናኒ ኤርትራዊት ኣይትበላኒ፣ ኣነ ኤርትራዊት ኣይኮንኩን። ኢትዮጵያዊት ትግራወይቲ እየ። ግን ንሕና ኣስላም ኣሕዋት ስለ፣ ኣነ ከዓ ኣስላም፣ ኤርትራውያን ከዓ ኣስላም መሓዙተይ ኣሕዋተይ ዝፈትዎም፣ ምሳይ ኣብ ጎነይ ኮይኖም ኣጆኺ ዝብሉኒ፣ ስቲል ሕጂ እዚ ኩሉ ተኸታታላይ ከማን እቲ ኤርትራዊ ኣካል እዩ ንዓይ ኣጆኺ ዝብለኒ ስጋብ ሕጂ። ምንም እስልምና ስለ እወ። ዘራኽበና ብኡ እየ ኣነ ከዓ ዝፈትዎ። እወ፣ ደቂ ዓደይ ወላ ደቂ ተጋሩ ወላ ኢትዮጵያውያን ኣይኮኑን ንዓይ እንታይ ሽሙ ዘብሉለይ ማለት ዝበዝሕ ሲ እቲ ኤርትራዊ። ግን ኣነ ዘይኮንኩ ድማ እወ ኤርትራዊት እየ ክብል ድማ ንሰብ፣ ኣይደልን እየ ማለት እዩ። ዘይኮነ ንምንታይ ሰብ ጌጋ ኢንፎርማሽን ክትቦ የብልካን። ከስሕቐኪ ዝገርመኪ ደቂ ኣናእሽተይ ከለዉ ኣብ ሙእተመር ነይሩ ማለት እዩ። ሙእተመር ነይሩ ሕጂ ኩቶም ቆልዑት ኩሎም ተኣኪቦም ይሓትዎም ነይሮም፣ ካበይ ዓዲ መጺኹም ይብልዎም ነይሮም። ሕጂ ክልቲኦም እቶም ዓበይቲ ማለት እዮም መጺኦም ይብሉኒ፣ ከምዚ ኢሎም ኣኼባ ገይሮምልና ሲ፣ ሓቲቶምና። እንታይ ኢሎም ሓቲቶምኹም? ካበይ መጺኹም ኢሎምና። እሞ ካበይ ኢልኩም? ጉልና ምን ኤሪትሪያ ኢሎምኒ። ዋ፣ ኤርትራውያን ድዮም ኤርትራ? እሞ ኩሎም እቲኦም ቆልዑት፣ እታ ሓደ ካበይ መጺኻ? ካብ ኤርትራ። እታ ሓደ ካበይ መጺኻ? ካብ ኤርትራ። ንሕና ኸዓ ኤርትራ ኢና፣ ንሕና ኸዓ ኢሎምኒ። ዘይርስዓኒ። ሕጂ ሲ እቲ ኣብዚ ዝዓበየ ቆልዓ፣ እዚ ኣብ ኤውሮጳ ዝዓበየ ከዓ ከምኡታት ንሕና ከም ወለዲ ዓበይቲ ንዕኦም ሕማቕ ሕማማት ክነሕልፈሎም የብልናን። ቀንዲ፣ እቲ ዲን ክነሕልፈሎም እዩ ዝግብኣና እምበር፣ ዋና ንሱ። ጽልኣት ክነምህሮም የብልናን። የብልናን። ግን መንነቶም ክፈልጡ ከዓ ግዴታ እዩ። እቲ ኤርትራዊ መንነቱ ከም ኤርትራዊ ክፈልጥ ኣለዎ፣ ይፍለጥ፣ ጸገም የብሉን። እቲ ካልእ ከዓ ከምኡ፣ እቲ ኢትዮጵያዊ ድዩ፣ ኦሮሞ ድዩ፣ ኣምሓራይ ድዩ፣ ጉራጌ ድዩ፣ ኩሉ ነናቱ እዩ ዘብጽሕ። ለኣኑ፣ እቲ ኣብ ገዝኡ ዘሎ እዩ ዝብጽሕ። ኣነ ኣምሓርኛ ሕጂ ተማሂረ ዳ እየ እምበር፣ ኣብ ከባቢየ ኣምሓርኛ ስለ ዘይዝረብ ኣይክእልን ነይረ፣ ዝገርመኪ። ዳሕራይ ተማሂረ ግን፣ ኦኬ። ቢለ ማለት እዩ። እና ከምኡ እዩ። እና ባረከላ ፊኩም። ኣነ ብጣዕሚ እየ ዘመስግነኩም። ብጣዕሚ እየ ዘመስግነክን ምክትታልክን ኩሉ ግዜ። ወላ ከይንወሓልካ ኣነ እውን ጀዛክላ ወላሂ ኸይር። ቀጽልዮ። ሓረ ማዕረ ሓቢበቲ። ሕጂ ዳርጋ ከይስልችወት ሰብ ከይነውሖ፣ ነወር ቢኪ ሓቢበቲ። ሕጂ ከይነውሓልኩም። ኦኬ፣ ጀዛክላ ኸይር። ሰላም ዓለይኩም። ኦኬ፣ ብሓጺሩ ናብዚ ናይ ዳዕዋ ንመጠረሽታ ክኣቱ ማለት እዩ። እዚ ናይ ትግርኛ ዳዕዋ ብኸመይ ተጀሚሩ? እሱ ከኣ እሱ እዩ እቲ ቀንዲ ሕጂ ተን ናይ መጠረሽታ ዘሎ እምበር ካልእ ብዙሕ ሓሊፉ። ኣነ ኩሉ ኣብ ዳዕዋ ዝፍለጥ ማለት እዩ፣ ሰዋ ኣብ ራቢጣ፣ ሰዋ ኣብ ጃልያ፣ ኣብ ኩሉ ብናይ ደቂ ኣንስትዮ ተኻታዒት ምዃነ እዩ ዝፍለጥ። ኩሎም ብኸምኡ እዮም ዝፈልጡኒ። ኣብ ጃልያ ካብ ኡርዱን ተማሂረ ምስ መጻኹ መጀመርታ ሙሓደራ ግበሪ ኢሎምኒ። ሓክየ ነይረ እዚ ሕካያ እዚ ከማን። ሙሓደራ ግበሪ ኢሎምኒ፣ ተኸይደ ተዓጢቐ ተዘጋጅየ ክገብር። እንታይ ኢሎምኒ መጠረሽትኡ? ከመይ ጌርክን ሰብኡትን ነንስቲ ክትህብኒ? እወ ንሕና ኩሉ ግዜ ብሓደ እዮም፣ ሰብኡት በቲ ኣንስቲ በቲ ኮፍ ኢሉ እዩ ሰብ ሙሓደራ ዝገብር። ኣሰብኡት መጺኦም ከምኡ እዮም ዝህቡ። እንታይ ሽግር ኣለዎ ኢሎም ማለት እዩ። በቃ ክትዕ ኮይኑ ኣብቲ ሙእተመር፣ ኣይከውንን። ገሊኦም ተኣሽሙዕ ተሪዶም ገለ ተባሂሉ፣ በሉ ስምዑኒ ኢለዮም። ኣነ 4 ዓመት ተማሂረ ሸሪዓ፣ ነዚ ከምዚ ዓይነት ኣተሓሳስባ ክቕይር እየ እምበር ነዚ ከረጋግጽ ኣይኮንኩን መጽየ። ስለዚ ያ ኢማ ንኩሉ ሰብ ያ ኢማ ኣይደልን ኢለ ገዲፈሎም እቲ ሙኸየም ይኸይድ ማለት እዩ። ገዲፈዮ። ድሕሪኡ ካብ ኣሜሪካ ከዓ ይድውሉለይ፣ ሙእተመር ደቂ ኣንስትዮ ደልዮም ብዛዕባ እስልምና። ድሕሪኡ ይድውሉለይ። ኣነ ስለ ዝፈልጦም ኣተሓሳስብኦም ካብ መጀመርቱ ኣሃ ከመይ ክኸውን ይብሎም ማለት እዩ። ንስኺ ኣብቲ ታሕቲ ስቴጅ ኮፍ ክትብሊ ኢኺ ምስ ተን ኣንስቲ፣ እቶም ካልእ ሙሓደራ ዝገበሩ ከዓ ኣብቲ ላዕሊ ስቴጅ ወፂኦም ክዛረቡ እዮም። ንምንታይ? እወ ላ የጁዝ ሰበይቲ ስለ ዝኾንኪ ስኽ ኮንኪ። ኣነ እሞ ካብ ስዊድን እሞ ስጋብ ኣሜሪካ ክኸይድ እሞ ኣነ ኣብ ስቴጅ ኣብ ታሕቲ ኮይነ ክዛረብ ዓሻን ኣነ ሰበይቲ ስለ ዝኾንኩ ሌሽ ኢለዮም። ንምንታይ? ኣነ ክወፅእ እኮ ቃል ኣላህ ወቃል ረሱል ክብል ስለ ዝኾንኩ ካበይ ኣምፂእኹም ኢኹም? እንታይ ደሊልኩም ከምኡ ዘግብረኩም ዘሎ ኢለዮም። እሞ ፅንሒ ሽዩኽ ከድና ክንሓትት። ኩሉ ግዜ ፈትዋ ብዛዕባይ፣ ኣብ ዝኾነ ቦታ ሽዩኽ ምስ ሓተቱ እዮም። ሰበይቲ ክተምህር ይግባኣ ድዩ? ሰበይቲ ዶ ብዛዕባ እስልምና ክትዛረብ ይግባኣ እዩ? እንዳተባህለ ኩሉ ግዜ እዩ ዝዝረብ ማለት ይሕተት ማለት እዩ። ኣልሙሂም፣ ቦርዱ ክልተ ግዜ ከምኡ ሓቲቶምኒ፣ ፍቓደኛ ኣይነበርኩን፣ ብከምኡ መልክዕ ኣይመጽእን ኢለዮም ተሪፉ ማለት እዩ። ስብሓንላህ፣ ርኢኹም፣ ካብ ቀደም ትምኒተይ ዝነበረ እኑ ኣብ ኩሉ ዓለም ከይደ ብዛዕባ እስልምና ክዛረብ፣ ወኻሰተን ከኣ ብዛዕባ ደቂ ኣንስትዮ ኣብ እስልምና ማለት እዩ። ሹፍ፣ ረበክ የሻእ ማለት እዩ። ረብል ዓለሚን ክደሊ እንከሎ የፍዓል ማ የሻእ ብከይፈ የሻእ። እንታይ ይኸውን ማለት እዩ? እዚ ሶሻል ሜድያ ይጅመር። ኣነ ብትግርኛ ዳዕዋ ክገብር ሓሳብ ኣይነበረንን። እዚ ናይ ዋትስኣባት ምስ ተጀመረ ሓደ ካብቶም ኣሕዋትና ከኣ እንታይ ይብለኒ፣ ኣብ ግሩባት ተጀሚሩ ኣሎ እሞኒ ከምዚ ብትግርኛስ ዳዕዋ። ኣነ ብትግርኛ ክገብር ኣብቲ እዋን እቲ ከኣኒ ኸላስ ዳዕዋ ኸላስ ኣልሓምዱሊላህ ኣብ ስዊድን ሰብ ኣሎ ዳዕዋ ዝገብር፣ እስልምና ተዘርጊሑ እዩ ኣየድልየንን ዝብል ኣነ ወሲነ ማለት እየ። እስከ ምናልባት ናብዚ ትድውል ተኾን። ሰላም ዓለይኩም። ናብ ላይፍ ዲኺ ደዊልኪ ዛህራ? ናብ ላይፍ ደዊልኪ ናብ ግሩፕ? እወ፣ ትፈደሊ። ሓቢብቲ፣ ትፈደሊ። ተቀበለ ላህ ሚና ወሚንኩም ሳሊሕ ኣልኣዕማል። ትከታተሊ ኣለኺ? ሓንቲ ወዲ። ትከታተሊ ኣለኺ? ተዛረቢ። እወ፣ እወ፣ እወ። ኣዕልሊ፣ ተዛረቢ፣ ትፈደሊ። ሰላም ዓለይኩም። ወዓለይኩም ሰላም። ይሰምዑ ከለዉ ተዛረቢ። ኣሰላም ዓለይኩም። ተቀበለ ላህ ሚና ወሚንኩም ኡስታዝ ሱዓድ። ሓቢብቲ ኣና። ኣይዋ። ኣይዋ፣ ኣይዋ፣ ተቀበለ ላህ ሚና ወሚንኩም ኡስታዝ ሱዓድ። ትሰምዕኒ ኣለኺ? ኣብ ናይ ፌስቡክ ኣብ ላይፍ ኢኺ ደዊልኪ ዘለኺ። እወ፣ እሞ ተዛረቢ፣ ተዛረቢ፣ ይስማዕ ኣሎ። ተዛረቢ። ተቀበለ ላህ ሚና ወሚንኩም ሳሊሕ ኣልኣዕማል፣ ሳሊሕ ኣልኣዕማል ኩሉና ንዓመታ ከምዚ ሎማ እዋን ኡስታዝ ሱዓድ። ኣሚን፣ ባረከላሁ ፊክ፣ ኣሚን። ሚዛን ሓሰናትኪ ረብና ነውር ፊ ዱንያን ኣኺራን። ኣሚን፣ ኣሚን ሓቢበቲ። እዚኣ ዛህራ ከዓ ካብቶም ሓባይብና እያ፣ ኣላህ ይስዕድክ። ትፈደሊ። እወ፣ ተዛረቢ። ረቢ ነውርኪ። ኣላህ ይሰልምክ። እወ፣ ተዛረቢ፣ ንሰምዐኪ ኣለና ዛህራ። ባረከላሁ ፊክ ሱዓድ፣ ዕምርን ዓፍያን ረቢ ሃብኪ። ኣሚን፣ ኣሚን ሓያቲ፣ ኣሚን። ወላሂ ማሻኣላህ፣ ንሕና በኪትና ኣልሓምዱሊላህ ኣብ ስወደን መጺና ተሓጒስና ንዓኺ ክንሓትት፣ ብዛዕባ እስልምና ናባኺ ክንሓትት፣ እንታይ እዩ እዚ ዓዲ፣ ከመይ እዩ፣ ከመይ ዘይጠቀና፣ እንታይ እዩ ኣብ ዳግስ እንታይ ኣሎ፣ ኣብ ትምህርቲ እንታይ ይገብሩና፣ እንታይ ይብሉና ኢልና ካባኺ ብዙሕ ነገር ትምህርቲ ረኺብና ኡስታዝ ሱዓድ። ኣላህ ይሰልምክ ሓቢብቲ ኣና። ብሚዛን ሓሰናትኪ። ኣሚን፣ ኣሚን። ብሚዛን ሓሰናትኪ ኡስታዝ ሱዓድ ሓቢብቲ። ኣላህ ይስዕድክ። ረቢ ነውረኪ ዱንያን ኣኼራን፣ ዕምርን ዓፍያን ረቢ ይሃብኪ። ኣሚን፣ ኣሚን። ብዙሕ ብዙሕ፣ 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 ብዙሕ ነገር ክተሕልፊ ኢኺ ኣብ ኣዱንያ። ኩሉ ግዜ ዳዕዋ ዝገብር ሰብ፣ ቃለ ላህ ቃለ ረሱሉላህ ዝብል ሰብ ኩሉ ግዜ ኣብ ጅሃድ እዩ። እዛ ጅሃድ እዚኣ ከም ዘላትኪ ከይረሳዕኪ ብኢዝንላህ ኩሉ ግዜ ከምሊ፣ ኣጆኺ፣ በርትዒ፣ ዝኾነ ነገር ዕንቅፋት ከይትዕንቀፊ። እንሻኣላህ፣ እንሻኣላህ፣ ኣላህ። እዚኣ ዝብለኪ ከይትዕንቀፊ። ኩልኩም ኣብዚ ዘለኹም ዒድ ሙባረክ፣ ተቀበለ ላህ ሚና ወሚንኩም ሳሊሕ ኣልኣዕማል። ኣሚን ሓቢበቲ፣ ባረከላህ ፊኪ ዛህራ፣ ጀዛኪላህ ኸይር። ኣላህ ይስዕድክ፣ ኣላህ ይገዊኪ። ኦኬ ሓቢብቲ፣ ሰላም በሊ ኩሉ ስድራ። ድውለልኪ እየ ደሓር እንሻኣላህ። እንሻኣላህ። ኦኬ ሓቢብቲ፣ ሰላም ዓለይኩም። ርኢኹም እዚ እቲ ዲን ረብል ዓለሚን፣ ያዕኒ ኢነማ ልሙእሚኑነ ኢኽዋ፣ ፍዕለን እቲ ዲን የፋትወካ፣ የፋቕረካ። ካልእ ወላ ሓንቲ ጠቕሚ መሳልሕ የለን። በስ እቲ ሓደ ዘራኽበካሲ እቲ ላኢላሃ ኢላ ሙሓመድ ረሱሉላህ ይኣስረካ ማለት እዩ። ክንደይ ክንደይ ኣኸዋት ኢኽዋ ማሻኣላህ፣ ያዕኒ ብኸምዚ፣ ሰብ ድማ ማንም ሰብ ብዘይ ሰብ ከም ዘይከውን ከም ዝረኣናዮ ማለት እዩ። ኣልሙሂም እዚ ናይ ትግርኛ ዳዕዋ ተጀሚሩ። እቲ መጀመርታ ክጅምር ከለኹ ናይ ትግርኛ ዳዕዋ ማለት እዩ፣ ብጀካ እቲ ቅድሚ ሕጂ ኣብ ናይ ጃልያ ዝገብሮ ነበርኩ ንእሽተይ ንኣኸዋት ማለት እዩ። ያዕኒ ሓሳብ ኣይነበረንን ማለት እዩ። ሓሳብ ኣይነበረንን። እዚ ግሩፕ ምስ ተጀመረ ግን ግበሪ ምስ በሉኒ፣ በቃ ዳርጋ ገዲፈዮ ነይረ፣ ፈትራ ጠጠው ኣቢለ፣ ምክንያቱ ብዙሕ ጸገማት ስለ ዝነበረ ማለት እዩ። ሱብሓነላህ ረብል ዓለሚን በዚ ትግርኛ ክትገብሪ ኣለኪ ኢሉኒ። ኣነ ኣስለን ትግርኛ ዘይነገርኩኹም ካብ መጀመርታ ካብቲ ዘይፈትዎ ቋንቋ እዩ። በቃ ብጣዕሚ ኣይፈትዎን ነይረ ትግርኛ። ምክንያቱ ምስቲ ዓረብ ክተወዳድሮ ከለኻ ሰማይን መሬትን እዩ። ኣብ ዓረብ ክትድላዕ ትኽእል፣ የዕጢክ ልዓፍያ ትበሃል፣ ገለ ትበሃል፣ ላዛ ዘለዎ ብዙሕ ነገር ኢኻ ትሰምዕ። ኣነ ከምኡ ስለ ዝዓበኹ ከዓኒ ብሕልፊ ኣብ ስዑድያ ሙሰልሰላት እንዳረኣና ኣብ ዓረብኛ ብገለ፣ እቲ ናይ ትግርኛ ግን ቆይቂ እዩ። ቆይቂ፣ ኣነ ቆይቂ ብትግርኛ ብቆይቂ እዩ ነይሩ። ገለ ባእሲ ገለ ክኸውን ከሎ ትግርኛ ይመጽእ። ሕጂ ኣነ ናተይ ኮፕላ ዝገበርክዎ ዘተሓሕዝክዎ ትግርኛ ንባእሲ ናይ ባእሲ ቋንቋ ጥራይ እዩ። ካልእ ወላ ሓንቲ የብሉን። ለኣኑ መዓረ የሰማዕኩሉ፣ ሽኮረ የሰማዕኩሉ፣ ኣይሰማዕኩሉን ኣይነበረን። ያኒ ኣዴታትና ከማን ካብተን ቀደም ዝዓበያ ከምዚ ነውሪ ንውላድካ ከማን ውላደይ ኢለን ኣይዛረባን ነይረን። ካላስ ሓወይ ሓፍተይ እየን ከማን ዝብላ ነይረን። ኣነ ንዓባየ ብጣዕሚ ይፈትዋ ነይረ፣ ነደይ ነዲኣ ጓለይ ስለ ትብለኒ ነበረት። ያኒ ብጣዕሚ እየ ዝፈትዋ ነይረ፣ ኣላህ የርሓማ ወየሕስን ኢለይሃ። ያኒ እቲ ሪሌሽን ምስቲ ወላድን ውሉድን፣ ከምቲ ስኻ ተመናኻዮ ቆልዓ ኾንካ ኣይነበረን ማለት እዩ። ላኪን ኣልሓምዱሊላህ እቲ ግዴታኦም ገይሮም ማለት እዮም። እዚ ትግርኛ ተጀሚሩ ዓላ ኣሳስ እኒ ኣነ ላይፍ ቪድዮ እዚ ብዩቱብ ክገብር ክጅምር ምስ በልኩ ኣጋጣሚ ሓሳብ ይመጽእ ካብ ሓንቲ ካብቶም ደቀይ ማለት እዩ። ጽኢኪ ድምፂ ጥራይ ግበሪ ትብለኒ። ድምፂ ይጅመር፣ ብድምፂ ኩሉ ሰብ፣ ብዋትስኣባት ዝከታተል፣ ላኪን ንስኹም ኣብዚ ናይ ፌስቡክ ኣብ ናይ ዩቱብ ዝነበረ ግን ኣይፈልጠንን እዩ። ያኒ ኣነ ከም ሓዳሽ ኮይነ ዝመጻኹም መሲልዎ ማለት እዩ። ላኪን 4 ዓመት ናይ ዩቱብ ከማን 4 ዓመት ተኸፊቱ ዝገርመኩም 300 ድሩስ ኣለዎ ኣብቲ ናይ ዩቱብ ናሃተይ ማለት እዩ። 300 ዝበዝሕ ድምፂ እዩ። ካብ ኖቨምበር እየ ኣነ እዚ ናይ ላይፍ ከምዚ ጀሚረ ማለት እዩ። ብቪድዮ ጀሚረ። ብዙሕ ሰብ ኣይፈልጥን ነይሩ እሱ እቲ ድሩስ ከም ዘሎ። ወካልእ ድሩስ ዘይኣተወ ከማን ኣብቲ ዩቱብ ዘይወረደ መዓት ኣሎ ማለት እዩ። ተቅሪበን ዳርጋ 100ን ገለን ይህሉ እዩ ጋና ኣብ ሞባይላት ዘይኣተወ ማለት እዩ። ብዙሕ ድሩሳት። فهذا من فضل الله سبحانه وتعالى። ትግርኛ ቋንቋ ሲ ንዓይ ረቢ ልዓለሚን ብኡ ያኒ ሓታ ስዊድን ቋንቋ ዝዛረቦ ዝነበርኩ ተኣኺረ ማለት እዩ። ዋላ ኣብቲ ድሩስ ይኹን ዋላ ኣብ ገለ ዘቕርቦ ሕጂ ብኩሉ ኩሉ እንደ ዘቕርብ ዘለኹ ላኪን ትበዝሕ ትግርኛ ወሲድዎ ማለት እዩ። ንምንታይ ኣነ ኣብዚ 4 ዓመት ሲ ትግርኛ ሲ ንባዕለይ ኣመሓይሸ ማለት እዩ። እቲ ክዛረብ መጀመርታ ከለኹ ዝበዝሕ ዓረብ እዩ ነይርዎ። ዝበዝሕ ሓታ ይፅሕፉለይ ይብሉኒ፣ በጃኺ ያኒ ቁርብ ቀንስዮ እቲ ዓረብ ኣብ መንጎ ብዙሕ የንብብ ገልፅ እንደ ግን ኣብ መንጎ ከዓ ዓረብ ይእትወሉ። ሕጂ ግን ቀስ ብቀስ እንዳበለ ግን እቲ ትግርኛ፣ እንዳፀረየ ምስቲ ዓረብ ኮይኑ። ኣነ ላኪን ኣነ ማ እትኸየል ጥራይ ትግርኛ በይኑ ክትዛረብ በቲ ድሩስ ዝቐርቦ ማለት እዩ። ومن فضل الله سبحانه وتعالى كتب ابن عثيمين وكتب እቶም ዓበይቲ ዑለማ ንዓይ ብጣዕሚ ጠቒሙኒ። እቲ መፅሓፍ ጃህዝ እዩ፣ እቲ ድሩስ ጃህዝ እዩ፣ ዝገልፅዎ ማለት እዮም ብዓረብኛ። ኣነ ኣምፂኤ ምሳኹም እታ ድሩስ ክገብራ እንከለኹ ዓላ ጡል ከፊተ ይኣቱ የንብብ፣ ወላ እቲ ድሩስ ክገብሮ ከለኹ፣ ወላ ሕጂ ከምዚ ክቐርብ ብል ከለኹ፣ ለኣኖ ኣነ የብለይን ግዜ ኣስለን ታሕዲር ገይረ፣ ካብ ክንደይ መጻሕፍቲ ኣንቢበ፣ መጽየ እንታይ ሽሙ ክገብር፣ ወገለ ክገብር፣ ለኣኖ ኣብ ስራሕ እየ፣ ወድሕሪኡ፣ ያኒ፣ እታ ዘላ ወቕትስ ንእሽተይ እያ ማለት እያ። ላኪን ኣላህ ስብሓን ወተዓላ ኩን ፈየኩን ድሕሪ ኢልዎ፣ ያኒ፣ ኣነ ናተይ ዕልመይ በዚሑ ዘይኮነ፣ እቲ ናሃተይ ኢምካንያ እየ ዝገልጽ ዘለኹ። ከምቶም ካልኦት መዓት ዕልሚ ዘለዎም ሰባት፣ ሓፋዝ ቁርኣን ወገለ ኣይኮንኩን። ያኒ፣ ተራ ሰብ ከማኻትኩም ናተይ ዕልሚ ማለት እዩ። ላኪን ኣነ ሊኣኒ ኡሕብ ልእስላም፣ ብጣዕሚ ስለ ዝፈትዎ፣ ንዓይ እስላም፣ እስልምና ማለት እንታይ ይብልዎ ስዊድን፣ ድሪቭ ክራፍት እዩ ነይሩ። በቃ ንዓይ ሓይሊ፣ ፓወር እዩ ንዓይ እስልምና። ንዓይ እስልምና እዩ ንዓይ ስጋብ ሎሚ ሰብ፣ ከም ሰብ ጠጠው ኣቢሉኒ። ብዘይ እስልምና ኣብ ክንደይ ዓዘቕቲ፣ ኣብ ክንደይ ሽግር፣ ኣብ ክንደይ ምወደቕኩ ነይረ። በስ እስልምና ዳኢመን ረቢ ይሓፍዘኒ ማለት እዩ። ለኣኑ ንዓይ እሱ እዩ እቲ ሓይሊ ዝበኒ ኩሉ ግዜ። ያኒ ካብ ጋና ከም ዝበለቶ ሃና ሕጂ ርኢኹማ፣ ኣዳቂቃ ትፈልጥ ናይ ህይወተይ ናይ ላይፍ ማለት እዩ። ሓንቲ ብሓንቲ ትፈልጥ፣ ሓንቲ ካብኣተን እያ። ካብ ኩሉ ግዜ ኣብ ጎነይ ኮይና ኣጆኺ ትብል ሓንቲ ካብኣተን እያ ማለት እያ። ኩላህና ሽግር ኣለና እንድዩ፣ ኩላህና ኣብ ላይፍና ንሕልፍ እንዲና። ግን እስኻ ኩሉ ግዜ ንለውጢ ክተምጽእ ኢልካ ክትጽዕር ከለኻ፣ ካብ ሽግር ዝመጸካ ጋና ካብቲ ቀረባ እዩ፣ ብሕልፊ ብዳዕዋ። እሞ ኸዓ ጓል ኣንስተይቲ። እሞ ኸዓ ሕጂ ዋላ እቶም ሽዩኽ እኳ ደስ ዘይብሎም፣ ኣይብሎምን እኳ እዩ። እቶም ሽዩኽ ተዝሕተቱ ሕጂ፣ ክፈትዋ ተሓቲትኩሞም ኣይፍቀድን እዮም ዝብሉ። ላኪን ከም ድላዮም። ኣነ ብቁርኣንን ብደሊልን ቀጥዒ ዝኾነ ኣምጺኡ ጥራይ እዩ ከም ዝኽልከል የረድኣኒ። ኣነ ከኣ ካብ ዓቂዳ፣ ካብ እስልምና ወጽየ ተዛረብክዎ ሓንቲ መዓልቲ ሰብ ንዓይ የምጽኣለይ። እሱ እዩ ተገዳሲ። ንኣኑ ኣና ሪዳ ኣላህ ስብሓን ወተዓላ እዩ ዘግድሰኒ። ረቢ ከኣ ኣብዚ ዳዕዋ ዘቐሚጡኒ እምበር ኣነ ኣይኮንኩን። ለኣኑ ብዚ እቲ ክጅምር ከለኹ ከም ዝበልኩኹም ኣብ መስጊድ ቆልዑት ከምህር፣ ኣንስቲ ከምህር ጀሚረ፣ ድሕሪኡ ኣብቲ ሕብረተሰብ ስዊድን ቀሪበ። ሰብ ረቢ እዩ። ያዕኒ ረቢ ይውጀሀካ ናብ ዝደለዮ እምበረይ ደሊኻ ኣይኮንካን። ወኢላ ኣነ ከም ምምራጽ ተዝኸውን ከም ብዙሓት ደቂ ኣንስትዮ ክኣትዋ ዘይደልያ፣ ንምንታይ እየን? ኣቦአን ይኹርየለን፣ ኣዲአን ሓወን ይኹርየለን፣ ገለ ይብለን። እዚ ስቕ ኢልካ ምቁጽጻር፣ ወዲ ሰብ ኮንካ ክትቋጻጸሮ ከምኡ ትኽክል ኣይኮነን። ሰበይትኻ ትኹን ዋላ ውላድካ ይኹን ዋላ ገለ ይኹን ተቋጻጺርካ ዝኸውን ኣይኮነን። ሰብ ነጻነት ፍሪ ክትገድፎ ኣለካ። ባዕሉ ክመርጽ ክኽእል ኣለዎ። ኣነ ከምኡ እዩ እስልምና ምሂሩኒ። ስዊድን ከኣ ረቢ የቐንዮም፣ ኣብዚ ሕቲ ሕጊ ናሃቶም ዘሎ ማለት እዩ። ንዓይ ዓቢ ዕድል ሂቡኒ። ምምኪን ኣነ ከምቲ ከም ድላየ ወጽየ ዝዛረቦ ኣብ ስዊድን፣ ምናልባት ኣብ ዓዲ እስላም ተዝኸውን ነይረ፣ ምምኪን ተኣሲረ ነይረ፣ ምምኪን ተቐቲለ ነይረ፣ ምምኪን ክኸውን ይኽእል ገለ ብዙሕ ነገር ስለ ዝዛረብ። ላኪን መብዛሕትኡ ግዜ ኣንጻር እስልምና ኣይኮንኩን ኣነ ዝዛረብ። ንእስልምና ዝከላኸል እየ ዝዛረብ። ወጺኤ ብዛዕባ ንኣብነት ሓደ ካብ ስዊድን ብዙሓት ንዓይ ሚስ ኣንደርስታንድ ገይሮም ዘቕምጥዎ፣ ኣነ ኣብ ስዊድን ክሓትኑ ከለዉ ኢማም ሰበይቲ ትኸውን ድያ ኢሎም ሓቲቶምኒ። እዚኣ ክትበርሃልኩም ኩሉ ዓለም ክበርሃሉ ዝደሊ፣ ምክንያቱ ብዙሓት ኣለዉ ብኡ ገይሮም ሽመይ ከጥፍኡ ዝደልዩ። ክቪንሊ ኢማም ትኸውን፣ ሰበይትስ ኢማም ዶ ትኸውን እያ ኢሎምኒ። እወ ትኸውን ኢለዮም። እወ ኢማም ማለት እንታይ ማለት እዩ? ሊደር ማለት እዩ። ኣነ ከም ዝርድኦ ሰበይቲ ከዓ ንኣንስቲ ተስግድ ዶ ኣይተስግድን? ተስግድ። ኣብ ምንታይ ከ ትኸውን? ኣብ ሰፍ ኣብቲ መንጎ ምስኣተን ትኸውን። ኣብ ቅድሚት ከምዚ ናይ ሰብኣይ ትኸይድን፣ ግን ኣብ መንጎ ትኸውን። እዘን በዚ ብጎና በዚ ብጎና ኣብ ማእኸል ትኸውን። እቲ ሕክማ ናቱ ናይ ረብል ዓለሚን ስብሓንላህ። ንሰብኡት ንኣንስቲ ከ ክተስግድ ትኽእል ይብሉ ስዊድን ይሓቱኒ። ኖ ኣይፍቀድን እዩ። ሕጂ ብቲ እዋን እንተ ኣነ ንዓይ ዝሓቱኒ እዋን ሓንቲ ብኣሜሪካ ወፂኣ ንሰብኡትን ነንስትን ክተሰግድ ትኽእል እያ ኢላ ትዛረብ። ኣነ እንታይ ገዲሱኒ ናሃታ ድላያ ትበል። ኣነ ግን ከምኡ ኢላ ወፂአ ይዛረብን ማለት እዩ። ሕጂ እንታይ እዩ ግና እቲ ዝደለኽዎ እንታይ ማለት እዩ? ጓል ኣንስተይቲ ሲ ሊደር ክትከውን ትኽእል እያ። ዝኽልክላ የለን። እስልምና ኣይክልክላን እዩ። ክትመሃር ኣለዋ፣ ክትፈልጥ ኣለዋ። ማንም ዝኽልክላ ግን የለን። ኣብቲ ሸርዒ ዝፈቕደላ ቦታ ክትከውን ትኽእል እያ። ኣብ ሸርዒ ዘይፈቕደላ ግን ንሳ ንባዕላ እውን ኣይትሓትትን እያ። ለኣኑ ሸርዒ ዝፈቕደላን ዘይፈቕደላን እውን ፈሊጣ ባዕላ እያ እንታይ ከም ትገብር ትፈልጥ። ንሕና ደቂ ኣንስትዮ መራሕትና ካልኦት ደቂ ኣንስትዮ ናይ ካልእ ሕብረተሰብ ዝኾና ወይ ካልእ ኣይዲዮሎጂ ዘለዋ እሳተን ንዓና መራሕትና ክኾና የብለንን። ንዓና ኸዲጃ፣ ዓኢሻ፣ ሓፍሳ እዘን ኩለን ኡማሃት ልሙእሚኒን እሳተን እየን መማህርና ንዓና። ኣንሕና ግን ኣብ ህይወትና ግን ከምኣተን ኣንስቲ ከዓ ክንርኢ የድልየና እዩ። ኣነ ኣብቲ ሕብረተሰብ ዝነበርክዎ ኣብቲ ግዜ ዝነበርክዎ ማለት እዩ፣ እዚአን ንፉዓት ዝበሃላ ዝሪአን ወይ ስዊድናውያን እየን ሃይማኖት ዘይብለይ ወይ ካልእ ዓሌት እየን እስልምና መፅአን ዝፃረፋ እየን ብትምህርተን ብገለ። ኣብቲ ኣስላማይ ከባቢ ሕብረተሰብ ግን ኣይትረክብን ኢኻ። ንምንታይ ኣይትረክብን? እታ ጓል ኣንስተይቲ እስላመይቲ ኩሉ ግዜ ኣብ ዝኸደቶ ኣብ መስጊድ ድዩ ኣብ ገለ ድዩ ኩሉ ግዜ ኣብ ኣርባዕተ ኣንጎሎ እዮም ክቕምጥዋ ዝደልዩ። ሰበይቲ ከምዚ ክትከውን ኣለኹ ንዓኻስ መን ነፃነት ደሂቡካ እዩ? ልክዕ ከምቲ ንዓኻ ዝሃበካ ነፃነት ንዓይ ረቢ ሂቡኒ እንድዩ ነፃነት። ሓላልን ሓራምን ነጊሩኒ እንድዩ። ኣነ እንታይ ኣለኒ? ኣነ እስኻ ብዝበልካኒ ብሓንጎልካ ድየ ኣነ ክኸይድ ወዲ ተባዕታይ? ኣነ እኮ ሕጃብ ዝገብር እኮ ረቢ ስለ ዝበሎ እየ። ኣምሪ ሰብኣይ ሓዚ ስለ ዝበለኒ እኮ ረቢ ስለ ዝበሎ እየ። ኣምሪ ወላዲ ዝሕዝ እኮ ረቢ ስለ ዝበሎ እየ። ምሽ ንዓይ ከማይ ከም ወዲ ሰብ ከማይ መፂኡ ዝኣዘዘኒ። እንድሕር ብወዲ ሰብ ተዝኸውን ነይሩ ኣነ ድላየ ገይረ ክኸይድ ይኽእል እየ። ስለዚ ንሕና እዚ ጋና ጋና ቆልዑትና ኣናእሽተይ ክኾኑ ከለዉ ክነምህሮም ኣለና። ለኣኑ ንሕና ሕብቲ እስልምና ከምኡ ኢልና ተዘይምሂርናዮም እቲ ካልእ ሕብረተሰብ ተቐቢሉ ናብ ድላዩ ገይሩ ክውጅሆም እዩ፣ ናብ ድላዩ ክወስዶም እዩ። ለኣኑ እቲ ሓድሽ ጀነሬሽን ንዓና ሰሚዑና ክኸይድ ኣይክእልን እዩ። ፈሕጂ ጠብዓን ኣልሓምዱሊላህ ደቅና ማለት እዩ። ኣነ ካብቲ ዝገርመኒ ንባዕልና ንዓይ ክንደይ ተቃሊስና ከለና ወላ እቲ ዘምሃርካዮ እቲ ጀነሬሽን ከማነይ ብካልእ ምክንያታት ከዓኒ ካልእ ምርጭኡ ክኸውን ይኽእል እዩ። ኣነ ኒቃብ ዘይመረፅኩ ጓለይ ኒቃብ ትመርፅ። ኒቃብ እንታይ ክገብረልኪ እንድሕር ኢላ ኒቃብ ክገብር እየ ተኢላ ክግድድ ኣይክእልን እየ። ናታ ምርጫ እዩ። መጀመርያ ምናልባት ኣነ ኣይድግፎን ኣብዚ ሕብረተሰብ ዝኾንኪ ኒቃብ ኣይትግበሪ መጠረሽቱ ግን ኣነ ሓሲበ ኣነ ንዓይ መን ዶ ግዲዱኒ እዩ? ምሽ ኣነ ናተይ ምርጫ ገይረ ክሕጀብ ድላየ ገይረ እስልምና ክመሃር ድላየ ገይረ። ስለዚ እሳ ከዓ ኒቃብ እንድሕር ምርጫ ኮይኑ ትግበር። ኣነ ግን ንዓይ ኒቃብ ግበርኒ ግን ኣይገብርን እየ። ኒቃብ ፈርድ ስጋብ ዘይኮነ፣ ኒቃብ ዋጅብ ስጋብ ዘይኮነ፣ እቲ ዋጅብ ኢሉ ዝወስዶ ከዓ ይግበሮ። ጣለማ ፍስሓ ኣብቲ ዲን ኣሎ ኮይኑ ብከምኡ መልክዕ ዳ ኢና ክንከይድ ዘለና እምበር ብካልእ ክኸውን የብሉን። ወሊዛሊክ ንደቂ ኣንስትዮ ኣስላም ኣሕዋትና ኩሉ ግዜ እቲ እስልምና ተማሂረን እሳተን እየን ከዓ ነቲ ጀነሬሽን ዳሕራይ ከብፅሖ ዝኽእላ። ሰበይቲ ብጣዕሚ ኣገዳሲት እያ። ንሳ ነቲ ወዲ ትምህሮ፣ ንሳ ነታ ጓል ኣንስተይቲ ትምህራ፣ ንሳ ንሰብኣያ ትሕግዞ፣ ንሳ ንሓዋ ትድግፎ፣ ንሳ ኣብቲ ሕብረተሰብ ነብሳ ትእክብ፣ ፈሳድ ከይከውን ኢላ ነብሳ ትእክብ፣ ሓላልን ሓራምን ስለ ትፈልጥ። ላኪን ንሳ እንድሕር እዚ ነገር እዚ ዘይፈሊጣ፣ ረቢ ፅባሕ ንግሆ ከምዚ ክገብረኒ ኢላ እንድሕር ዘይፈሊጣ፣ ጓል ኣንስተይቲ እኮ ኣይትሕለውን እያ። ወዳ ሰብኣያ ይሕልዋ፣ ኣቦኣ ይሕልዋ፣ ገለ ይሕልዋ፣ ሕማቅ ክትገብር እንድሕር ደልያ ወላ ፊ ዕቁሪ ዳርያ ክትገብር ትኽእል እያ። እዚ ክንተኣማመን ኣለና። ማንም ሰብ ውሽጡ ሕልንኡን ኢማኑን ደኣ ተበግሶ ክህልዎ ኣለዎ እምበረይ፣ ማንም ሰብ ሓልዩ ኣነ ንዓይ ማንም ጎስጒሱኒ በጊሱኒ ክትኮኒ ኣለኪ ኢሉ ንዓይ በቲ ዲን እሶም ስዊድናውያን ሕጂ ይመስሎም ከምኡ ኣነ ዝተገደደኒ ሰብ እስልምና ክሕዝ ዘገደደኒ ኣነ ኩሉ ግዜ ይብሎም ማንም ሰብ ኣየገደደንን ኣነ። ወላ ነዚ ዳዕዋ እዚ ወላ ነዚ እስልምና እዚ ከልክልዮ ኢሉ ክትገድፍዮ ኣለኪ ኢሉ መፂኡ ማንም ሰብኣይ ኣብ ህይወተይ ተዝመፅእ ከማናይ ኣይሰምዖን እየ። ሰብኣየ እንተኮይኑ ይፈላለ እምበረ ኣይሰምዖን እየ። ለኣኑ እዚ ሓደ ካብቲ ጅዝእ ሙሂም ፍሓያት ኢለ ስለ ዘቐመጥክዎ። ተደልዩኒ ኣነ ከም ዘለኹ ንዓይ ይፍተወኒ፣ ከም ዘለዎ ይቀበለኒ፣ እንድሕር ዘይደለየኒ ግን ካባይ ዝበለፀ ክረክብ እዩ፣ ፀገም የብለይን። ሓወይ ከዓ ከም ዘለዎ እንድሕር ዘይተቐቢሉኒ፣ እንድሕር ካልእ ርእይቶ ኣለዎ ኮይኑ ሕዋሕር ኣይግድዶን። ኣነ ግን እኽልቲ ሰብ ረቢ ንዓይ ኣብታ ቀብረይ፣ ኣብታ ውሽጢ ቀብረይ ኣነ ስለ ዝኣቱ፣ ላሓወይ ላወደይ ላገለ ስለ ዘይኣቱ፣ ኣነ ባዕለይ ወኒነ ህይወተይ በታ እስልምና ዝብላ ክኸይድ እየ ዝደሊ። ድሕሪኡ ኣነ መላኢካ ኣይኮንኩን፣ ከም ማንም ሰብ ሰብ እየ። ሰብ ይጋገ፣ ይፍትን፣ እዚ ገለ ይገብር፣ ገለ ይጽዕር፣ ኣብ ናብራ ድዩ፣ ኣብ ሓዳር ድዩ፣ ምስ ገለ ድዩ፣ ምስ ኩሉ ማለት እዩ። ስለዚ ንሕና ያዕኒ እስልምና ባዕልና ዘይሽሙ ክወሃብ ዝገበርናዮ ንሕና ኢና ቀዳሞት። ንሕና ኢና። ካልኦት ብዛዕባና ሃቶም ዝገርመኩም ስዊድናውያን ኣነ ሙሓደራ ክገብረሎም ከለኹ ይዝከረኒ ብዙሕ ሕቶታት እዮም ዝሓቱ። ኣብ ሓንጎልና ንሕና ከሙስሊሚን ዘይመጸና ሕቶ ማለት እዩ። መጠረሽትኡ ግን ኣነ ዝረኣየኒ እስልምና ገሊጸሎም ክኸይድ ከለኹ እቕሲም ቢላህ ብጣዕሚ እዮም ዝግረሙ ነይሮም። ይብሉኒ ንሕና እስልምና ከምዚ ንፈልጦን ኢና። ንሕና ዝፈልጦ እኮ እስልምና ከምዚ ክብሉ ከለዉ ካልኦት ከብጽሕዎ ብከምኡ መልክዕ ዝደለዩ ከብጽሕዎ ይኽእሉ እዮም። እስልምና ሓቂ ረጁል ወገለ ኣብቲ ሙእተመራት ከማን ከምኡ እዮም ዝምህሩና ነይሮም። ኣኪቦም ኣብ ሓደ ቦታ ዳጒኖም መጀመርታ ማለት እዩ። መጽእ ሓደ ሰብኣይ ሓደ ሙሓደራ ዝገብር ኣልመርኣ ዓለይሃ ጣዓት ረጁል እዚኣ ጥራይ ተሚህሩ። ኣነ ሽዑ መንእሰይ እዋ እዚኣ እስልምና ጣዓት ረጁል እያ ካልእ ነገር የብላን። ያዕኒ እሞ ሰብኣይ ዘይብላ ተኮይኑ ኸኒ እሞ ሰብኣያ ጥዑይ ተዘይኮይኑ ኣቦኣ ጥዑይ ተዘይኮይኑ ሓዋ ጥዑይ ከምኡታት ኣነ ይመራመር ማለት እዩ። ስለዚ ንሕና ኩሉ ግዜ ኣልሙእሚኑና ወልሙእሚናት ባዕድሁም ኣውልያኡ ባዕድ ነንሕድሕድና ተደጋጊፍና እቲ እስላማይ ሓው ነታ እስላመይቲ ሓፍቱ እንዳደገፈ ከምኡ እንተዘይከይዱ እቲ ሙጅተማዓት ናህና ኩሉ ግዜ ተቕይር ኣይመጽእን እዩ። ኣነ ኣልሓምዱሊላህ ምን ፈድላ ስብሓን ወተዓላ ሕጂ ኣነ ሕጂ ኣብዚ ሶሻል ሜድያ ወፅየ ትርእዩኒ ዘለኹም ኣብ እርጋነ እዩ ማለት እዩ፣ ኣብ ዕብየተ እዩ። ኣነ ሕጂ 50 ዓመት ሓሊፈ ማለት እዩ። ኻላስ ያኒ ሕጂ ወፂኦም ፊትና ትገብሪ ገለ ትገብሪ ዝብሉ ዝዛረቡ ሰባት ዔብ ዔብ። ያኒ ኣነ ጀዳ እየ ኮይነ እናሓጎ እየ። ያኒ ደቂ ደቀይ ሸውዓተ ደቂ ደቀይ ኣለውኒ፣ ደቀይ ዓብዮም ማለት እዮም። እዞም ኩሎም መናእሰይ ሸባብ ዝድውለለይን ዝልእኹለይን ከዓ ደቀይ ማለት እዮም። እዚኦም ካብ ረቢ ዝሃበኒ ደቀይ ኣጓላት ይኹና ወዳት ይኹኑ እዚኣቶም ያኒ ቁሩብ ቁም ነገር ኣነ ካብቲ ተመክሮ ላይፍ ናሃተይ ወላ ተተማሂሮም እስልምና ከብፅሓሎም ተኽኢለ ንዕማ ወከፋ። ካብኡ ንላዕሊ ኣነ ዝፅበዮ ነገር የብለይን። ውሕድ ሰብ ወላ ተተኸቲልዎ እቲ ኣሚንሉ እቲ ኣነ ዝኣምነሉ ደስ ይብለኒ ማለት እዩ። ጠብዓን ወሊል ሓዲስ በቅያ ኣብ ዝኾነ ብኩተናታት ክመፅእ ክእል እዩ፣ ግን ብዝበዝሕ ነገራት ዳርጋ ነጊረኩም ኣለኹ። እንድሕር ሕጂ ክትድውሉ ትደልዩ ኮንኩም ደውሉ። ለኣኑ እቲ ዕላል ኣይውዳእን እዩ ማለት እዩ። ባረከላ ፊኩም ጀዛኩሙላ ኸይር። ቡን እንዳሰተኹም ደውሉ እስከ ሕጂ። ሕቶ ኣነ ዘይገለጽክዎ ሕቶ ተሊኩም ሕተቱ። ትፈደሉ። ጠይብ እንድሕር ሕቶ ዘይብልኩም ኮይኑ ክንዓጹ ማይነወትና ቀሪብ። እንታይ ዝብል ዘሎ ብዘይ እስከ ሕቶ ኣሎ? ኦኬ ይድወል ኣሎ። ሓንሳብ ሰሚራ በዚኣ ክቕበለኪ። ሰላም ዓለይኩም። እስከ ሓንሳብ እዚኣ ክቕበለኪ። ሓቢብቲ ጽንሒ በዚኣ ክድውለልኪ እየ። ኣበላ ሰሚራ? እስከ ደውሊ ካልኣይ። ደውሊ ሓቢባ። ኮመንትኹም ጠብዓን ኩሉ ኣይሪኦን ዘለኹ። ኦኬ ኣብዚ ክድውለልኪ ሕጂ ኣነ። ጠይብ በቲ ማይክሮፎን ዘለዎ ቴሌፎን እየ ክድውለለይ ደልየ። ኦኬ ደሓን በዚ ክድውለልኪ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. وعليكم السلام حبيبتي، تفضلي. ኣህለን ኣህለን ሓቢብቲ። ካልእ ሕቶ እኳ ድብሎ የብለይን፣ ግን ወላሂ ልዓዚም ኣብዚ እንታይ ይበሃል ኣብዚ ኮሚኒቲ ይፅሕፍ ኣሎ። ኣደም ጃብር ድብል ወላሂ ስብሓንላህ ያኒ ዓጀብ ድኾነ ወዲ ወላሂ እንድዒ ያኒ ሽም ናይ እስላማይ ይጥቀም ኣሎ፣ ወላኪን እሱ ድፅሕፎ ዘሎ ፀርፊ ወላሂ ኣልዓዚም ያኒ ስብሓንላህ ያኒ ሕማቕ ፅሕፈት ይፅሕፈልክ ኣሎ ሓቢብቲ። ኣነ ወላሂ ኡስታዝ ሱዓድ ንዓኺ ድግባእ ኣይኮነ እቲ ዘረባ፣ ወላኪን ኣነ ይሪኦ ኣለኹ ፅቡቅ ኣይኮነ ብሎ እንተትብዮ መሓሸ ነይሩ። ወላ እቲኦም ድከታተሉ ክርስትያን ኣብዚ ዘለዉ ፅቡቅ ኣይኮነ ንዕኦም ከምኡ ዓይነት ያኒ ክሪኡ ከለዉ ንሳቶም ከም ምስል ያኒ ሹም ናይ ኣስላማይ ፅሒፉ ከምኡ ክፃረፍ ከሎስ ኣስላማይ ይመስሎም ምሽ? ሙስሊሚን ከምዚ ዓይነት ፀርፊ ከመይ ገይሮም ይገብሩ ኣለዉ ገለ ኢሎም ኣብ ሓንጎሎም ምእንታን ጌጋ ከይርድኡ ያኒ እዚ ወዲ ኣስላማይ ኣይኮነን ክርስትያን እዩ፣ ግን ከመይ ኢሉ ከምኡ ዓይነት ክፅሕፍ ከሎ ሲ ብሎክ ኣብዮ ነዚ ወዲ ወላሂ ኣልዓዚም። ብሎክ ክንገብሮ። ማፊ ሸይ ያኒ። መዓይኑ ኣነ ከምዚ ትማሊ ሎማዓንቲ መን ይበሃል ኢልክዮ ጃብር፣ መዓይኑ ንግሆ ንዛረብ ነርና። ዝገርመኪ ኣነ ካብቲ መደባተይ ኩሉ ግዜ ብሎክ ምግባር ሰብ ብዙሕ እንታይ ሽሙ ይኮንኩን፣ ለኣኑ ምናልባት ድኾን ሰብሲ ሰሚዑ ክጥቀም ይኽእል ኢለ ስለ ዝኣምን ማለት እዩ። ንስኻትኩም ድሕር ትዕግስቲ ጌርኩም ወላ ሓንቲ ንዓይ ፀሪፉ ይትፃረፈ ፌክ ኣካውንት እዩ ትፅሕፍ ኣላ ኣልማዝ ከማ ፌክ ኣካውንት ኢላ። ስለዚ እንተዘይተገዳስናሉ ኣበይ ኣሎ ኣይረኣየንን ዘሎ ሕጂ ጠብዓን እቲ ናሃቱ ብሎክ ክገብሮ ከማነይ ብሎክ ክገብሮ ሲ። ፅቡቅ ኣለኺ ወላሂ ኡስታዝ ሱዓድ ሓቢብቲ፣ ያኒ ሓሳብኪ ፅቡቅ እዩ። ያኒ ሓደ ሰብ ከስተፊድ ደስ ይብለኪ፣ እቲ ሓሳብኪ ብጣዕሚ ፅቡቅ እዩ። ድፈትዎ ትዛረቢ ዘለኺ። ግን ያኒ ከምኡታት ክፅሕፍ ከሎ ሲ እቶም ክርስትያን ዘለዉ ንኣብነት ያኒ ክሰምዑ ክመሃሩ ክፈልጡ ድመፁ ማለት እዩ። ከምኡ ዓይነት ፅሕፈት ክርእዩ ከለዉ ሲ ኣስላማይ ኮይኑ ሲ ኣብ ዲን ልእስላም ከምዚ ዝፃረፉ ገለ ኢሎም ሲኒ ክመሃሩ ክፈልጡ እቲ ሓቂ መገድስ ንክፈልጡ ኣይደልን እዮም ማለት እዩ። እወ ፅቡቅ ኣለኺ። ግን እቶም ክርስትያን እውን እኮ ክንደይ ለባማት ብዙሓት ለባማት ስለ ዘለዎ መቸም ኣይጠፍኦምን እዩ። ሓደ ሰብ ከካፍእ ኢሉ ዝዛረብ እንድሕር ኮይኑ ተስፋ ንገብር። ግን ኣበይ ኣሎ ምስ ረኸብክዎ ዳሕራይ ምስ ወዳእኹ እምበር ሕጂ እኮ ኣብዚኣ ኣይረኣየንን ዘሎ ብሎክ ክገብሮ ዳሕራይ። ንስኻትኩም ማዕለሽ ማ ምሽኪላ ትዕግስቲ። ኣሎ ኣሎ ሓቢብቲ፣ ወላ እቲ ፅሕፈት እውን ክፀንሓኪ እዩ ድሓር ቀስ ገርኪ ምስ ላይፍ ምስ ወዳእኺ። እንታይ ሽሙ እንታይ ይብል ሽሙ? ምስ ዝፀሓፈ ኣሎ። ጃብር? ኣደም ጃብር ይብል። ኣሃ ኣደም ጃብር። ኣደም ጃብር ይብል። ኦኬ እሱ ደኣ ፌክ እንታይ ሽሙታት ብዙሕ ስለ ዘሎ እዚ ኖርማል ታእሽሙ እዩ። እስከ ኣደም ጃብር ኣበይ ኣሎ? እንደ ኣብቲ ላዕሊ መሰጅ ኣሎ ማለት እዩ። ኣይረኣይን ዘሎ ዳሕራይ እዩ ክሪኦ ዝኽእል። ለኣኑ ዝሓለፈ ሕጂ ኣይወርደለይን እዩ። ላይፍ ስለ ዘለኹ ኣይወርደለይን እዩ እቲ ናይ ዝሓለፈ። ዳሕራይ እዩ ክሪኦ ዝኽእል። ድሓር እቲ ላይፍ ምስ ዓፀኸ ክትርእዮ ትኽእል ኢኺ። ከውፅኦ እየ። ከማ ክብለኪ ምእንታን ሓቢብቲ። بارك الله فيك، الله يسعدك، جزاك الله خير حبيبتي. ፅቡቅ ሓሳብ። الله يسلمك. ኦኬ ኣይሰልቸወክን እንድሓን ኢኽን ምሽ? لا لا والله سبحان الله ፅቡቅ ፅቡቅ ወላሂ ማሻኣላ ፅቡቅ መንሽሙ እዩ ዘሎ ሎምሸት ማሻኣላ ወላሂ። الله يسعدكم. بس ቀፅሊ ሓቢብቲ ኣነ يا عمري. ኦኬ بارك الله فيك، جزاك الله خير، الله يسلمك. ኣይወዳእና ኢና ንብል ዘለና። الله يسعدك، بارك الله فيك. ኦኬ السلام عليكم. حياتي يا عمري. الله يسلمك. السلام عليكم. السلام عليكم. أيوة تفضل. إن شاء الله تقبل الله منا ومنكم. الله يسلم. آمين، اللهم آمين. بارك الله فيك. وأنت طيبة والله. وأنت طيب. بارك الله فيك وجزاك الله خير. الله يسلمك. ኩሉ ካብዚ ቂሰስ ናትኪ መቸም ብዙሕ ተማሂርና ብዙሕ ፈሊጥና። እወ። ከምዚ ቂሳ ናትካ ክትቅስስ ክትፈልጥ ከለኻ ሓደ ሙላሓዛት ኣለኒ፣ ሙምኪን ሕቶ ዝዓይነት እዩ። تفضل. ኣስለን መርዓ ኣብ እስልምና ካብ ዝሓየለት ብዙሕ ቦታ ዘለዋ ወራ ኩሉ ረጅል ዓዚም هي المرأة። እወ። ያኒ ሰበይቲ እያ ኩሉ ተትርዲ ኣብቲ ሓቂ ዲን ትመርሕ ኣነስ ጓል ኣንስተይቲ እያ። صحيح. ግን ኣሎ እስኹም ማሻኣላ ዓለይክ እቲ ናትኪ ኩሉ ካብ መጀመርያ ድሌትኪ ስለ ዝነበረ ومن يريد الله به خير يفقهه في الدين። الحمد لله. ንኣን ኣብቲ ኩሉ ነገር ደሊኪ ግን ኣብ ከምዚ ሕጂ እንታይ ኣነ ፈርሕ ኡስታዛ ሰዓድ ከምዚ ኢላ ኣላ ንሕና ክንወፅእ ኢልና ንሕና ከምዚ ክንከይድ ኣለና ደቂ ኣንስትዮ ከምዚ ክንከውን ኣለና ብዘይ ዕልሚ ምናልባሽ ንኸይወፃ እቲ ሓቂ መርዓ في الإسلام እዚ ግቡእ ትምህርቲ ተትወስድ እቲ ዝሓሸ ኮይኑ ይረኣየኒ። ጓል ኣንስተይቲ ኣብ እስልምና እንታይ እዩ እቲ ሓቂ ናታ እዚ መጀመርያ ክትፈልጦ ኣለዋ ቅድሚ ዝኾነ ነገር ምግባራ። صحيح صحيح. ሕጂ ከም ኣብቲ ቂሳ ናትኪ ዝሰማዕክዎ ማሻላ ክትዝወጂ ከለኪ ሽሩጥ ነይርኪ እስኺ። ኣባና ግን ኣይተለመደን ሽሩጥ ምግባር፣ ጓል ኣንስተይቲ ክትመርዓ ሽሩጥ ክትገብር ገለ ኣይተለመደን። ሽሩጥ ስለ ዝነበረኪ ክትምህሪ በቲ ሽሩጥ ከድኪ ንመልመልና في شروطهم يعني። ግን ሕጂ እዚ ላላ ኡስታዛ ሰዓድ ኢላትና እንዳ ንሕና ክንወፅእ ኣለና ወላ ካብቲ ዳሕራይ ከዳን ከይፈጥር ኮይኑ ይስምዓኒ። መርሓባ፣ ጽቡቕ ሓሳብ። ባረከላ ፊክ፣ ጀዛከላ ኸይር። ብጣዕሚ ጽቡቕ ሓሳብ እዩ፣ ክንውህ እየ እንሻኣላ። ኣነ እውን መጠረሽትኡ ሓሲበ እየ ነይረ። ዝያዳ እቲ መጀመርያ እቲ ክመሃር ኣለዎ፣ እንታይ እስልምና ሓቂ ናይ ጓል ኣንስተይቲ እስልምና እንታይ እዩ? ኣይዋ። ኣብ ልዕሊ ሰብኣያ ከምቲ ዓይነት ክስታይ ክህልዋ ኣለዎ። ወዳሕራይ ንክትወፅእ እቲ ፍቓድ ናይ ሰብኣያ ከ ከመይ እዩ? ኣይዋ። ተረዲኤካ። ፈሊጠን ንክትግብራ ጽቡቕ እዩ። እሞ ግን ጀዛክላ ኸይር፣ ወላሂ ብጣዕሚ ከሲብና። ስምዓኒ፣ ከምቲ ዝበልክዮ እቲ ድማ እንሻላ ብዛዕባኡ ክንዛረብ እንዲና ኣስፊሕና። ማሻኣላህ። ባረከላ ፊክ። ክንዛረብ እንዲና ብዛዕባኡ ግን ኣጋጣሚ ባረከላ ፊክ፣ ኣነ ኩሉ ግዜ እንድሕር ኣብቲ ድሩስ ታቢዕኻኒ ንማንም ሰበይቲ ወላ ደዊለናለይ ከማነይ ይፈልጣ እየን ንሳተን። ኩሉ ግዜ ካብቲ ኪታብ ላህ ወሱነት ረሱል ከይወፃ እየ ኣነ ዝሽጅዐን። ለኣኑ እቲ ኣምሪ ሰብኣይ ከማነይ ኣገዳሲ ከም ምዃኑ ይገልጽ እየ። ግን ኣነ እቲ ማንም ሰብ ከኣኒ እቲ ትምህርቲ ኣነ እውን ንዓይ እውን እኮ ብፈድልላህ ስብሓን ወተዓላ ከም ዝበልካዮ እታ ንእሽተይ ዕልሚ ረቢ ስለ ዝሃበኒ እየ ወፅየ ደፊረ ዝዛረብ ዘለኹ እምበረይ ኣነ እውን ክወፅእ ኣይምኸኣልኩን። ለኣኑ ኣነ ከዓ ንዑየ ከኣኒ ደቂ ኣንስትዮና ቆልዕተን ጀሚረን ክመሃራ ሸርዒ ኣለወን፣ ክፈልጣ ኣለወን። ክንደይ ንፉዓት ሽጃዓት ዝኾና መሊአን ኣለዋ። ላኪን ኣብቲ ሕብረተሰባትና ስለ ዘይተለመደ ነዚታት ከብል እምበር ምሽ ማዕናቱ። እወ፣ ጽቡቕ ኣለኺ እኮ እሱ ክመሃር ኣለወን። ኣብ ስዑድያ ዝተገበረ ከማን ሙምክን ሕጂ ጓል ኣንስተይቲ እንድሕር ዶክተራ ዘይኮነት፣ እንድሕር ነርስ ዘይኮነት፣ መሰለን ንሰበይተይ መን ኣሕርሰለይ ናይ ሰብኣይ? እታ ጓል ኣንስተይቲ ተሕርሳ። ኣብ ስዑድያ ከም ዝተገበረ ንሓደ ንሰበይቲ ከሕርስያ ምስ በሎ ቀቲልዎ። ኣነ ሰበይተይ ከምዚ ዓይነት ኣተሓሳስባ ዘለዎም ሰባት ኣለዉ። ግን እታ ጓል ኣንስተይቲ እንድሕር ተማሂራ፣ እንድሕር ነፊዓ፣ ኣብ ዲና ትሰልም፣ ወኩሉ ነገር ክመሃር ኣለዎን ክፈልጣ ኣለዎን። ግን ኣብ መወዳእታ ከዓ እቲ ቀንዲ ሓቂ ናይ ርጃል ድማ ንክፈልጣ ከዓ ክመሃራ ክኽእል ኣለዎ። ሰሒሕ፣ እሱ ሰሒሕ። እቲ ናተይ ክስታይ። ባረከላ ፊክ። ጌጋ ተሎ ባዕልኺ ትስሕሒ። ላ፣ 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 ኣበደን። ሓንቲ ጌጋ የብልካን። ጀዛከላ ኸይር። ብጣዕሚ ጽቡቕ ሓሳብ። ጀዛከላ። ኣላህ ይሰልምክ፣ ኣላህ ኣላህ ይስዕደክ። ይሰልምክ። ባረከላ ፊክ። ተቀበለላ። ጀዛከላ ኸይር። ጠብዓን ዝበሎ ትኽክል እዩ። ምኽንያቱ ንዑ ኢና ድማ ንሕና እንታይ ዲና ንብል ዘለና ካብ መጀመርታ ዓቂዳና ንፍለጥ፣ ዲንና ንፍለጥ፣ ብውልቀ ሰባት ክንዕለቕ የብልናን ንብል እኮ ንዑ እዩ። ማንም ሰብ፣ ማንም ሰብ ረሱል ሰለላሁ ዐለይሂ ወሰለም እንታይ ኢሉ? ማ ኢን ተመሰክቱም ብክልተ ነገር እንድሕር ሒዝኩሞም ብኪታብላህ ወሱነቲ ኣይትጠፍኡን ኢኹም ኢሉና። ስለዚ ንሕና ሓንቲ ጓል እስላመይቲ ስቕ ኢልካ ኣነ ንባዕለይ ኣይድግፎን እዩ። እዚ ስቕ ኢልካ መዓት ኣለዋ እንድየን ደኣኒ ደቂ ኣንስትዮ ተጨቂንክን መሰልክን ከም ዝግበራ ኣነ ምስአን ኣይኮንኩን። ኣነ በቲ እስልምና ሓቂ ዝሃበኒ ጥራይ እየ ክካታዕ ዝኽእል። በቲ እስልምና ዝሃበኒ ሓቂ ግን ክወስዶ ዝደለየ ሰብ ካባይ ረቢ ዝሃበኒ ግን ኣይፈቅደሉን እየ ኣነ ከም ኣነ ማለት እዩ። ንዑየ ከዓ ንዛረብ ዘለኹ። ምኽንያቱ ኣነ ናይ ማንም ናይ ሰበይቲ ጃንብ ጥራይ ኣይወስድን። እንድሕር ታቢዕኹሞ እቲ ኩሉ ድሩስ ዘቕርቦ ማለት እዩ፣ ወላ ኣብቲ ናይ ግሩባት ይኹን ወላ ኣብቲ ብድምፂ ወላ ሕጂ ዘቕርቦ ፍጹም። ምኽንያቱ እስልምና ናይ ማንም ሳይድ ኣይወስድን እዩ። ኣነ ንምንታይ ድየ እስልምና ፈትየዮ? ንኣኑ ናተይ ሓቂ ስለ ዝሕልወለይ። ሰብኣይ ሓቂ ናሃቱ ኣለዎ፣ ቆልዓ ሓቂ ናቱ ኣለዎ፣ ኣደ ሓቂ ናታ ኣላታ፣ ሰብኣይ ሓቂ፣ ኣቦ ናቱ ሓቂ ኣለዎ፣ ኩሉ ጎረቤትካ ኩሉ። ረሱል ዐለይሂ ሰለም ብዛዕባ ጎረቤት ክዛረብ ከሎ፣ ያዕኒ፣ ስጋብ ክንድዚ ጅብሪል ሓደራ ይብለኒ ነይሩ ብጎረቤት፣ ስጋብ ኣነ ይመስለኒ ነይሩ ጎረቤት ክወርስ እዩ ስጋብ ዝብል ረሱል ዐለይሂ ሰለም ኢሉ። ስለዚ እስልምና ንኩሉ ሰብ ሓቂ ሂብዎ። ኣነ ዝቃወም እንታይ እዩ? ኣብቲ ሓቂ ናሃተይ ክኽልከል ከለኹ ግን ሽዕኡ ኣክሰፕት ይገብሮ። ንምንታይ? ኣነ ካብ ሸርዒ ተመርኪሰ ስለ ዝኸይድ ማለት እዩ። ማንም ጓል ኣንስተይቲ ከዓኒ ሕጂ ኡስታዛ ሱዓድ ከምዚ ኢላ፣ ኣነ እውን ከምዚ ክገብር እየ ትብል ከዓ ለባም ዝኾነት ሰብ ከዓ ኣይትብልን እያ። ምኽንያቱ ኣወለን፣ እቲ ኣነ መበልየ ሕጂ ንኣብነት እዚ ናይ ጀልሳ እዚ ናይ ሎማዓንቲ ማለት እዩ፣ እቲ ታሪክ ዝገልጽ ዘለኹ ንምንታይ? ዓላ ኣሳስ ኣነ ካብ ምንታይ ተበጊሰ ኩሉ ግዜ ክዛረብ ከለኹ ክትፈልጡ ስለ ዝደለኹ እየ። ምኽንያቱ ገሊኦም ደቂ ተባዕትዮ እዚኣ ንደቂ ኣንስትዮ ጥራይ ትድግፍ ይብሉ። እተን ደቂ ኣንስትዮ ከዓኒ ኣነ ብዛዕባ ኣርባዕተ ኣንስቲ ክዛረብ ከለኹ ከዓኒ ክላ እሳ ደኣኒ ንሰብኡት ተመርዕው ኢላ ትድግፍ እንድያ ኢልካ ይዝረብ። ከምኡ ክንከውን የብልና። ሰብ ክንስቕ ኢልና፣ ያዕኒ ክንለጣጠፍ የብልናን። ምኽንያቱ፣ እቲ እስልምና፣ እቲ ቁርኣን ብዛዕባ ኩሉ ነገር እዩ ዝገልጽ። ኣነ ረቢ ዝወፈቐኒ፣ ተወፊቑኒ ብዛዕባ ኩሉ ሸነኻቱ ከብጽሕ ተኽኢለ፣ فهذا فضل من الله፣ ያዕኒ፣ ውታ ዘላትኒ ማለት እዩ። እንድሕር ዘይክኢለ ኸዓ፣ ከምዚ ሕጂ ሓሳብ ዘቕረቦ፣ ንዓይ ብውሽጢ መስመር ክትድውሉለይ ትኽእሉ፣ ብጽሑፍ ክትጽሕፉለይ ትኽእሉ፣ ጌጋ ዝገበርክዎ ዝተዛረብክዎ ተልዩ ክትእርሙኒ፣ ኣነ ኸዓ ነሲሓ ክቕበል ኣለኒ። ምኽንያቱ ኣነ እውን ከመሓይሽ እየ ዝደሊ ማለት እዩ። ካብ ዘለዎ ናብ ዝበለጸ ክኸይድ ስለ ዝደሊ፣ ብኡ ምኽንያት ማለት እዩ። ሕጂ ኣበደን ኣነ ንደቂ ኣንስትዮ ብልዓክስ ኩሉ ግዜ ትማሊ ኣይነበርካን ብቕድ ትማሊ ይሰማዕኻን እምበር፣ ጓል ኣንስተይቲ ንወዲ ተባዕታይ ለኣኑ ረሱል ሰለላሁ ዐለይሂ ወሰለም እንታይ ኢሉ ማለት እዩ? ሰብኣይሲ ህወ ጀነቱኪ ኣው ናሩኪ ኢሉ ማለት እዩ። ልክዕ ከምቲ ኣምሪ ናይ ኣለኹም ዶ ንኢ? ከምቲ ኣምሪ ናይ ወላዲ ሰበይቲ ከኣ ንኢ ኣምሪ ናይ ሰብኣይ ድማ ኣለዋ ማለት እዩ። ኣምሪ፣ ንኣብነት መዓስ ደዊላ ሓቲታትኒ መከላኸሊ ክትጥቀም ደልያ ሸርዒ እንታይ ከም ዝብል ተዘራሪብና ማለት እዩ። ሰብኣየ ኣይደለይን ኢላ ማለት እዩ። ሓደ ብዘይሽም ምዝካር ሰብኣይ እንድሕር ዘይደሊ ኮይኑ ናይ ግድን ተኣምሪ ናሃቱ ክትረክብ ኣለዋ ማለት እያ። ክትረዳዳእ ክትፍትን ኣለዋ። ሰብኣይኪ ዘይፈተወ፣ ናትኪ መሰል እዩ ድላይኪ ግበር ዝበሃል ኣነ ትምህርቲ ኣየምህርን እየ። ለኣኑ ኣነ ካብቲ ረብን ካብቲ ሱነት ረሱል ሰለላሁ ዐለይሂ ወሰለም ንማንም ሰበይቲ ነፃነት ኢለ ኣነ ንባዕለይ ኣብ ጀሃነም ክኣቱ ኣይደልን እየ። ለኣኑ ኣነ ነታ ሩሐይ ይፈርሐላ እየ። ካብቲ ሓዊ ናይ ረቢ ስለ ዝፈርሕ። ግን እንታይ እዩ ተባራትዓ ደቂ ኣንስትዮ ንፉዓት ኩላን ሰበይቲ ኣይኮነትን፣ ንክትወፅእ ንክተምህርን ግን ኣለዋና ክንደይ ንፉዓት ኣብ ዘይኮነ ቦታ ንምንታይ ንሳተን ዝኸዳ? ንስኻ ወዲ ተባዕታይ ሰበይትኻ ጎበዝ እንድሕር ኮይና ሸጃዓያ፣ ሸጃዓያ። ብቐዳማይ ሓደ ካብቲ ዝገረመኒ ክነግረኩም፣ ኣላ ኣብ ኣሜሪካ ዘኪረያ ከማን ነይረ ኣብቲ ቪድዮ ናሃታ እየ ኣብቲ ዩቱብ ናሃታ እየ ርእዮ ብዙሕ ተኸታተልቲ እዩ ዘለዋ። ጴንጠ ብዛዕባ ጴንጠ እያ ዳዕዋ ትገብር። ለኣኑ ሓታ ክርስትያን ከማን ኣብቲ ካልኦት መዝሃባቶም ናቶም መሻክል ከምኡ ኣለዎም እዮም። ኣልሙሂም ንሳ እቲ ቤተ ክርስትያን ማለት እዩ፣ መሪቕዋ፣ እቲ ፓስተር መሪቕዋ፣ ንስኺ ነዚ ናህና ሕብረተሰብ፣ ያዕኒ እንታይ ሽሙ ትገብሪ ትኸድምዮ ኣለኺ፣ ንሕና ኣብ ጎንኺ ኣለና እዮም ኩሉ እቲ ሰብ፣ እቲ ፓስተር ዱዓ ገይሮምላ ማለት እዩ። ሕጂ ሰብኣያ ከዓ መፅዩ ማለት እዩ። እሱ ከዓ እንታይ ኢልዋ ማለት እዩ? እዚ ኣነ ሕጂ እቲ ናይ ጴንጠ ምዃኖም ገለ መለ እሱ ኣይኮነን ንዓይ ኢንትረስት ንዓይ ለኣኑ እሱ፣ ኣይንራኸብን ብኸምኡ። ኣነ እቲ ናቶም እቲ ሰብኣያ መፂኡ ግን እንታይ ኢሉ ማለት እዩ? ጣለማ ንስኺ ከዓኒ ነቲ ሕብረተሰብና ትኸድምዮ ኣለኺ፣ ኣነ ከዓ ናትኪ ከዳም ክኸውን እየ ኢልዋ። ያዕኒ ፊ ቅመት ርቁይ ሰራሐተን ኣነ ብጣዕሚ ደስ ኢሉኒ። መን እዩ ያዕኒ ንሳሲ ዶክተር እያ። እሱ ሕጂ እቲ ዩቱብ ከዓ ከመይ ገይሮም እዮም ዝሰርሕዎ? እሱ ቪድዮ የልዕላ፣ ንሳ ከዓ ትዛረብ ማለት እዩ። ኩሉ ግዜ ክትዛረብ ክትጅምር ከላ ብዛዕባ ሰብኣያ፣ ብዛዕባ እሱ ካሜራ ሒዙ ከም ዘሎ፣ ብዛዕባ ደቃ፣ ብዛዕባ ፋሚሊኣ ትዛረብ። ደቅና ከም ዘለውና ካብ ንምርዖ ክንድዚ ዓመታት ጌርና ረእይዋ ከም ኣትዮ። ኣነ ብጣዕሚ ደስ ዝብለኒ፣ ደስ ኢሉኒ። ምክንያቱ ያዕኒ እቲ ኡስራ ናሃቶም ከመይ ሙተማሲኪን ኮይኖም፣ እቲ ሰብኣይ ከኣ ኣብቲ ናሃታ ኣብቲ ኣክቲቪቲ ዝገብርዎ ዘለዉ ተሓባቢሮም፣ እሱ ንስኺ ከማን ኣብ ቅድሚት ወፂኺ ትዛረቢ ኣለኺ ከማን ኣይበለን። ግደፍዎ እሞ እቲ ካልእ ግን እቲ ንባዕሉ እቲ፣ ተስፋ ገብር ተረዲእኹምኒ ማለት እዩ። ኣባና ከምኡ ይርከብ? እስከ ፍረዱ ባዕልኹም። ኣባና ከምኡ ይርከብ? ባዕልኹም ፍረዱ። ባዕልኹም ፍረዱ ትብል ጽብቕቲ እያ። እስከ ደውላ ኣባ ኣሕዋት፣ ኣበይ ኣለኽን? እንዳ በዓል ነጃት ኣልማዝ ክንድውል ኢልክን ነርክን። ሙና ክድውል ኢላ ነይራ። እስከ ክንድውለላ እሳ ተረኺብናያ። ትከታተል ስለ ዘላ ደውልለይ ስለ ዝበለት፣ ካብ ስዑድያ ዘለዋ ኣኸዋት ከኣ ኩላተን፣ ነዚ ዳዕዋ፣ ናብ እዚ ኩሉ ታእሽሙ እዚ፣ ክበጽሕ፣ ግደ ዝነበረን ኣብዚ ኩሉ ጉሩባት ኮይነን ከከፋፍላ ንሰብ ርእይቶ ዝበለ ከብላ ብጣዕሚ ኩሉ ሸነኽ ሰራሐተን እዚ ዳዕዋ እዚ ክዕወት እንድሕር ተዓዊቱ ማለት እዩ ረቢ የዕውተና፣ ከብጽሖኦ ዝኸኣላ ኣነ በይነይ ኣይኮንኩን። ያዕኒ ብድሕሪት ኮይነን ክንደይ ክንደይ ማሻ ኣላህ ዓለየን፣ ኣለዋ ማለት እየን። ትፈደሊ፣ ኣልማዘይ። ሃሎ፣ ትፈደሊ ኣልማዝ። السلام عليكم. وعليكم السلام ورحمة الله وبركاته. تفضلي. السلام عليكم. ስምዕ ኣለኺ ኣልማዝ፣ ተዛረቢ። ማሻላ፣ ማሻላ። ማሻላ፣ ማሻላ። ሰዓድ ሓፍተይ ብጣዕሚ፣ ደስ ዘብል ዛንታ ሓፂር ሓፂር ብዛዕባኺ ማለት እዩ። ብጣዕሚ ደስ ኢሉና ሎሚ ምሸት። እንታይ ኢኻ ክብል ከይከኣልካ ከምዚ ክዛረብ ኣነ ቀንዲ፣ እቲ ዓንተወይ ጃብር ኣደም ዝነበረ ፌክ ኣካውንት እዩ። እወ። ማለት እዩ ብዙሓት ኣለዉ እሱራት ኣለዉ ማለት እዩ። ፌክ ኣካውንት ዝጠቕሞም ሰባት ናባይ የመልክቱ ነዲኦም እዮም። ኣነ ማለት እዩ ብዙሕ ከምኡ ገይሮም እዮም ሰብ ዘደናግሩ ዘብሉ ማለት ክግደሰሎም የብልካን። ወላ ከምዞም ሙስሊም ምኳንና ዝዕዘብዎ ከማን ሓቂ የብልኩምን ፌክ ኣካውንት ገይሮም የላኽዑ ማለት እዩ። ስለዚ፣ ሓደ እስላማይ ከምኡ ኢሉ ከም ዘይዛረብ ወይ ከም ዘይፀርፍ ክህሉ ይኽእል እንዲ ሓደ ክልተ እውን ክህሉ ይኽእሉ እዮም ካብቲ መስመሮም ጥሒሶም ዘለዉ። እወ። እዚኦም ናይ ፌክ ኣካውንት ግን፣ ብዙሕ ነገር እዮም ዝፀርፉ፣ ገለን እዮም ዘብሉ ማለት እዩ። ካሊእ ከዓኒ፣ ባረከላ ፊክ፣ ኡስታዝ ሓፍተይ፣ ኡስታዛ ሰዓድ፣ ማለት ምሂርካ ንክትምህር እሞ ከዓ ካብቲ ሱና ከይወፃእካ፣ ካብቲ ዲን እስላም ዝብለካ፣ ከይወፃእካ ንክትምህር ዝኽልክል ኮይኑ ኣይመስለንን እዩ ኣነ። ንኩላህና ኣብነት ኢኺ፣ የቐንየልና ሓይብቲ፣ ሽኩራን ጀዛላ ኸይር፣ ኢንሻላ ፊ ሚዛን ሓሰናትኪ ሓይብቲ። ባረከላ ፊክ ኣልማዘይ፣ ጀዛክላ ኸይር። ብጣዕሚ እየ ዝመስግነኪ፣ ኣላ ይስዕድክ። ኦኬ ሓቢበቲ። ባረከላ ፊክ ሓይብቲ። ሰላም ዓለይኩም። ወሰላም ዓለይኩም። ጠብዓን ከም ዝትፈልጥዎ ማለት እዩ፣ እቲ ባክግራውንድ ናይ ዝተፈላለየ ደቂ ኣንስትዮ፣ እስኪ ሕጂ ተመሊሳትልና ናይ ስዑድያ ተወኪላ እንድሕር መሊሳ ከዓ። ሰላም ዓለይኩም። ኣብ ላይፍ ኣለኺ ሙና፣ ትፈደሊ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። هلا، السلام عليكم، أستاذة سعاد، كيف حالك؟ وعليكم السلام حبيبتي. ألو. ألو، ألو، ተዛረቢ፣ ትስምዒ ኣለኺ። تفضلي، مشاركة ናትኪ። كل عام وأنت بخير ወይ ድማ تقبل الله منا ومنكم صالح الأعمال. منا ومنكم، جزاك الله خير أستاذتنا الفاضلة. الله يسلمك. بارك الله فيك. جزاك الله خير، والله استفدنا منك كثير. بس معلش فصل عندي، أنا ما كنت أتابع، انتهي أتابع عني فترة. أوه. መጀመርያ እንተብረስ ድሕሪ فصل عندي، عشان كده تفاجأت يعني. أوكي. دول كله، سبحان الله. أوكي، أوكي. المهم استمتعنا بقصة حياتك. طبعا أولا وأخيرا الواحد عشان يتعظ وياخذ درس من اللي فات. مثلا الغلط اللي غلط فيه يستخي عشان ما حد يغلط فيها. سمعاني يا والله استفدت منه الكثير، سبحان الله. أوه. وجزاك الله خير، الله يديك العافية. بارك الله. إن شاء الله ربي قوها فيه، تزيدينا من العلم، من الفائدة. الله يسلمك. لأنه بدي أحرككم بالدليل، سبحان الله، أستاذتنا عندها أسلوب عابي قد من الشيء يدخل كلامه في القلب، أنا أحس بصراحة. أول شيء تزارت كل شيء أحس إنه مش منسق أو مش مرتب، يكون يعني إنه طالع من القلب، يكون القلب يعني مرتب، إن شاء الله كتاب حسكة أو ورقة حسكة ዘይኮን ክሲ ክትዛረቢ ከለኺ እቲ ዘለኽዮ ኣው እቲ ኣጅዋእ ዘለናዮ፣ ብሕጂ ግዜ ዘለናዮ ብኸምኡ ኩነታት ስለ ትዛረብ ሕስ እኖ من أول بداية قصة الأنبياء ጀመርክዮ። سبحان الله. المهم بارك الله فيكي. معليش والله تفاجأت باتصال. ما في مشكلة، جزاك الله خير. الله يسعدك. يعني ምስ በዓል ሙና ኸዓ ኩለን ምስ ኣኸዋት ኣብ ስዑድያ ዘለና يعني ይብሎም ነይረ። ሓንቲ ካብተን ኣገዳሲት ዝነበርኪ ኣከፋፋሊት ናይ ድሩስ ምስተን ካልኦት ኣኸዋት ዘለዋ ኣብ ስዑድያ ሓንቲ ስኺ ምዃንኪ እየ ገሊፀ። الله يجزاك والله خير. بالعكس، أنا سعيدة صراحة. حتى قنعني على فكرة زي حنت لكم. لما كان يدعوا لك كنت أقول يا ريتني أنا، مع إن سبحان الله طبعا تدوسل كمان إن شاء الله يكون عندي جزاء كم تنافي. أكيد. لكن سبحان أي سبيت عباي تكون ከንብባ ዘይክእላ፣ والله العظيم በቲ ናትኪ ዝሰምዖ ቋንቋ ክፈልጣ ከለዋ ዘይፈለጥኦ፣ ኣልሓምዱሊላህ እንኳዕ እዚ ከይሰማዕና፣ እንኳዕ እዚ ከይፈለጥና ይሞትና ክብላ ከለዋ ኣነ كنت انبسط صراحة። ዓበይቲ ኣልሓምዱሊላህ፣ ማለት ኣልሓምዱሊላህ። قصة من قصصك ትኸስብዮም ከይሰማዕና ይድቅስና ዝብላ ኣለዋ والله። كانوا يعني يستمتعوا ብዝኾነ ቅሰስ ክህብዮም ከምቲ ንሳተን ዝርድአን يعني ሙካን صعب። እወ። ብዙሕ ኣሎ سبحان الله ቅሰስ ንሕና ተማሂርና ኢና፣ ላኪን ክትመሃሮ ከለኻን ወለመን ከምዚ ገይሩ ሰብ ይንቂ በቲ ናቱ ቋንቋ ክህበካ ከሎን سبحان الله يعني يدخل القلب بعدين يكون خلاص يعني انت تحكي القصة سبحان الله كنا نشوف كأنها فيلم يعني. እወ፣ سبحان الله. ኮይኑ ይስምዓካ حتى لدرجة ትርስዕዮን ኢኺ እቲ ቅሰስ። وعشان كده جزاك الله خير وانت تعطيني الفرصة كمان ان انا በቲ ናትኪ ድሩስ ሼር ዝገብሮ سبحان الله ودعوات إن شاء الله ينوبنا من الخير. آمين. خير نعخذ كمان ينوبنا منه إن شاء الله. جزاك الله. يلا لا أطول عليك، جزاك الله خير. بارك الله فيك منى، الله يسعدك، جزاك الله خير. تقبل الله منا ومنكم، سلمي لي على الأسرة كلهم، جزاك الله خير. آمين، آمين. شكرا، جزاك الله. العفو. السلام عليكم. طبعا ኩሉ እቲ ዝሻርክ ማለት እዩ الدال على الخير كفاعله ስለ ዝኾነ እቲ ኣጅሪ እውን ኣይጎድልን እዩ። ሙና ካልኦት ከማን ኣኻዋት ኣለዋ፣ ከም በዓል ስዕዲ ዝበሃላ ወካልኦት ብዙሓት ብዙሓት ኣለዉ። ሙሂሚን ዝነበራ ማለት እየን። ኣብቲ ዝሓለፈ መርሓላታት ንኩሉ ግዜ ኢንታጅ ንኽገብር ኣብ ጎነይ ኮይነን ዝስጃዓንን የድሊ እዩ፣ ከምዚ መውድዕ የድልየና እዩ ዝብላኒ ዝነበራ ኣነ እቲ መጀመርታ ኣይርዳእንን ነይሩ ማለት እዩ። فلله الحمد والمنة ረቢ ጸቢቕዎ። ሕጂ ከዓኒ እቲ ናይ ሓዳር ናይ ገለ ክንጅምር ከለና ዝዝከረኩም ኣነ እውን ከም ናይ ሸኽ እብራሂም ከይትገብርዎ፣ ብግልፂ ዝኾነ ነገር ብዙሕ ክገልፅ እየ። ፍቓድኩም ድሕር ኮይኑ፣ ፍቓድ ምሕታት ዘይኮነሲ በርዱ ኣይደልን እየ ኣነ ሰብ ብጌጋ ተረዲእዎ እንታይ ሽሙ ክኸውን። ፈኣልሓምዱሊላህ መውዱዕ ናይ ሓዳር ዝጀመርናዮ ሓደ ካብቲ ኣገዳሲ መውዱዕ ኩሉ ሰብ ዝታብዖ ወኩሉ ሰብ ክዛረበሉ ዝደለየ ከልዕሎ ክለዓል ዝደለየ ነገር ኮይኑ ተረኺቡ ማለት እዩ። ومن فضل الله سبحانه وتعالى ከዓኒ ኣብ ተግባር ኣውዒሉ ክጥቀመሉ ዝኸኣለ፣ ምክንያቱ እሱ እዩ እቲ ሃደፍ። ያዕኒ ገሊኡ ሰብ مش ضروري ንስኻ ናትካ ሓዳር ክዕወት ዓሻን ናይ ሰብ፣ ያዕኒ ከምቲ ተመክሮ ናሃትካ ካብቲ ንሰብ ከማነይ መታን ናብ ከምኡ ከይበፅሕ ክትነግሮ ከለኻ፣ ምስቲ ዲን ዝብሎ ማለት እዩ፣ ብጣዕሚ ጠቕሚ ኣለዎ። وسامحوني طبعا ነዊሑ እንድሕር ከመን ይደውሉ ነይሩ ብዚ ሕጂ፣ ሙስጠፋ ድዩ ደዊሉ ነይሩ? እስከ እሱ ደዊሉ ከይከውን። ኦኬ። ኻላስ፣ እንድሕር ካልኦት ዘይትድውሉ ኮንኩም፣ እንሻኣላህ፣ ኣብዚ ጠጠው ክነብል ኢና። ጀዛኩሙላህ ኸይር። ኣብ ገገዛኹም ኣቲኹም፣ ኣትየ፣ ያዕኒ፣ ብሎማዓንቲ ምሳኹም ዒድ ዝወዓልኩ ብጣዕሚ ደስ እንዳበለኒ። ኦኬ፣ ይድውል ኣለ ማለት እዩ። ነጃት ደዊልኪ እስኪ፣ እስኪ ካልኣይ ደዊሊ፣ ወላ መን እዩ ደዊሉ? ኣሃ፣ እሱ ደዊሉ። ሓንሳብ ጽንሒ በሊ ነጃት፣ ንዑ እሞ ክነዛርቦ። ደሓረይ ስኺ ክትድውሊ። ሃሎ፣ ሰላም ዓለይኩም። وعليكم السلام ورحمة الله وبركاته أستاذ. كيف الحال؟ أخ محمد، شو أخبارك؟ كل عام وأنتم بخير. وأنت بخير، تقبل الله منا ومنكم صالح الأعمال. كيف الحال؟ الحمد لله، ደሓን። ما شاء الله. ما شاء الله، ما شاء الله. ኣብ ላይቭ ኣለኹ። እወ፣ ኣብ ላይቭ ኣለኻ፣ እወ፣ تفضل. ኣይዋ፣ ኣንተ ወይስ እንታይ ክትብል ሰሚዐያ ነይረ? ዋዕሮ ገለ ገለ ትብል ነይራ። እታ ዋዕሮ ጽቡቕ ገይራ ገለጸታ። ዋዕሮ ማለት ከኣ ተነስተይቲ ኣንበሳ ማለት እያ። ኣሃ፣ ኦኬ። ኣንስተይቲ ኣንበሳ። ንዕኦም ገልጸልኪ። እሳ ከኣኒ፣ ማሻኣላህ፣ ጀዛክላህ ኸይር፣ እዚ ኩሉ ትገብርዮ ዘለኺ ነገር። ብኸምኡ ክገልጸክለሊ። ማለት እታ ዋዕሮ ዝበሃል ተነስተይቲ ኣንበሳ ንፍዕቲ ክብርቲ ማለት እዩ። ኢንሻኣላህ፣ ሹክረን፣ ጀዛክላህ ባረከላህ ኸይር። ፊክ፣ ጀዛከላህ ኸይር። ብዙሕ ሰብ፣ ብዙሕ ሰብ፣ ብዙሕ ሰብ እዩ ብኣኸ ዘስተፊድ ዘሎ። ሹክረን፣ ጀዛክላህ ኸይር። الله يسعدك. وأنت بخير. بارك الله فيك محمد. جزاك الله خير. الله يسعدك. شكرا. እስከ፣ ረቢ ከምኡ ይግበረና። ዝገርመኩም፣ ያዕኒ፣ ሓደ ሓደ ግዜ እስኻ ባዕልኻ ፕላን ዝገበርካዮ ዘይኮነ፣ ክትከውን ኢልካ ዘይኮነ፣ ካብቲ ዙሩፍ፣ ካብቲ ብዙሕ ሽግራት ዝመጽእ፣ ካብኡ ተበጊስካ እዩ፣ ሓደ ሓደ ግዜ ከምኡ ትኸውን ማለት እዩ። ያዕኒ፣ መጃል የብልካን፣ ያዕኒ፣ ከምኡ ክትከውን ናይ ግድን እዩ፣ ስብሓንላህ። ላኪን ለዓሉ ኸይር፣ ለኣኑ ኸይሩ ፊማ እኽታረሁ ላህ ይኸውን መጠረሽትኡ። እስኪ። ከይስልችወኩም ወላሂ ሕጂ ሲ ነዊሑ። ነጃት፣ ሰላም ዓለይኩም። وعليكم السلام ورحمة الله وبركاته حبيبتي፣ ከመይ ኣምሲኺ? الله يسلمك። ነጃት፣ ከም ዝናትኩም ናይ በዓል ሸኽ እድሪስ ኮይኑ በቃ ፕሮግራመይ 2 ሰዓት 3 ሰዓት ኮይኑ ከይስልችዎ ትፈደሊ እሞ ጠጠው ክነብሎ ኢና። ማሻኣላህ፣ ወላሂ ብጣዕሚ ንሕና ደኣ ሕጉስ ኢና ወላሂ። ከምዚ ኣብ ገዛና ምሳና ቡን ትሰትዩ ዘለኹ ኮይኑ እዩ ተሰሚዕና። ወላሂ ብጣዕሚ ተሓጒስና ኩላትና። ተመዴናን፣ ከም ዓባይ ሓፍትናን ብጣዕሚ እንሻላ ደስ ኢሉና ተሓጒስና። ተመዴና በሊ እስኺ ከም ጓለይ ዕድሜኺ ስለ ዝኾነ፣ እቶም ናይ ደቀይ ዕድመ ደቀይ እዮም። እቶም ዓበይቲ ከዓ ኣሕዋት፣ ኣናእሽተይ ኣሕዋተይ። ትፈደሊ። ሓቂ። እወ፣ ሕጂ ናይ ብሓቂ እዚ ክትገልጽዮ ዝጸናሕኪ እቲ ናትኪ ህይወት ማለት እዩ። ካብዚ ብዙሕ ክንመሃር ንኽእል። ንሕና ከም መንእሰያት ብዙሕ ነገር ከነፍርየሉ ንኽእል ዕድመ ኢና ዘለና። ስለዚ እቲ ግዜና ክንጥቀመሉ ክንክእል ከም ዘለና ብጣዕሚ ተማሂርና ማለት እዩ ካብዚ ናትኪ። እንደገና ከዓኒ ኣብቲ ናይ ሓዳር እንተመጺና፣ ማለት፣ ሰብኣይ ንሰበይቱ ካብቲ ዲን ወጻኢ ክጸቕጣ የብሉን፣ በቲ ባህሊ ክኸይድ የብሉን። ምኽንያቱ ባህሊ መብዛሕትኡ ንጓል ኣንስተይቲ ዝጸቅጥ እዩ። ስብሓንላህ ማለት እዩ። ስለዚ እቲ ዲን ኣልኢስላም ከኣኒ ንጓል ኣንስተይቲ ከም ዲን ኣልኢስላም ዘኽበራን መሰል ዝሃባን የለን ብፍጹም ማለት እዩ። ስለዚ ንሕና በቲ ናይ ባህሊ ዘይኮና ክንከይድ ዘለና፣ ኦፍ ኮርስ ኣብቲ ዲንና ፍቱው ዝኾነ ነገር፣ ኣብቲ ባህሊ ዘሎ ክንወስዶ ኣለና። ላኪን፣ ኣብቲ ዲንና ዘየለ ነገር ኣንጻር ዓክስ ናይቲ ዲንና ዝኾነ ባህሊ ግን ክንገድፎ ጥራሕ እዩ ዘለና። ስፔሻሊ ኣብዚ ሕጂ እንታይ ክብል ይደሊ፣ ንደቂ ተባዕትዮ፣ ንሰበይትኹምሲ ከምዚ ኣፕሪሼት ክትገብሩ፣ ፎርሳ ክትህብዋ፣ ሓይሊ ክትህብዋ፣ ሓንሳእ፣ ሓንሳእ፣ ሓንሳእ ነጃት ጽንሒ እሞ ስለ ተቋረጸት እያ ድምጽኺ። ደጊጋ፣ ደጊጋ። ቴሌፎን ስለ ተደወለ መንጎስ ተቆሪጹ ድምጽኺ። ጽንሒ ሓንሳእ። ሕጂ ተዛረቢ። ጓል ኣንስተይቲ እንታይ ኢልኪ? ኦኬ፣ ክደግሞ ማለት እዩ። ጓል ኣንስተይቲ ሲ፣ ሕጂ እውን ኣይመጻኽን። ጽንሒ በጃኺ ሓንሳእ። እስከ ሕጂ ተዛረቢ። ኦኬ፣ ሕጂ ስማዕ ኣሎ? ኣሎ? ጽንሒ፣ ሕጂ፣ ሕጂ። ኦኬ፣ ሕጂ መጽእ? ያ ስብሓንላህ። ኧረ ይመጸን። ጽንሒ እስከ ሓንሳብ ጓለይ። እስከ ባዕለይ ክድውለልኪ እየ ተመሊሰ ጽንሒ። ኦራይት፣ ኦኬ። ኦኬ፣ ሕጂ ተዛረቢ። ኦኬ፣ ሕጂ ስማዕ ኣሎ? እወ፣ ሕጂ ስማዕ ኣሎ። እወ፣ ሕጂ እቲኦም ደቂ ተባዕትዮ የሕዋት ማለት እዩ። በቲ ባህሊ ዘይኮነ ክንከይድ ዘለና፣ መጀመርታ በቲ ዲና ዝብለና ክንከይድ ስለ ዘለና፣ እወ። ንኣንስተይቲ ንሰበይትኹም ድዩ ንሓፍትኹም ድዩ ከተተባብዕዋ ኣለኩም፣ ሞራል ክትህብዋ፣ ንዲን ንክትመሃር ማለት እዩ። ምሽ ኣብ ክሽነ ኮይና ጸብሒ ክትሰርሕ ጥራሕ፣ ኣቑሑት ክትሓጽብ ጥራሕ፣ ናይ ክሽነ ክትከውን ጥራሕ ዘይኮነሲ፣ መሰል ከም ዘለዋ፣ ክትመሃር ከም ዘለዋ ፎርሳ ክትህብዋ ኣለኩም። እቲ ዲንሲ ዋላ ሓንቲ ኣይጸቐጣን ማለት እዩ። ከም እስልምና መሰል ዝሃባ፣ ክብረት ዝሃባ ንጓል ኣንስተይቲስ የለን ማለት እዩ። ትኽክል። ስለዚ ከምኡ እውን እተን ደቂ ኣንስትዮ ከኣኒ በቲ ሰብኣየን ዝበለን፣ በቲ ሰብኣይና ዝበለና ኩላትና ማለት እዩ፣ ትእዛዝ፣ ማሲ ከም ትእዛዝ ዘይኮነስ ወላ ምሻሎ እቲ ሓቂ ናቱ ከነማልአሉ ኣለና። ከምኡ እውን ከዓ ተሰማሚዕኻ ተረዳዲእኻ ኩሉ ነገር ትገብሮ። ምክንያቱ ዋላ ቆልዓ ኣይሕዘካን እዩ። ክገብሮ እየ ተይልካ ሓደ ነገር ክትገብሮ ኢኻ ማለት እዩ። ስለዚ ብጣዕሚ ኢና ክንመሃር ውዒልና ካብዚ ናትኪ ክትዛረቢ ዝጸናሕኪ። ሕጂ ኣነ ብሓፈሻዊ ወይ ንደቂ ተባዕትዮ ብሌም ክገብር ኢለ ዘይኮንኩሲ፣ ብሓፈሻዊ፣ እተን ደቂ ኣንስትዮ ጌጋ ኣለወን፣ ኣለና ማለት እዩ። ደቂ ተባዕትዮ እውን ጌጋ ኣለና። ምክንያቱ ነታ ጓል ኣንስተይቲ ዳውን ክንገብራ ንፍትን፣ እስፔሻሊ ኣብ ሓበሻና ማለት እዩ፣ ብጣዕሚ ሕማቕ ባህሊ ኣለና። ሰሒሕ። ብጣዕሚ እየ ዝጸልኦ ኣነ እቲ ባህሊ ንጓል ኣንስተይቲ ዝጸቅጥ ማለት እዩ። ኣይድግፎን እየ። ምክንያቱ ረቢ ልዕሊ ማንም ነታ ጓል ኣንስተይቲስ ኣኽቢርዋን መሰል ሂብዋን ስለ ዝኾነ፣ መሰላ ከኣ ወላ ሓደ ሰብ ክግህሶ ኣይክእልን እዩ ማለት እዩ። ስለዚ ንሕና ባዕልና ከማን ንመሰልና ክንጣበቕ ክንክእል ኣለና። ኖ፣ ጓል ኣንስተይቲ ዳዕዋ ኣይትገብርን እያ፣ ከምዚ ከምዚ ክትበሃል ከላ ኣበይ ኣሎ ደሊል ሃቡኒ፣ ከመይ ገለ ኢልና ክንጣበቕ ክንክእል ኣለና ማለት እዩ። ስለዚ ኢንሻኣላህ ርዱእ ክኸውን እቲ ሓሳባተይ፣ ዝኾነ ጌጋ ተለኒ ከኣ ላ፣ ላ። ዓፉ በሉኒ ኢኹም ጀዛኪላህ ዝበሉኒ። ኸይር። ነጃት፣ እንታይ ይመስለኪ? ኣነ ዝገረመኒ፣ እዚ ኩሉ ዓመታት ዝገርመኪ ብዛዕባ ደቂ ኣንስትዮ ኣብ ዝኾነ ቦታ ነንእሽተይ እየ ዝዛረብ ነይረ። ንምንታይ? ሰብ ብጌጋ ክርድኣኒ እውን ኣነ ኣይደልን እየ። ለኣኑ እቲ ንደቂ ኣንስትዮ ትድግፍያ ጥራይ ኢሉ እቲ ኩሉ ዕልሚ ክድምስሶ ከሎ የሕዝነካ እዩ። ግን እንታይ እዩ፣ ጠብዓን ኩሉ ግዜ ዝንጸባረቕ እንድሕር ርኢናዮ፣ እቲ ወዲ ተባዕታይ ዝመጽእ ዕልሚ ክመጽእ እንከሎ፣ ኩሉ ግዜ እቲ ፎኩስ ገይሩ ዘቕርቦ ንሱ ማለት እዩ። ናይ ግድን ወዲ ተባዕታይ ስለ ዝኾነ ጠቢዒ እዩ። ረብል ዓለሚን ግን ንኩሉ ሓደ እኩል እዩ ገይርዎ። ያኒ ኣብቲ ኣሕካምሲ ፍልልይ ኣይገበሮን፣ ግን ከመይ ጌርካ ተብጽሖ እዩ። ሕጂ ንኣብነት ከም ዝበልክዮ ሰብኣይኪ ክእዝዘኪ ከሎ ጠብዓን ትሰምዕ፣ ለኣኑ እቲ ትእዛዝ ናሃቱ ምስማዕ ማለት ኣብቲ ናይ ረቢ ኣምሪ እቱው ስለ ዝኾነ ማለት እዩ። ግን ንኣብነት ሓደ ሰብኣይ ንበል፣ ንሰብኣይኪ ንበል፣ ነጃት ሓፍተይ እዚኣ፣ ነጃት ሓቢብቲ እዚኣ ግበሪ ክብለኪ ከሎ፣ ሓደ ድማ ኖ እስኺ እዚኣ ተዘይጌርክያ፣ ንዓይ ተዘይሰሚዕኽኒ፣ ኣምረይ ትሕዝን ኢኺ፣ ገለ እንተኢሉ፣ ንግዚኡ ክትሰምዖ ትኽእል እያ። መጠረሽትኡ ግን ፌድ ኣፕ ክትከውን እያ፣ ጠንጢናቶ ክትከይድ እያ። ያኒ ሕጂ ሲ እቲ ኣጠቓቕማ እዩ እቲ ሽግር ዝመጽእ ዘሎ እኮ። ሕጂ እሱ ናይ ሳይኮሎጂ ሰበይቲ ከመይ እያ ትኸውን ተዝፈልጥ ነይሩ፣ ከምኡ ገይሩ ኣይምበላን። እታ ጓል ኣንስተይቲ ከኣ እቲ ወዲ ተባዕታይ እንታይ እዩ ዘድልዮ፣ እንታይ እዩ ናሃቱ ሓጃ፣ እንታይ እዩ ተገይረሉ ኣነ ዝሕጉሶ ተፈሊጣ ድማ በቲ ሸርዒ ዝብሎ በቲ ሱነት ረሱል ሰለላሁ ዐለይሂ ወሰለም ተኸድና ግን እዚ ኩሉ ዕግርግራት ኣይምመጸናን ነይሩ። ንሕና ግን እቲ እስልምና ንደልዮ ኢና ንብል ንገብር፣ ግን ብኻልእ ኣነባብራ ኢና ግን ንነብር። ድሕሪኡ ናበይ ንመጽእ? እቲ ብባህሊ ብገለ ብገለ ዝመረፅናዮ ድሕሪኡ ናብ እስልምና ነፀግዖ ማለት እዩ። እሱ እዩ እቲ ሽግርና። ስለዚ መጀመርትኡ ካብ መጀመርትኡ እታ ሰበይቲ እውን ክትፈልጥ ኣለዋ። ሰብኣይ ሕጂ ብሓደ ኮንካ ትጓዓዞ እዩ። ንበይኑ ሰብኣይ ተፈሊጡ ግን እታ ሰበይቲ ትፈልጥን ኣብ ድሕሪት እያ ዘላ። ሕሰብ እዮ፣ እቲ ሰብኣይ ይስሕባ ንድሕሪ ቅድሚት፣ ንሳ የላ ናብኡ። ግን ብሓደ እኩል ተማሂርካ ክትከይድ ከለኻ እንዳፈለጥካ ከምዚ ክትከውን ከሎ ግን ክንደይ ሃርሞኒ ዘለዎ ላይፍ ኢኻ ትሕልፍ ማለት እዩ። ተሓጒስካ ኢኻ ትሕልፍ። ስለዚ ሲ ሰብኡት ኣንስቲ ንሰብኡትክን ኣይትስማዓ ዝበሃል ኣነ ትምህርቲ ሂበ ይፈልጥን ኣይህብን እየ ኣይበልኩን እየ። ማንም ሰብ ከምኡ ከማን ክርድኦ ኣይደልን እየ ማለት እዩ። ለኣኑ እዚ ነቲ ዳዕዋ ነቲ እስልምና ምክፋእ ማለት እዩ። ከምኡ እንድሕር ኮይኑ ንደቂ ተባዕትዮ እውን ኣነ ብዛዕባ ደቂ ተባዕትዮ ኣርባዕተ ኣንስቲ ክዓቕዱ ረቢ ፈቒድሎም እዩ፣ እስኻትክን ረቢ ፍርሓ ተቐበልኦ ክብል ከለኹ ከዓኒ ኣሰብኡት ከም ድላይኩም ከይድኩም ዕቐዱ ማለት ኣይኮነን። እዚ ሓደ ካብቲ ጁዝእ ናይ እስልምና እዩ። መፍትሒ እዩ ድማ። ንምንታይ እንድሕር መፍትሒ ኮይኑ ተሰማሚዖም ዝገብርዎ ነገር ኣብ ኩሉ እንድሕር ኮይኑ እንታይ ሽግር ኣለዎ? እስታት ኣነ ክበፅሓለይ እቲ ሰብ ክርድኣለይ ይደሊ እየ ማለት እዩ። እና ትብልዮ ዘለኺ ሲ ትኽክል እዩ ክብል ደልየ። ባረከላ ፊኪ ሓቢበቲ። እስኺ ብፍጹም እንትርፎ እንሻላ ንጽቡቕ ነገር መንገዲ የማን ዝመርሕ ተደይ ኮይኑስ ሕማቕ ከማን ምህርቲ ኣይትፈልጥን ኢኺ፣ ማሻኣላ ዓለይኪ። ብዝኾነ እቲ ናተይ ዘረባ እውን ሕማቕ ንኸይትርድእዎ። እወ። ጓል ኣንስተይቲ ወላ ኣብ ምዕባይ ቆልዑት ብጣዕሚ ሓይሊ ዘለዋ፣ ሉክ ኣፍተር ትገብሮም ኣብ ገዛ ይኹን፣ ትከታተሎም ብቐረባት ጓል ኣንስተይቲ እያ። ሕጂ እሳ እንድሕር እቲ ዲን ዘይተምሃረቶ ከመይ ገይራ ነቶም ቆልዑት ትርዝዮም ከማን ኣይትፈልጥን እያ ማለት እዩ። ስለዚ እቲ ጓል ኣንስተይቲ ዲን ንክትምሃር እቲ ሰብኣያ፣ ሰብኣያ ከዓ ጓል ኣንስተይቲ ኣጆ ከተይልዋ ስብሓንላህ ብጣዕሚ እያ እንታይ ዝበሃል ትኸውን። ናይ ካልእ ሰብ ኣጆ ከዓ ኣይዓጅባን እዩ። ናይ ሰብኣያ ግን ብጣዕሚ እዩ ዝዓጅባ። እቲ ወዲ ተባዕታይ ከዓ ከምኡ ናይ ካልእ ሰብ ኣይዓጅቦን እዩ። ሰበይቱ ዝበለቶ ኣጆኻ ተይላቶ ከዓኒ ይተባባዕ ማለት እዩ። ስለዚ ኣጆኻ ኣጆኽ እንዳተባሃሃልና እንሻኣላህ እቲ ዲንና ዋጅብና ያዕኒ ክንፈልጦ ኩላትና እንሻኣላህ ረቢ ሓግዘና ማለት እዩ። ኣነ ፈሊጠ ኣይኮንኩን ዝዛረብ ዘለኹ ግን እቲ ዓቕሚ እንሻኣላህ ካብ ነፍሰይ ጀሚረ ንኩላትና መዘኻኸሪ ክኸውን ኢለ። ባረከላ ፊክ። ቀፅልሉ ንስኻ ኣብቲ ዘለኽዮ ዳዕዋ ሓቢብትና። ጀዛኪላ ኸይር። ከምዚ ከማኺ ረቢ የብዝሓልና። ኣላ ይስዕድክ። ወፊከ ከማን ሓቢበቲ። እንሻኣላህ ደስ ይብለና። ኣነ ኣስፋሕ ኣቢልኪ ብዛዕባ እዚታት ክንዘራረብ ብጣዕሚ ደስ ይብለኒ። እንሻኣላህ ኩሉ ሰብ ክንገብር ኢና። እንሻኣላህ ክንገብር ኢና። ብዙሕ ፕሮግራማት እንሻኣላህ ክነቕርብ ኢና። ጀዛኪላ ኸይር። እንሻኣላህ ሓቢበቲ ባረከላ ፊኪ። ማዕለሽ ሒዘኪ። ንኩላትኩም ኣብዚ ዘለኹም ባረከላ ፊኩም። ወሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። ለኣኑ ጓል ኣንስተይቲ ምንፋዕ ማለት ኣብ ሓደ ሕብረተሰብ እቲ ሕብረተሰብ ኩሉ ከሲብካዮ ማለት እዩ። ንዑ እዩ ከዓኒ ንሕና እተን ካልኦት ካፊራት ድየን፣ ኤውሮጳውያን ድየን፣ ኣሜሪካውያን ድየን፣ ካባና ንሳተን ከማና ደቂ ኣንስትዮ እየን። ንምንታይ ንሳተን ክገብርኦ ዝኽእላ ንሕና እውን ክንገብሮ ንኽእል፣ ካብኣተን ዕፅፊ ክንገብሮ እውን ንኽእል ኢና። እቲ ሕብረተሰባትናን እንታይ ኣምሂሩና? ኣነ እውን እኮ ኣብዚ ኤውሮጳ ምምፀኢ ዕድል ረኺበ እምበር ከምቲ ብዙሕ ነገር ዓገታት ዘጋጥመካ እኮ ክተቋርፆ ትኽእል ኢኻ። ኣነ ስብሓንላህ ረቢ ነፈሰይ ነዊሕ ገይርዎ እምበረይ ብዙሕ ኣብ መንጎ ቆሪፃቶ ይስልችዋ እዩ። ለኣኑ ብዙሕ መሻክል እዩ ዝመፀካ፣ ብዙሕ ያዕኒ ለሁ ኣወል ወለይሰ ለሁ ኣኽር። ያዕኒ ወላ ፅቡቕ ተዛሪብካ ጓል ኣንስተይቲ ስለ ዝኾንካ ብዙሕ ነገር እዩ ዝመፅእ ማለት እዩ። ብናይ ፕራይቨትካ ገይሮም ኣውፂኦም ሰባት ብዙሕ። ኣነ ኣብ ፕራይቨተይ ኣብ ምስ ቤተሰይ ኣብ ገለ ዘለኒ ኪላፋት ዘለኒ ከም ማንም ሰብ እየ። ላኪን ከምኡ ብሕማቕ ተጠቒሞም ነቲ ዳዕዋ ንኸይዕወት ዝገብርዎ ግን ፊ ኒሃያ ረቢ ዝደለዮ ማንም ሰብ ጠጠው ከብሎ ኣይክእልን እዩ። ስለዚ ኣነ ኸ እምነት ኣለኒ ኩለን ደቂ ኣንስትዮ ናህና ብጣዕሚ ንፉዓት እየን። ካባይ ዝነፍዓ መሊአን ኣለዋ። ስለ ደይ ወፃ እየን፣ ስለ ደይ ፈለጥና እየን እምበር ካባይ ንላዕሊ ዕልሚ ዘለወን መሊአን ኣለዋ። ወላሂ መሊአን ኣለዋ። ክንደይ ተምሃራ ኣብ ስዑድያ ዝነበራ፣ ኣብ ካልእ ዝነበራ። ላኪን እቲ ከባቢአን ንሳተን እንታይ ኮይነን መስለኩም? ነቲ ከባቢ ዝኸልከለን ኣይፈንፀግኦን። ኣነ ግን ኣነ እቲ መፅሓፍ ሓንቲ ብኸዋጥር ፅሒፈ ነይረ። ኸዋጥር ሙተመሪዳ ትብል ማለት እዩ። ሕጂ ኣነ እቲ ናተይ ህይወተይ ብምሉእ ተመሩድ እዩ ነይሩ። ንምንታይ? ካብቲ ሓቂ ዘይሓቂ ናብ ሓቂ ክመፅእ ስለ ዝደሊ፣ ስለ ዘይኣመንኩሉ፣ እቲ ከምቲ ዝበለቶ ብባህሊን ብገለን ብገለን ስለ ዘሎ፣ ኣነ ከዓ ብሕኩም ኣብዚ ዓዲ ንእሽተይ ኣትየ ኣብ ሕብረተሰብ ከምዚ ንቑሑን ምዕቡልን ንጓል ኣንስተይቲ ክንደይ ዕድል ዝህብ ኣትየ ናይ ግድን ፅልዋ ክገብረለይ እዩ ናይ ግድን። ግን እቲ ሓደ ዝፈተኽዎ እንታይ እዩ? እቲ ናቶም ብዙሕ ፅቡቕ ጠባያት ፈትየ፣ ላኪን እቲ ናይ ብዲን ዝመፀ ከዓ ናቶም ኣይቅበሎን እየ። ስለዚ ኣብ ዲነይ ክኸውን ደልየ ማለት እየ። ስለዚ ናይ ግድን ሕጂ ከዓ ክንደይ ሸባብ እዮም ኤሮጳ ኣትዮም ዘለዉ፣ ክንደይ መናእሰያ ጓላት ኤሮጳ ኣትየን ኣለዋ። ቁሩብ ናይ ዲን እንድሕር ዘይብለን ከም ዝጠፍኡ ትፈልጡ ዲኹም? ክጠፍኡ እዮም። ለኣኑ ኣብ ክንደይ ዓዘቕትታት ካልእ ክኣትዉ እዮም። ስለዚ ንሕና ከዓኒ ደገፍትን ሓገዝትን ኮይና ነቲ ዘሎ ጀነሬሽን ክንተሓባበሮ ክንፍትን ዳ ኣለና እምበር ነንሕድሕድና እንዳተደቋቆስና ክንነብር ሰብኣይ ሰበይቲ ጀና ዝኣቱ እኮ ብሰብኣይ ብሰበይቲ ይኮነን። ከምኡ ተዝኸውን ፍርዖን ጀሃነም ክኣቱ እዩ፣ ሰበይቱ ግን ጀና ክትኣቱ እያ። ንምንታይ? እሳ ንሙሳ ተኸቲላቶ፣ ፍርዖን ከኣ ኣና ረብኩም ልኣዕላ ኢሉ። ብስብእነት ብሴትነት ኣይኮነን። ኣዕማል እዩ። ረብል ዓለሚን እንታይ ኢሉና? ያዕኒ እቲ ኣዕማል ናትኩም እዩ። ኢነማ ህየ ኣዕማልኩም ኢሉና ረብል ዓለሚን። ያዕኒ ረቢ በቲ ኣዕማልና እዩ እምበረይ ብሰብኣይ ብሰበይቲ ተዝኸውን ነይሩ ከምኡ ኣይምኾነን ነይሩ። ስለዚ መጠረሽታ ደው ኢላ ብዙሕ ግዜ ሃና ንዓ ክንባ ኢና፣ ድሕሪኡ ክንዓጹ ኢና። ጥዑም ጥዑም እንዳ ጋሻ ከምዚ ነዊሕ ሰዓታት ካ ጽቡቕ ኣይኮነን። ሃና። ሰላም ዓለይኩም። ወዓለይኩም ሰላም። ደው ኢልኪ ኣቋሪፀኪ ድየ? ኣነ ኖ፣ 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 ደዊለ? ኖ፣ ኖ፣ ሶሪ። እወ፣ ደው ኢልኪ። እወ፣ ትፈደሊ። ወላስ ብጌጋ ኢኺ ደው ኢልኪ? ኦኬ፣ ሶሪ ሓቢብቲ። ይሰምዓ ነይረ ነዚኣ ሓፍትና ትዛረብ ዝነበረት ናይ ደቂ ኣንስትዮ። እወ፣ ትፈደሊ። ናተይ ከራጉደላ ኢለ እየ። ከራጉደለላ እየ ንዓ። ማሻኣላህ፣ ጽቡቕ ትዛረብ ነይራ። እወ። ኣብቲ ርእሲ ናይ ደቂ ኣንስትዮ ትብልዮ ዝነበርኪ ባዕለን እተን ደቂ ኣንስትዮ እውን ነብሰን ከተባብዓ ከማን ግባእ እዩ። ኣብዚ ዕድላት ተዋሂበንኦ ዘለዋ ብሸለልትነት ክሪኦ የብለንን ማለት እዩ። እቲ ሪስትሪክሽንስ ብዙሕ ባዕልኻ ብነብስኻ እውን ትገብሮም ኢኻ። ካብ ሰብኣይ ትጽበ፣ ካብ ሓውኻ፣ ካብ ሰብኣይካ፣ ካብ ቤተሰብካ። ግን ድማ ኣብዚ ዓዲ እዚ ድማ ብዙሕ ዕድል እውን ተዋሂቡ እዩ። ሰብ ስደት ዘምጽኦ ብዙሕ ዕድላት ኣሎ እዩ። ክንጥቀመሉ እውን ክንፍትን ኣለና። ስቕ ጥራይ ነቲ ሰብኣይን ነቲ ገለን እውን ከነላግብ የብልናን ማለት እዩ። ሓንሳብ ከምዚ ስኽ ትብልዮ ጸናሕ ተመሩድ ክትገብር ኣለካ ንሓቂ። ንሓቂ ኣኑ ድሕር ስቕ ጊቭ ኢን ተጌርካ ከማን ኣይጽቡቕን እዩ ማለት እዩ። ስለዚ ብዝከኣል ከማን እታ ጓል ኣንስተይቲ እውን ከተተባብዓ ኣለዋ ነታ ንነብሳ ክትስእ ባዕላ። ኩሉ ግዜ ጥራይ ኣጆኺ በጃኺ ክትበሃል ኣይኮነትን ክትጽበ ዘለዋ። ንሳ እውን እቲ ዕድላት ናይ ትምህርቲ ተዋሂባ፣ እቲ ዕድላት ናይ ምዝራብ፣ እቲ ዕድላት ዝተፈላለየ ኩሉ ይኮነን ዳዕዋ ግበር ንብል ዘለና ወይ ላይቭ ምውጻእ ማለት ዘይኮነ። ኣብቲ ዘላቶ ሕብረተሰብ ወላ ኮሚኒቲ ገለ ላይ እዋን ክትጥቀመሉ እቲ ዕድላት ማለት እዩ። ይውዳኣ እዩ፣ ይወጅባ እዩ ድማ ንኽትብል እዋን እዚ። ምክንያቱ ኩሉ ዓይነት መንገድታት ኣብ ታክሲ ንኸውን ኣሎ ሕብረተሰብ ዝተፈላለየ። ስለዚ ሱቕ ኢልካ ክትርኢ ኣብዚ እዋን እዚ ሞት ማለት እዩ ብሰራሓ። ስለዚ እታ ጓል ኣንስተይቲ እውን ከምቲ ሰብኣይ መስኡልያ ከም ዘለዋ ነቲ ዘፍቀደላ ሕዱድ እቲ ሸርዒ ክትንቀሳቐስን ክትዛረብን ክትገብርን ኣለዋ በሃሊት እየ ኣነ እውን። እዚ እውን ኣብነት እዩ ነቲ መጻኢ ጀነሬሽን ከማን። ሱቕ ኢልካ ዙልሚ ከም ዘይትርኢ ዘለኻ ከተረጋግጽ ኣለካ። ሱቕ ኢልካ ድማ ኣይከውንን እዩ ይበሃል። ወላ እቲ ዲና እውን ከምኡ እዩ ዝብል። ኣገሊ ሸይ ሲ ገለ ነገር ክትገብር ኣለካ። ኣብቲ ዘይትኽእለሉ እዋን ብዱዓ ጥራይ፣ ኣብቲ ትኽእለሉ እዋን ኣብ ዘለናዮ ብዱዓ ጥራይ ክሱቕ ክንብል የብልናን። እሱ ጥራይ እኹል ኣይኮነን ሎሚ። ኣድዓፍ ልኢማን ዱዓ ጥራይ ኣይኮነን። ኣብ ዘለናዮ ብዙሕ ዕድላት ስለ ዘለና ኣብቲ ትግባር ኣብ ግብሪ ገለ ነገር ክንገብር ኣለና በሃሊት እየ እሞ ነታ ሓፍተይ ከራጉደላ እየ። ትኽክል ኣለኺ ሃና። ባረከላ ፊክ። ዝገርመኪ ኣነ ካብ ኣደይ ጀሚረ ማለት እዩ። ጠብዓን ኣነ ሕፅር ሕፅር ስለ ዘምፀኽዎ እዩ። ካብ ናይ ኣደይ ጀነሬሽን ኣደይ እንታይ ትብል ነይራ መስለኩም? እቲአን ሕብረተሰብ ክርስትያን ንዓኣተን የነእሰአን ነይረን። ንስኽን ደኣ እንተ ነስላም እንታይ ኣለክን ዘይምቕንዓትክን ኣሲርክን ትወፃ ካብ ገዛኽን። ያዕኒ እዚታት ክበሃላ ከለዋ ብጣዕሚ ይስምዐን ነይሩ። ንምንታይ እያ ጓል ኣንስተይቲ ካልእ ካብ ካልእ ሃይማኖት ካብ ካልእ ሲ ነታ እስላመይቲ ዋጋ ከም ዘይብላ ብሃይማኖታ ክትዛረባ እንከላ ካብ ዜሮ ተላዒሉ ኣይኮነን። ካብቲ ሕብረተሰብ ዝርእይዎን ዝሰምዕዎን ነገር ስለ ዘሎ እዩ። ስለዚ ኣነ ናተይ ዓላማ ዝተረዳኣኒ እስልምና ብጓል ኣንስተይቲ ክህረም የብሉን። እስልምና ብጓል ኣንስተይቲ ክትንከፍ የብሉን። ንሕና ኢና ኸዓ ነተንክፎ ዘለና። ለኣኑ ብኻልእ ብመስተ ኣይዛረቡን፣ ብኻልእ ሕጊ ይዛረቡን። ብደቂ ኣንስትዮ ግን ኩሉ ግዜ ኣሎ ተፅዕኖ ማለት እዩ። ንምንታይ? በዚ ንሕና ስለ ዝሰነፍና። ሕጂ ተን እስላም ደቂ ኣንስትዮ ከዓ ናህና እንታይ ይኾና ኣለዋ? ካልእ ክህበን ከሎ፣ ካልእ ሕብረተሰብ ነፃነት ክህበን ከሎ ዓላጡል እየን ናብኡ ዝኸዳ። ንምንታይ? ማንም ሰብ ነፃነት እዩ ዝደሊ፣ ሕርያ እዩ ዝደሊ። ስለዚስ ንምንታይ ኢና ነቲ እስልምና ካብኡ እምበር ሕጂ ብዙሓት ደቂ ተባዕትዮ ስኺ ደቂ ኣንስትዮ ክትዛረቢ ከለኺ ብጌጋ ይርድኡኻ ኣይኮነን። ጓል ኣንስተይቲ ማለት እኮ ኣዴኻ እያ፣ ሓፍትኻ እያ፣ ጓልካ እያ፣ ጓል ሓትነኻ እያ፣ ጓል እሞኻ እያ። ያኒ ኣብቲ ሕብረተሰብ ዘሎ الرسول صلى الله عليه وسلم እንታይ ኢሉ? النساء شقائق الرجال። ያዕኒ ጎንኻ ማለት እያ፣ ናትካ ኣካልካ እያ። ሓዋእ ክትፍጠር እንከላ ንቐደም ኣደም ተፈጢሩ፣ ሓዋእ ከዓ ካብ መሰንገሉ እያ ተፈጢራ። ያዕኒ ጁዝእ ሚነክ፣ ሓንቲ ካባኻ እያ። ነዛ ሓንቲ ካባኻ ሲ እስኻ ሓቦ፣ ኣነ ንምንታይ እዚ ሓወይ ኩሉ ግዜ የልዕሎ? ካብ ኣሕዋተይ ዝያዳ ንዓይ ዝገበረለይ ነገር ብወርቂ ድዩ ብጨርቂ ድዩ ብገለ ኣይኮነን። ብሞራል ግን ንዓይ ብጣዕሚ ሞራል ይበኒ። ንሃና እትፈልጦ እያ ጸቢቓ። ናስር ኣላህ ይርሓሙ ማለት እዩ። እወ። ናስር ኣላህ ይርሓሙ ንዓኺ ጥራይ ዘይኮነ ዝኾነት ደቂ ኣንስትዮ ንኹላህና፣ እቲ ጽን ኢሉ ምስማዑ ጥራይ ይኣክል። እቲ ናትካ ሓሳብ ምቕባል ይኣክል። ያነ ረቢ ርሓመሉ፣ ብጣዕሚ ብጣዕሚ ኣብ ናይ ዘይእዋኑ ሰብ እዩ ነይሩ። ምክንያቱ ሓስቦ ከለካ ኣብቲ እዋን እቲ ነዛ ኣንስተይቲ ዕድል ክህብዋ ክሰምዕዋ እንታይ እዩ ሓሳባ ክፈልጡ ዝነጽግ እዩ ነይሩ። ብዙሕ ዕድል ዝህብ ኣይነበረን። ንሱ ግን ብጣዕሚ እንታይ ፕሮግረሲቭ እዩ ነይሩ እቲ ናቱ ኣተሓሳስብኡ። ደጋፊ እዩ ነይሩ። ንኩላህና ደቂ ኣንስትዮ ሰራሓ ኣብቲ እዋን እቲ ማሻላ ዓለይህ፣ ያኒ ረቢ ይርሓመሉ ጀና ይግበሮ። ኣሚን። ከምኡ ዓይነት ሰብ ብዙሓት እውን ኣለዉ ክእሉ እዮም ኣብዚ እዋን እዚ፣ ግን ብብዝሒ ክኸውን ኣሎ ባህሊ እዩ፣ ብብዝሒ። ንዓኣ ኢልካ ወይ ክረዲት ንዓኣ ትህብ ኣለኻ ማለት ኣይኮነን፣ ነዛ ንነብስኻ እዩ። እቲ ሰብሲ ከምዚ you're not doing them a credit፣ ንዕኦም ኣይኮንኩን፣ ነዛ ንሩሕካ፣ ነዚ ናትካ ኮሚኒቲ፣ ነቲ ናትካ ሶሳይቲ፣ ነቲ ናትካ እስልምና፣ ኩሉ ስራሕ ንገብሮ ሊላሂ ተዓላ ስለ ዝኾነ፣ ነቲ ረቢ ዝበለና ኢና ኣብቲ ኣምረል ዋቅዕ ነርእዮ ዘለና ከምኡ ክንገብር ከለና እምበር፣ ደስ ዘኸብለኪ ንዓኺ ንሰዓት ጥዑም ዘረባ ክዛረበ ማለት ኣይኮነን፣ ወላ ነታ ጓል ኣንስተይቲ ኣይኮነን። You do it ሊላሂ ተዓላ። ያኒ እቲ ሓቂ ኢኻ ትህቦ ዘለኻ፣ ንኩሉ ሓቁ ክትህቦ ኣለካ። ከምኡ ኢለ እየ ኣነ ዝኣምን። ንደቂ ኣንስትዮ እውን ነቲ ናትና ሕቁቕ እውን ንሕና ንፍለጦ፣ ነታ ነብስና ግብእትና ድማ ጠንካራታት ኮይና ብሽዳ ድማ ንሕተት። ባዕልና ኢና ከነምፅኣ ንኽእል እምበር ይገዛ ኢሎም ኣይህቡናን እዮም። ስለዚ እዚኣ በሃሊ እየ ኩሉ ግዜ፣ እታ ትከኣለካ ግበር ንስኻ። ተደገፈካ ሰብኣይ ኸይር ወበረካ ዝበለፀ። ግን ኣይደገፈንን ኢልካ እውን ስቕ ኣይትበል ማለት በሃሊ እየ። ባረከላ ፊክ፣ ጀዛኪላ ኸይር። ትኽክል ኢኺ ተዛሪብኪ ሃና፣ ጀዛኪላ ኸይር። ወያኪ፣ ኦኬ ሓቢብቲ፣ ሰላም ዓለይኩም። ፍዕለን ከምኡ ከም ዝበለቶ ማለት እያ። ኣነ ናይ ኩሉ ግዜ ናይ ዝሓወይ ከልዕለኩም ከለኹ፣ እቶም ካልእ ኣሕዋት ከዓ ካልእ ርእይቶ ዝነበሮም ማለት እዮም፣ ዘይድግፍዎ እቲ ናተይ መንገዲ፣ እቲ ናተይ ኣተሓሳስባ፣ እቲ ናተይ ከዓ እሱ ንዓኣቶም ከይተረፈ ከይዱ እዩ ዝካትዖም ነይሩ። ንምንታይ? ንዓይ ስለ ዝደኣመነለይ። ንዓይ ኩሎም ሓደ እዮም ዝብፅሑኒ፣ ደቂ ኣቦ ደቂ ኣደይ ኩላቶም ሓደ እዮም ዝብፅሑኒ። ላኪን እቲ ሰብ ሃደፍ ዘለዎን እቲ ሃደፍ ዘይብሉን ንምንታይ እዩ ንዓኻ ከብፅሐካ ከዓ ረብል ዓለሚን፣ እንታይ ሽሙ ክኾነልካ ከሎ፣ ሰበብ ክኾነልካ ከሎ፣ ከምኡ ይኸውን ማለት እዩ። እስከ ተመሊሱልና እንሻላ። እዚ ከዓኒ፣ ኦኬ፣ ምናልባት ሰዓታቶም ይፈላለ እዩ ማለት እዩ። ኦኬ፣ ኸይር እንሻላ። ስለዚ ጀዛኩሙላ ኸይር፣ ባረከላ ፊኩም። ጠብዓን ዒድ ሰለስተ መዓልቲ እዩ፣ ሎሚ፣ ፅባሕ፣ ድሕሪ ፅባሕ ስለ ዝኾነ ፅቡቕ ዒድ ይግበረልኩም። እዚ ክልተ መዓልቲ ገለ ከዕርፈኩም እየ እንሻላ። ስጋብ ድሕሪ ዒድ ንራኸብ ብኢዝኒላህ ተዓላ። ብጣዕሚ እየ ዘመስግነኩም። ተስፋ ይገብር እቲ ዝበልክዎ ቃላታት፣ ሰብ፣ ያዕኒ ከምቲ ዝበለካ በቲ ናሃቱ እስኪ፣ ድሕሪ ኣሎ እስከ ንኢ ክንድውለሉ እንደገና። ወዓለይኩም ሰላም ወራሕመቱላሂ ወበረካቱ። እስኪ ፅናሕ ሓንሳ ኣይትለይ፣ ፅናሕ ሓንሳ ኣይትለይ፣ ፅናሕ። ኦኬ፣ ትስማዕ ኣሎ ድኾን? ኣይዋ፣ እስከ ተዛረብ። ወዓለይኩም ሰላም ወራሕመቱላሂ ወበረካቱ። ትፈደል። كل عام وأنتم بألف خير، تقبل الله منا ومنكم صالح الأعمال إن شاء الله. بارك الله فيك، جزاك الله خير أخي. أم الحنان. الله يسلمك. ፅናሕ፣ ፅናሕ፣ ሕጂ ተቋሪፃ፣ ተቋሪፃ፣ ሕጂ ተዛረብ። ኣሃ፣ ሓንሳ ኣይትለይ ስለ ዝድውል ዘሎ። ሸኽ ጅብሪል ክድውለልካ እየ። ሰላም ዓለይኩም። ኦኬ፣ ንመን ሽሙ ፅናሕ በል፣ ዳሕራይ ንዓኻ ክድውለልካ። ሸኽ ጅብሪል ይዛረብ ንቐደም፣ ማዕለሽ። ኣብ ተኣትዩ ክልቲኡ እቲ ላይን ደኣ። ሄሎ ዶክተር። ሰላም ዓለይኩም ሸይኽና። ትፈደል። عليكم السلام، كيف الحال؟ وعليكم السلام ورحمة الله وبركاته. እስከ ሓሰን ክድውለልካ እየ ምስ ሸክ ምስ ወደአ። تفضل شيخ عيد وشيخ جبريل طبعا بارك الله فيه من الناس እቲኦም بارك الله فيهم ኣብ ተሽጂዕ ይኹን ኣብ ገለ ንድሕሪት ዘይብል ኣጆኺ ዝብል ካብቶም ሓደ ሽዩኽ ምስ በዓል ኣቡ ዓብድልሃዲ ማለት እዩ። تفضل ይሰምዑኻ ኣለዉ ሸይኽና ተዛረብ። ኣብ ላይፍ ኢና ዘለና። ኦኬ፣ السلام عليكم. وعليكم السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ሸክ ጅብሪል። ማሻኣላህ ኸይር ዘለዎ። ሸክና ናይ ሓያት ረሱል ቁብስ ቁርኣን ንላለ ብዛዕባ ደቂ ኣንስትዮ ፅቡቕ ኣረኣእያ ዘለካ እስከ ንእሽተይ ነሲሓ ሃበና። تفضل. ማሻኣላህ። السلام عليكم ورحمة الله وبركاته. ኸይር ዘሎ ዒድ ሳልሕ ዓመልናትና ረቢ ይቀበለና ኢንሻኣላህ ተዓላ። ኣሚን ኣሚን። እዚ ዒድ እዚ ኢንሻኣላህ እንኳዕ ረቢ ዝብፅሓና። እሞ ምስ ኮሮና ኣሽሓት ሰብ እንዳሞተ ብዙሕ ሰብ እንዳሞተ ረቢ ንዓና ሓፊዙ ረቢ ንዓና ሓልዩ ከብሲቡ ኣብ ዝብፅሐና ከነመስግኖ ይግባእ። ረቢ ስብሓን ወተዓላ ብምንታይ ኒዕማ ኢና ነመስግኖ እሞ? ረቢ ስብሓን ወተዓላ ሂቡና ዘሎ ኒዕማ ብዙሕ እዩ፣ ውሑድ ኣይኮነን። صحيح. ነየናይ ኒዕማ ክነመስግኖ ኢና ኣይንፈልጥን። ነቲ ነመስግኖ ኣልሓምዱሊላህ ንብሎ እኳ ንዕኡ ምስጋና የድልየና ክነመስግኖ ንኣልሓምዱሊላህ ረቢ ዝወፍቀና ስብሓን ወተዓላ። صحيح. ኩልና ብዙሓት ካባይ ትፈልጡን ካባይ ትልብሙን ኣለኹም ኣብዚ። ግን እቲ ንደልዮ ኩሉ ሻዕ እንታይ እዩ? ንረቢ ከነመስግኖ ካብ ረቢ ዚክሪ ካብ ረቢ ሽኩሪ ከይንልግስ ረቢ ይወፍቀና ንወፍቅኩም ኢንሻኣላህ ተዓላ። ኣሚን ኣሚን። بارك الله. ምስ ረቢ እንተተፀጊዕካ ረቢ እንተረኪብና ሓንቲ ነገር ኣይነስእና። ረቢ ተስኢና ግን ሓንቲ ነገር ኣይንረክብና። صحيح صحيح. ደቂ ኣንስትዮ ይኹን ደቂ ተባዕትዮ ደቂ ኣንስትዮ ኣካል ናትና እየን፣ ከፊል ናትና እየን፣ ምቃል ናትና እየን። ደረጃአን ኩሉ ደረጃ ሓንቲ እዩ ገይርዋ። ብሕልፊ ኣብ ዒባዳ ጓል ኣንስተይቲ ማዕርነት ዝሃባ እዩ ረቢ ስብሓን ወተዓላ። ናይ ጓል ኣንስተይቲ ክብሪ ክንፈልጥ ተደኣ ደሊና ናይ ጓል ኣንስተይቲ ዓዘማ ናይ ጓል ኣንስተይቲ ደዴታትና ክንርኣያ ኣዴና ማዕረ እንታይ ኢና ማዕረ ክንደይ ኢና ነኽብራ ኣዴና ሰበይትና ኣንስትና ማለት እዩ ደቅና። እታ ጓል ኣንስተይቲ ዘይትህሉ ወዲ ተባዕታይ ኣይኽለቅን እዩ። ጓል ኣንስተይቲ ብዙሕ ዘምሃረት እያ። እዞም ኩሎም ክትወስድ እታ ዘሎ ኣዴታት ዘዕበይኦም ኣይታም ኮይነን ዘዕበይኦም እየን። صحيح. ስለዚ ደቂ ኣንስትዮ ኩላተን ብሕልፊ ደቂ ኣንስትዮ ዝብሎ ኣነ ሲራ ናይ أمهات المؤمنين ክቐርኣ ኣለዋ። ሲራ ናይ ረሱል صلى الله عليه وسلم ክንፈልጥ ኣለና ኩልና። ፍቕሪ እዛ ኩሉ ሰብ እዛ ኩላ ሰብ ፍቕሪ ዝደልያ ንዛ ልቢ መቸም ሓንሳብ እናጨበጥና ሓንሳብ ብማእከል እንዳእተና ረቢ ነታ ልቢ ንደልያ ንሕና ድማ ንቆራርፃ ኢና። ረቢ ዝሰለና ዝሰርኩም صلى على النبي صلى الله عليه وسلم. صلى الله عليه وسلم. صحيح. ረቢ ዝደሊ ልቢ እዩ። ስለዚ ፍቕሪ እንተ ደኣ ደሊና ንሕና ፍቕሪ ብሰብኣይን ሰበይትን እንታይ ኢና ንውስኖ? ፍቕሪ መጀመርያ ምስ ረቢ እዩ። ንረቢ ኩልና ኢና ንፈትዎ الحمد لله رب العالمين ኩልና ንፈትዎ ንብል። ግን እንታይ እዩ መረጋገፂኹም እንታይ እዩ መርትዖኹም ተተባሃለ መልሲ እንታይ ኢሉና ቁርኣን? أعوذ بالله من الشيطان الرجيم قل إن كنتم تحبون الله فاتبعوني ንዓይ ሰዓቡኒ ንረቢ ትፈትዉ ተደኣ ኮንኩም። እንታይ እሞ ጠቕምና እንተተባሃለ يحببكم الله ويغفر لكم ذنوبكم። ርኣይ ፈትዩኳስ ረቢ ይቕፍረልካ። ከምቲ ዑለማእ ዝብልዎ ነቲ ሽኩር ዝገበረልካ ሼኻ ሱዓድ እንተ ደኣ መስጊንክኒ ኣነ ንዓኺ መስጊነኪ፣ ምሳና ዘለዉ እንተ ደኣ ተመሳጊንና ነንሕድሕድና እዚ ምስጋና እዚ ሓፂር ፅቡቕ ምስጋና ኣይኮነን ኢሎም። ከተመስግኖ ዝግባእ ነቲ ዝሰተረካ እዩ። ኣነ እንታይ እየ ውሽጠይ፣ እንታይ እየ ዝገብር፣ እንታይ ይሓሚ፣ እንታይ ይወቅስ፣ እንታይ ሕቂ ዝገብር ኩሉ ረቢ ፈልጦ፣ ግን ሰቲሩኒ ኣብ ቅድሚኹም ጠጠው ኣቢሉ። ስለዚ ንዑ እዩ ከመስግኖ ዝግባእ። ስለዚ ኣላህ ስብሓን ወተዓላ ፅቡቕ ሂቡና፣ ግን ኣብነት ኣለና። ብሕልፊ ደቂ ኣንስትዮ ሲራ እንተ ደኣ ቀሪእክን፣ ደቂ ኣንስትዮ እንተ ደኣ ተዓሊምክን ንብዙሕ ሰብ ከተዕልማ ኢኽን። ፍቕሪ እንተ ደሊኽን ናይ በይተይ ዘይነብን ናይ ኣቡል ዓስ ኢብኒ ረቢዓ ናይ ሰብኣይ ጓሎም ንረሱል صلى الله عليه وسلم ሰብኣየን ተወፋይነት ኣብኡ ንርኣይ። ፍቕሪ እንተ ደኣ ደሊና ኣብ መንጎ ስትና ከድጃን ረሱል صلى الله عليه وسلم፣ ስትና ዓኢሻን ረሱል صلى الله عليه وسلم። ስለዚ ሲራ ዘይምቕራእና እቲ መሰል ናይ ጓል ኣንስተይቲ ረቢ ስብሓን ወተዓላ ኩሉ ሕጊ፣ ኩሉ ፍትሒ፣ ኩሉ ማዕርነት፣ ኩሉ ታእሽሙ ሂብዋ። ግን ንሕና እንታይ ንፅበ ካብ ካልኦት፣ ካብ ጓኖት፣ ካብ ጸዓዱ መፂኦም ማዕርነትና፣ ማዕርነት ናይ ደቅና፣ ማዕርነት ናይ ሓፍትና ከፍልጡና ንደሊ። ንሕና ንሰበይትና እንተበዲልና ንጓልና ንብድል ኣለና ማለት እዩ። ፅባሕ ከምታ ኣነ ዝገበርኩዋ ጓለይ ምስ ተመርዓወት ሰብኣያ ክብድላ እዩ። ምክንያቱ ኣነ ዘምሃርኩዋ ወይ እቲ ዘምሃረ እዩ። ረቢ ወፈቀና ወፈቅኩም ኢንሻኣላህ። ሎሚ እቲ ህዝቢ ብዕልሚ ከይድ ስለ ዘሎ ባረከላህ ፊክ። ዘረባ ከየብዝሓልኩም፣ ምናልባት መሰርዓ ምስ መሽኩቲ ምስ ገለ በሊዕኩም ሽወያ ቡን እንዳሰተየ ይኣኽለና ከይትብሉ። ጀዛከላ ኸይር። ቡን እንዳሰተየ እዮም። እወ፣ ቡን እንዳሰተኹም ኣብኣ ማሻኣላህ ካብ ዱዓኹም ድማ ይትፈለዩና። ዱዓ ግበሩልና ኢንሻኣላህ። ኩልና ሲራ ንቕራእ። ሕጂ ኣልሓምዱሊላህ ኩሉ ሰብ ኣብ ዕልሚ ድሂቡ ኣልሓምዱሊላህ። ኣነ ይኹን ወላ ኡስታዛ ሰዓድ ኣብ ዩቱብ ወላ ኣብ ታሽሙ ተወፃና ካባና ትወፁ ብዙሓት ኣለኹም ኣልሓምዱሊላህ ረብል ዓለሚን። ከምኡ ደኣ ተዛረቡ ኢልና እምበር ካባና ትወፁ፣ ካባና ተቕዋ ዘለኩም፣ ካባና ኢማን ዘለኩም ኣሎ እሞ ኸይር ዘለዎ ብንበረልኩም፣ ኸይር ዘለዎ ዒድ ይግበረልና ኢንሻኣላህ። ባረከላህ ፊኩም። ነዚ ዕድል ዝሃብኩምኒ ድማ የመስግነኩም ኢንሻኣላህ። ሽኩራን። ጀዛከላህ ኸይር። ሰልም ዓል ጀሚዕ። ባረከላህ ፊክ። መርሓባ፣ ባረከላህ ፊኩም። ኣሰላሙ ዓለይኩም። ጠይብ፣ ሓሰን ደዊሉ ነይሩ። ኦኬ፣ ክንድውለሉ እዚ መጠረሽታ ድሕሪኡ ንዓጽ ኢና ኢንሻኣላህ ተዓላ። ሰላም ዓለይኩም። عليكم السلام ورحمة الله. كل عام وأنتم بخير. بارك الله فيك، جزاك الله خير، تقبل الله منا ومنكم صالح. تقبل الله منا ومنكم صالح الأعمال إن شاء الله. آمين، آمين. تفضل. الله يوفقك أستاذة والله، ما شاء الله، ብዙሕ ኢና ከሲብና ኣብዚ ረመዳን والله. جزاك الله خير. جزاك الله خير. الله يسعدك، ربنا يتقبل. ኣብቲ መሰንጀር ሰዲደልኪ ኣለኹ። እወ፣ ኣልጊሰዮ። ኣብኡ ስለ ዘትዕበና ስለ ዘሎ፣ ኣልጊሰዮ። ንዕኡ እንታይ ሽሙ ግበርዮ፣ ማዕለሽ ኣውፅእዮ። ኣውፅኤዮ፣ እወ፣ ርእየዮ ሕጂ ኣውፅኤዮ። ብሎክ ገይረዮ። ኣይ፣ ጀዛክላ ኸይር፣ ማዕለሽ ዋላ ሳምሕና። ላ፣ ላ፣ ጀዛከላ ኸይር ስኻ። ባረከላ ፊኩም ኩልኻትኩም። እንሻኣላህ ድሕሪ ረመዳን ከዓ ክንዋስል ኢና እንሻኣላህ። ረቢ ዕምርን ጥዕናን ይሃበና፣ ዱዓ ኣይንረሳዕ። ኢንሻኣላህ፣ ኢንሻኣላህ። ረበና ይወፍቅክ ያ ረብ። ኣሚን፣ ኣሚን። ኣላህ ይስዕደክ። ኣልሙሂም፣ ንስኻትኩም ዝነበርኩም ኣብዚ እንታይ ከም ተባሃለ ስለ ዝሰማዕኩም፣ ብጌጋ ዝዛረብ ሰብ ንስኻትኩም ባዕልኻትኩም ኣለኹም ማለት ኢኹም። ጀዛኩሙላህ ኸይር። ላ፣ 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 ወላሂ ኩሉ ማሻኣላህ፣ ማሻኣላህ። ኣላህ ይሰልመክ። ጀዛከላህ። ረበና ይወፍቅክ በስ። ኣሚን፣ ኣሚን። يلا، جزاك الله خير. مرحبا ست الحبايب. الله يسلمك، الله يسعدك. مرحبا. الله يرضى عليك، مع السلامة. طيب، خلاص በሉ፣ እንሻኣላህ፣ ጀዛኩሙላህ ኸይር። ረቢ ይቀበለና ንኹሉ ነገር፣ ረቢ ይዓልመና፣ ረቢ፣ ኣላህ ስብሓነ ወተዓላ ካብቶም መቕቡሊን፣ ካብቶም ዑተቃ ይግበረና። ዝሓለፈ እውን መጻኢ ሕጂ ኸዓ ካብቲ ረመዳን ዝበለጸ ኸዓ ክንከውን ረብል ዓለሚን ይሓግዘና። ጠብዓን ኣነ እዚኣ ረመዳን ተጠቒመላ፣ ለኣኑ ኣብ ገዛ ዕረፍቲ ወሲደ ስለ ዝነበርኩ፣ ኣልሓምዱሊላህ፣ ያዕኒ፣ ካብ ዘየለ፣ ካብቲ ካልእ ብዙሕ ነገር ናይ ፌስቡካት ዝረአሲ ቁሩብ ኣልተርናቲቭ ይሓይሽ ኢለ ብተኻእለ መጠን፣ ከምቲ ኩሎም እኽዋና ሼኽ ጅብሪል ዝበሎ ማለት እዩ፣ ካባይ ንላዕሊ ዝነፋዕኹም ኣለኹም፣ ካባይ ንላዕሊ ብዙሕ ትኽእሉ ነገር ኣለኹም፣ ግን ብተኻእለ መጠን ኣቕሪብናዮ። ኣልሓምዱሊላህ፣ እንድሕር ተውፊቕ ረብል ዓለሚን ገይሩለይ ማለት እዩ፣ ፈሃዛ ፈድሊ ምን ኣላህ ስብሓነ ወተዓላ። ወላ ንፍዓት ካባይ ኣይኮነ ወላ ኣይኮነ። እንድሕር ጌጋ ኣሎ ከዓኒ ፈሚን ነፍሲ ወሚን ሸይጣን ያዕኒ። ፈኣነ ንዝኾነ ነገር ክትእርሙኒ ዝደለኹም፣ ንጎነ ሓሳብ ዘለኩም ይቕበሎ እየ። ኣብቲ ምስዞም ዝለኣኹለይ ሓሳባት ምስኦም ዘይንራኸብ፣ ዘይንጋጣጠም ከኣ ሰዲድናላ፣ ብዙሕ ሰዲድናላ ክትቅየር እያ ኢልኩም ብዙሕ ግዜኹም ኣይተጥፍኡ። ለኣኑ ኣነ እውን ግዜ ኣይጠፍእን። ኣብቲ ዘራኽበና ክንራኸብ ኢና፣ ኣብቲ ዘየራኽበና ነጥብታት ከኣ ክንፈላለ ኢና። እና ረቢ ይወፍቐና ይወፍቐኩም። ረቢ ንኹሉ ሰብ ኣነ ጽቡቕ ይምነየሉ፣ ሕጉስ ኮይኑ፣ ኣነ ዝምነዮ ብልበይ ማለት እዩ፣ ኣብ ኩሉ ዓለም ኮይኑ እስልምና ደስ ኢልዎ፣ ተሓጒሱ፣ እዚ ዲነይ ኢሉ ምስ ዲኑ ፍቕሪ ሒዝዎ ክመሃርን ክፈልጥን ክነብር እሞ መጠረሽቱ ከኣ ጀና ክረክብ ኣነ ንኹሉ ሰብ ይምነየሉ ማለት እዩ። ወላ ነቲ ደይስላማይ ከማነ፣ ወላ ነቲ ዝጻረፍ ዘሎ ከማነ ረቢ ዓይኖምን ቀልቦምን ረቢ ይኽፈተሎም፣ ፈሊጦም ብዛዕባ እዚ ዲን እዚ። ንሕና ጽቡቕ ስለ ንምነየሎም ኢና እምበር ኣነ ኣልሓምዱሊላህ ንማንም ሰብ፣ ንማንም ሰብ ሕማቕ ኣይምነይን እየ። ከምቲ ካልእ ሰብ ከማን፣ እሳቶም ከማነይ ናይ ባዕሎም ዳዕዋ ይገብሩ ስለ ዝኾኑ፣ ይፈልጥዎ እዮም። ዳዕዋ ምግባር ማለት መጸዋዕታ ምግባር ማለት እዩ። ሰብ ትጽውዖ፣ ትዕድሞ፣ መርዓ ክትገብር ከለኻ ትዕድሞ፣ ሰብ ካርድ ትልእኸሉ፣ ብሰብ ጌርካ ትጽውዖ፣ ኣንታ ንዓንዶ ከይተርፍ መርዓ ኣይጠዓሞን ኣይመጸን፣ ተሪፉ ተወዲኡ። ወላ ሓንቲ ትግዱ ኢላ ዘይመጻኻ ንምንታይ መርዓ ኢልካ ከድካ ኣይትጓጠጥን ኢኻ ምስኡ። ኣይጠዓሞን። ኣልጋይብ ሕጀቱ መዓ። ሕጂ ኸኣ እዚኣቶም ድማ እዞም ዝጻረፉ ዘለዉ ወላ ገለ እዚኦም ከኣ ንጽውዖም ኣለና። እዚ እስልምና፣ እዚ እዩ ናህና ዕድመ፣ እተዉ፣ ከምቲ ጥዒሙና ዘሎ ይጥዓመኩም ኣይንደልን እንተኢሎም ከኣ ለኩም ዲነኩም ወልየ ዲን፣ ከምቲ ረቢ ዝበለና ማለት እዩ። ምስ ሓደ፣ ኣነ ናተይ ኣቋም ነጊረኩም ኣለኹ። ዘርእኛ ኣይኮንኩን፣ ፖለቲከኛ ኣይኮንኩን። ኣነ ሓንቲ ኣስላሚት እየ። በቃ እስልምና ኣብ ፎኩስ፣ ዳሽ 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 ትገብሩለይ ድሕሪኡ ተወዲኡ። ንዓይ ዝሓስበኒ ብኣ መፂኡ ጥራይ ከብለኒ ዝኽእል እምበር ብካልእ ነገር ኣነ ኣብኡታት፣ በቲ ዲነይ ዝበሎ እየ ክኸይድ ዝደሊ። ወባረከላህ ፊኩም። ጥቡንኩም ጥዑም ነይሩ፣ ሕምባሻኹም ጥዑም ነይሩ፣ ደርሆ ፀብሒ እንጀራ ዝተባህለ እውን ጥዑም ነይሩ። ኩለኹም ብጣዕሚ እየ ዘመስግነኩም። ኣነ ግን ዘረባ እየ ጥራይ ዓዲመኩም፣ ካልእ ነገር ኣይዓደምኩኹምን። ብኸይር የዋጅሀና። ኣብ ኣዱንያ እንተለና እንተዘይተዋጅህና ከዓኒ፣ ኣብ ኣኼራ፣ ኣብቲ ጀና ረቢ ሓዋውሰና። ኩልኽን ኣሕዋተይን ኣሓተይን ከዓ ዝደወልክን ዘይደወልክን፣ ኣብ ልበይ ዘለኽን ዝሓስበክን ኩልኽን ሞራል ትህባኒ ከዓኒ ባረከላሁ ፊኩና ወጀዛኩላ ኸይር። እኽዋ ኩሎም ሽዩኽ፣ ሼኽ ጅብሪል፣ ሼኽ ኣቡ ዓብድልሃዲ፣ ካልኦት ኩሉ ግዜ ኣብ ጎኒ ጓል ኣንስተይቲ ዝኾኑ ሽዩኽ ዓላ ዓይኒ ወራሲ እያ ዘስቅሎም። ጓል ኣንስተይቲ ዘይምእምኦም ናይ ጓል ኣንስተይቲ ከዓኒ፣ ረቢ የጸብቐሎም። ኣላህ ይብዕድሆም ወይስዕድሆም ይበሃል። ክምሰል እንከሎ፣ ምሳይ ግን ኣይንሰማማዕና፣ ኣይንገጣጠምና ኩሉ ግዜ ብከምዚ መልክዕ ማለት እዩ። سبحان ربك رب العزة عما يصفون وسلام على المرسلين. سبحان اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته. ረቢ ኸይረኛ ዒድን ኸይረኛ ኩሉ ነገር ይግበረልና ይግበረልኩም። ኣብ ኸይር የራኽበና። والسلام عليكم ورحمة الله وبركاته.